ክኸውን እዩ። 88.1 ድምፂ ኤርትራ። ሃሎ፣ ኣቶ ዘከርያ፣ ሰምዓን ዘለኻ? ሰምዓካ ኣለኹ። ጽቡቕ እምበኣር፣ ተጸበየኒ ኢኻ፣ ኣቲኻ ኣለኻ፣ ኣይትውጻእ። ሰሚዕካኒ ዶ? ሰሚዐካ፣ ሰሚዐካ። ኦኬ። ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊ ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሓዎ ሰላም፣ ምስጋና ንዓኹም ፍስሓዎ ሰላም። This is 88.1 FM CKDU, Voice of Eritrea, based in Halifax, Canada. Locally, you could listen 88.1 FM. Internationally, you could hook up with sinitna.com, meskerem.net, as well CKDU.ca. እዚ 88.1 FM CKDU ኣብ ሃሊፋክስ ዝርከብ ድምፂ ኤርትራ እዩ። ድምፂ ኤርትራ ሰንበት ሰንበት ካብ ሰዓት 3 ክሳብ ሰዓት 2 ኣትላንቲክ ታይም፣ ሰዓት 1 ኢስተርን ታይም ስሩዕ መደቡ ድሕሪ ሽዱሽተ ሰሙን ይጅምር። ከምኡ እውን ምስ ኣጋይሽና ዕዱማት ክትዘራረቡ ምስ ትደልዩ ብ1-902-494-2487፣ 902-494-2487 ጌርኩም ምስ ዕዱማትና ክትዘራረቡ ከም ትኽእሉ ይሕብር። ናይ ሎሚ ምሸት መደብና ብመንገዲ ስኒትናን ብመንገዲ CKDU እዩ ዝቃላሕ ዘሎ። ምኽንያቱ መስከረም.net ኣቶ ኣለም ጎይትኦም ምስ ቤተሰቡ ዕዶት ወጻኢ ካብ ኣሜሪካ ስለ ዝኸደ ክሳብ ዝምለስ በዘን ክልተ መቃልሒ እዚኣተን ኢና ነቃልሕ ማለት እዩ። ሕቶን ርእይቶን ኣብ ዝህልወኩም ከም ዝገለጽኮ ኣብቲ ዕረፍቲ ግዜ እንብለሉ 902-494-2487 ክትራኸቡ ትኽእሉ። ምስጋና ንዓኹም ፍስሃዎ ሰላም። ገረብ ኢኻ ዝላሉ ዘርዘነ፣ ሰራውሩ ሰውራ ዝደኮነ፣ ዝደኮነ። ብመጀመርያ መብርሂ ዘድልዮ ጉዳይ ስለ ዘሎ፣ መብርሂ ንሓው ውድባት ኤርትራ ተጋዳላይ ሓው ኣቡበከር ዓሊ ዓንተር ተቐማጣይ ስዑዲ ዓረብያ። ኣቐዲመ ዝኸበረ ሰላምታይን ዝዓዘዘ ሕውነታውን እናቕረብኩ፣ ኣብ ዘለኻዮ ሃገር ብሰላም ጥዕናን ክትህሉ ይትስፈ። ክቡር ሓው፣ እዚ ሕጂ ከም መብርሂ ዝገልጾ ዘለኹ ብዛዕባ ግዝያዊ መዓልቲ ሓርበኛታት ኣብ ስደት ዝብል፣ ከም ኣባል ናይታ ምንቅስቓስ ካብ ናተይ ተረድኦን ተበግሶን ደኣ እምበር፣ ነዚኣ ግዝያዊት ሽማግለ ናታ ቆይማ ዘላ ምንቅስቓስ ዕላማ ዘንጸባርቕ ከም ዘይኮነ ኣቐዲመ ክሕብረካ እፈቱ። ብዛዕባ እዚ መልሲ ወይ መብርሂ እንተ ደኣ ትምልስ ደሊኻ፣ ኣብ nazyemane@yahoo.ca ወይ ከኣ ብመንገዲ መስከረም.net ስኒትና.com ክትረኽበኒ ትኽእል። ምናልባት ስፍሕ ዝበለ መብርሂ ወይ ምስቶም ዝምልከቶም ኣካል ክካታዕ እንተበልካ፣ መርሓባ እናበልኩ፣ ኣብ ንዓኻ እጥዕመካ ሰንበት ኣብ ኣየር ከቕርበካ ወይም ከቕርበኩም ፍቓደኛ ምዃነይ ኣቐዲመ ይሕብር። ሓው ኣቡበከር ነቲ ብዕለት 23 ወርሒ 8 2016 ብመንገዲ ሬድዮ ኤሬና ዝሃብካዮ ኮመንት መልሲ ዘድልዮ ኮይኑ ስለ ዝረኸብክዎ፣ ምኽንያቱ ብግቡእ ተረድኦ ናይታ ግዝያዊ መዓልቲ ሓርበኛታት ኣብ ስደት ትብል ስለ ዘይተረድኣካ። ከምኡውን ብዙሓት ኣሓትን የሕዋትን ብዛዕባ እዚ ምንቅስቓስ ክፈልጡ ዝደልዩ እንተ ደኣ ኮይኖም፣ ኣብ ስኒትና.com ኤር ቬትራን ዝብል ኣቲኹም ብግቡእ ክትርድኡ ከም እትኽእሉ ክሕብረኩም ደስ ይብለኒ። ሓው ኣቡበከር፣ ከምቲ ካብ ቃልካ ዝወጸ መዓልቲ ጀጋኑ ስዉኣትና ምውሳን ክዝረብ ቀንዩ ዝበልካዮ ጌጋ ሓበሬታ ምዃኑ ክእምተልካ ይፈቱ። መዓልቲ ስዉኣት ጀጋኑ ብመዓልቲ ሰማእታት ዝፍለጥ ወግዓዊ ካብ ዓመት ናብ ዓመት ብመንግስቲ ዝኽበር፣ ንሕና እውን ጥዋፍና ኣብሪህና ንጀጋኑ ኣሕዋትና ንዝክረሉ ዕለት ስለ ዘሎ፣ ምስዚ ግዝያዊ መዓልቲ ሓርበኛታት ይዘከር ኢላ ትንቀሳቐስ ዘላ፣ ዘራኽቦ ምኽንያት የብሉን። ምኽንያቱ ግዝያዊ መዓልቲ ሓርበኛታት ኣብ ዓመት ሓንሳብ እነብዕለሉ መዓልቲ ክህሉ ናይ ግድን እዩ ትብል ዘላ፣ ነቶም ብህይወቶም ካብ ኣፍ ሞት ታሪኽ ክነግሩ ብህይወቶም፣ ገሊኦም ከኣ ኣካሎም ዝሰንከሉ፣ ገሊኦም ብደሓን ዝወጹ እሞ ኣብ ውሽጥን ኣብ ስደትን ዝርከቡ ናይ ቃልሲ ጻምኦም ይዘከር እትብል ንህልዋት ጀጋኑ ደኣ እምበር ንስዉኣት ኣይኮነትን ትንቀሳቐስ ዘላ። መዓልቲ ስዉኣት ብመንግስቲ ኤርትራ ፍሉጥን ውሱንን ስለ ዝኾነ። ሓው ኣቡበከር፣ ታሪኽ ክጅመርን ክስነድን ውልቀ ሰባት፣ ዝወዓልዎ ተወከስዎን ዝረኸብዎ፣ ተወኪሶም ዝረኸብዎን እዩ ዝጅመር። ኣብ ታሪኽ ዓለም ብጅምላ ዝጅመር ታሪኽ ዘሎ ኣይመስለንን፣ ብናተይ ርእይቶ። ቀጺለ ሓው ኣቡበከር፣ ሓደ እቲ ዝዓበየ ጉዳይ ናይ ሃገርን ህዝብን ስለ ዝኾነ፣ ብሓባር ካብ ኩለን ኣውራጃታትን ሃይማኖታትን መራሕትን ዝውሰን እዩ ብምባልካ ሓቅኻ ኣለኻ እናበልኩ፣ እቲ ግዝያዊ ሽማግለ መዓልቲ ሓርበኛታት ይከበረልና ትብል ዘላ፣ ኣብዞም ንስኻ ዝጠቐስካዮም ዓበይትን ኣቦታትን ኣዴታትን ብጠቕላላ ንህዝቢ ኤርትራ ኣብ ዘዘለዎ ቦታ ንምብጻሕ እሞ ነቲ ህዝቢ ኣረኪባ ህዝቢ ዝመረጾን ዝወሰኖን መዓልትን ዓመትን ከኽብር ንምብጻሕ እዩ እቲ ዕላማኣ። ምእንቲ እዚ ቅዋማዊት ወሳኒትን ከም ዘይኮነት ክእምተልካ እፈቱ። ከምኡውን እዚ ሕጂ ዘሎ መንግስቲ ናይ ኤርትራ ኣብ መንጎ እንተ ደኣ ብወግዒ መዓልቲ ሓርበኛታት ከኽብር ጀሚሩ፣ እቲ ስራሕ ናይዛ ምንቅስቓስ ኣብኡ ጠጠው ይብል። እንተዘየሎ፣ ከም ዝበልካዮ፣ ኣብ ማእከላይ ምስራቕን ኣብ ሱዳንን ኣብ ኢትዮጵያን ኮይንና ንቃለስ ዘለና ስለ ዘይኣመናሉስ፣ ካብ ሕጂ ጠጠው ክብል ኣለዎ ምባልካ፣ ከም ተቓላሳይ ንነፍስኻ እትፈልጣ ጌጋ መዓልቲ ውዒልካ እብለካ። ከም ግቡእ፣ ከም ሓርበኛ መጠን ንመሰልካ ዘንቀሳቕስ ዘሎ ምንቅስቓስ ክትድግፎ ምተገብኣካ። እንተዘየሎ፣ ከምቲ ሓደ መራሕ ሃገር ዝበሎ፣ ንብመስትያት ዝተነጥቀት ገዛ እምኒ ንምድርባይ ናይ መጀመርያ ሰብ ኣይትኹን ዝበሎ፣ ኣነ ኸኣ ብጻይ ኣቡበከር ነዛ ብጽቡቕ ተቐባልነትን ረኺባ እትንቀሳቐስ ዘላ መዓልቲ ሓርበኛታት ኣብ ስደት ንምብታን ቀዳማይ ሰብ ኣይትኹን ይብለካ። ናይ ገለ ጀጋኑ ኣስማት ጠቒስካ፣ ክቡር ሓው ኣቡበከር፣ ከም ግዱሳት ሃገራውያን ጀጋኑ ተቓለስቲ ዘይኮኑስ፣ ከም የዕሩኽ ጌርካ ምግላጽካ ከይገረመኒ ኣይተረፈን። ህዝቢ ኤርትራ ካብ ኣቦታቱን ኣቦሓጎታቱን ዝወረሶ ወርቅን ኣልማዝን የብሉን። እታ እንኮ ውርሻ እቲ ጅግንነትን ሓርበኝነትን እዩ ወሪሱ። ስለ ዝኾነ ኸኣ ካብ ውሉድ ንወለዶ ተተሓሒዙ ከም ጅግና ፈዳይን ሕድራይ ፍስሃ፣ ኣብ ማእከል ደንበ ጸላኢ ኮይኑ ንኢትዮጵያ ዘርባዕባዕ ዘብላ ዝነበረ፣ ከም ሓው ዮሃንስ ጸጋይ በርሀ ስኒትና ደርኮም ኣብ ግዜ ንእሽነቱ ምእንቲ ሃገር ክብል፣ ክልተ ኣእጋሩ ዝለመሰ፣ ከም ሳሙኤል ገብረሂወት ኣብ ቅድሚ ግንባር፣ ብብረትን ብጽሑፍን ንኢትዮጵያ ዘንቀጥቀጣ ነበረ፣ ከም በዓል ዑቕባይ ተስፋይ፣ ሓይለኣብ ጸጋይ ኣብ ግንባር ንኢትዮጵያ ዘጓይዋ ዝነበሩ፣ ከም ሓው ጸጋይ ነጋሽ ሓደ ኢዱ ዝለመሰሉ፣ ከም ኪኪ ጸጋይ መስዋእቲ ናይ በዓልቲ ቤታ ከየፍርሓ፣ ሕጂ ኣብ ስደት መዓልቲ ሓርበኛታት ንምንቅስቓስ ትቃለስ ዘላ ሓፍቲ፣ ኣስማት ናይዞም ሰባት እዚኣቶም ብኽብረት ደኣ እዩ ክለዓል ዘለዎ እምበር፣ በሽካዕላል ክለዓል ጌጋ እዩ ይብል። እዞም የሕዋት ኣሓትን እዚኣቶም፣ ከምቲ ኣቐዲመ ዝገለጽክዎ፣ ነቲ ኣብ ውሉድ ወላዲ ዝሓለፈ ጅግንነት ብኽብሪ ተቐቢሎም ኣብ መደምደምትኡ ዘብጽሕዎ የሕዋት ምዃኖም ክዝከር ይግባእ። ምእንትዚ ሓው ኣቡበከር ዘረባ ከየብዛሕኩ፣ ኣብ ዓለም ዝብዕላ ክልተ በዓላት ኣለዋ። ንሳተን ከኣ ቬተራንስ ሜሞሪያል ደይ፣ መዓልቲ ሰማእታት፣ እሳ ኸኣ ኣላህና። ቬተራን ደይ፣ መዓልቲ ሓርበኛታት ስለ ዘይብልና፣ ሓንቲ መዓልቲ ንሶም ኩለን ጀጋኑ ኣብ ዓመት እትኸብረልና ማለት ኢልና ምቅላስ ጌጋ ከም ዘይኮነ፣ ገይረ እየ ዝርድኦ። ብተወሳኺ ክዝክሮ ዝግባእ ኢትዮጵያ ናይ ቀደም ታሪኽን ጽሑፍን ኣቃጺላ ንገሊኡ ኣብ ቤት ማእሰርቲ ኣኪባ ታሪኽና ከም ዘይንበብ መንነትና ከም ዝጠፍእ ዘይሃቀነቶ መንገዲ ኣይነበረን። እሞ እዞም ሕጂ ካብ ተረድኦም ብጽሑፍ ፎቕ ዝብሉ ዘለዉ ንውሉድ ወላዲ ዝሓልፍ ታሪኽ ብምዃኑ ኣብ ጎኖም ኮይንና ከነተባብዖም ይግባእ። ከም፣ ደኣ እምበር ካብ ምኹናን። ምእንቲ እዚ፣ እዛ መልሲ እዚኣ እንተ ደኣ ምሳይ ክትካታዕ ወይ ምስቶም ዝምልከቶም ኣካላት ሰባት ከምኡ እውን ክትዛረብ ትደሊ ኾንካ ሓው፣ ኣቡበከር፣ ሕጂ እውን፣ ናዝ የማነ፣ ዋን ወርድ፣ NAZYEMANE @yahoo.ca ወይ ከዓ ከምኡ፣ ብመንገዲ ስኒትና.com ወይ ብመንገዲ፣ መስከረም.net ጌርካ ክትረኽበና ትኽእል። የቐንየለይ። ናይ ሎሚ ምሸት ጋሻና ሓርበኛ ዘካርያስ ሃብተ፣ ተቐማጣይ ሎንዶን ኦንታርዮ ካናዳ ክኸውን ከሎ፣ ሓው ዘካርያስ ከምቶም ኩሎም መንእሰያት ሃገር ንኤርትራ ነጻ ካብ ኢድ ጸላኢ ንምውጻእ ኣብ ሰውት ዕድሚኡ ዝተሰለፈ ሓርበኛ ምዃኑ ይዝክር። ሓው ዘካርያስ ተጋዳላይ ናይ ሓርነት ብምዃን ኣብ ብዙሕ ዝተፈላለየ መደባት ከም ዝተገልገለ፣ ከምኡውን ኣብ ብዙሕ ኲናታት ከም ዝተኻፈለ፣ ተወጊኡ ብሰላ ገባራት ካብ ኣፍ ሞት ዝደሓነ ተቓላሳይ ምዃኑ ይውረ። ሓው ዘካርያስ ብ1998 ንእሽተይ መጽሓፍ ካብ ኣስመራ ንኻርቱም እትብል ከም ዝደረሰ ትሕዝቶ ናይታ መጽሓፍ ብሓጺሩ ኣብ ልዕሊ ኤርትራውያን ብተበለጽቲ ኤርትራውያን ሂዩማን ትራፊከርስ ንሱዳን ከነሳግረኩም እናበሉ ዝገብርዎ ዝነበሩ ግፍዒ እትሕብር ሓቂ ዝሓዘለት ልበወለድ ታሪኽ እያ እትእምር። ናይ ዘካርያስ ታሪኽ ሰፊሕ ስለ ዝኾነ ብሓደ ሰሙን ክውዳእ እንተዘይተኻኢሉ ደጊምና ከም እነቕርቦ ኣቐዲመ ክሕብር ይፈቱ። ሓው ዘካርያስ ዕድማና ብምኽባርካ ምስጋና የቕርብ። Thank you. ሓው ዘካርያስ፣ ኣብ ሕቶታተይ ክኣቱ፣ ብ1975 ንሜዳ ከም ዝተሰለፍካ ሓቢርካኒ። ካበይ ኢኻ ተሰሊፍካ? ኣበይ ከ ታዕሊም ጌርካ? ግርም፣ ቅድም፣ ምስ ነፍሰይ ከላሊ ማለት እዩ። ጽቡቕ። ሽመይ፣ ዘካርያስ ሃብተ ይበሃል። ዝተወለድኩሉን ዝዓበኹሉን ቦታ፣ ናይ ሎሚ ጋሽ ባርካ፣ ጋሽ ከባቢ ባሮንቱ እዩ። ስጋብ ሻውዓይ ክፍሊ ኣብ ባሮንቱ ተማሂረ፣ ሃይ ስኩል ኣብ ኣቑርደት ተማሂረ ማለት እዩ። ዝተረፈ ትምህርተይ ኣብ ካናዳ፣ መካኒካል፣ ቴክኒክ ማኑፋክቸሪንግ ወዲአ ማለት እዩ፣ ኮሌጅ ሰርቲፊኬት። እንታይ ወዲእካ? መካኒካል ማኑፋክቸሪንግ፣ መካኒካል ኦኬ። ቴክኒክ ማኑፋክቸሪንግ። ኦኬ። ናይ ሓፂን ፅርበት ገለ መለ ቶርኒቶሮ ፅርበት ምልሓም ካልእ ናይ መሽኒስት ስራሕ ማለት እዩ። ኦኬ። ካብኡ ንላዕሊ ትምህርቲ ክትቅፅል ፈቲንካ ዶ ወይስ፣ ናብራ እንዳገፍሐ ምስ ከደ ኣብ ስራሕ ናይ ዓለም ተሳቲፍካ ኮፍ ኢልካ? ናብራ እንዳገፍሐ፣ እዚ እውን ኣብ ምስ ዓበኹ ዝወሰድክዎ ትምህርቲ ስለ ዝኾነ፣ ናብራ እናገፍሐ ስድራ እውን ስለ ዘለዉ ኣብ ናይ ዓለም ስራሕ ጥራይ ከድህብ ክኢለ ማለት እዩ። ጽቡቕ። እዚ ናይ ኩላህና እንድዩ፣ ግን እቲ መንፍዓትካ ጥራይ ዝረአ፣ እቲ ትምህርቲ ዝጀመርካ ኣብ ዓዲስ መሊስካ ናብ ካናዳ ኣብ ስደት መጺኻ ምቕጻልካ ብጣዕሚ ዘሕብን እዩ። ኣብቲ ግዜ ንእስነትካ 1998 ናትካ ታሪኽ ዓቢ ሰፊሕ እንከሎ፣ ነዛ መጽሓፍ ካብ ኣስመራ ንኻትኩም ንካርቱም ትብል ክትደርስ ተገዲድካ። ንዓኣ ንኽትጽሕፋ ዘገደሰካ ምኽንያት እንታይ እዩ? እንታይ ስለ ዝረኣኻ እዩ ወይ እንታይ ስለ ዝሰማዕካ እዩ? ኣወ፣ ግርም፣ ከምቲ ኣብ መቕድም ናይታ መጽሓፍ ተጻሒፉ ዘሎ፣ ኣብ ዝሓለፈ ዘበን መግዛእቲ ዘይተነግረን ዘይተጻሕፈን ደኣ ኮይኑ እምበር፣ ኣብ ልዕሊ ኤርትራውያን ዜጋታት ዘይተፈጸመ ግፍዒ የለን እንተተባህለ ምግናን ኣይኮነን። ይኹን እምበር፣ ዝተገብረ ፍጻሜታት ብጽሑፍ እንተዘይተታሒዙ፣ ምስ ግዜ ምንዋሕ እቲ ታሪኽ እናሃሰሰ ስለ ዝኸይድ፣ ኣብ መጻኢ ፈጺሙ ይርሳዕ ወይ ከኣ ከም ጽውጽዋይ ኮይኑ ይተርፍ ካብ ዝብል ተበግሶ፣ ነቲ ሽዑ ዘጋጥም ዝነበረ ጸገማት ኣብ ኤርትራውያን ብዓቕሚ ገለ ነገራት እንተሰነድኩ ብዝብል ኣተሓሳስባ ነዛ ንእሽተይ መጽሓፍ እዚ ኣበርኪተ ማለት እየ። ተቐባልነታ እውን ኣብ ህዝቢ፣ ብዙሕ ተቐባልነት ረኺባ። ምኽንያቱ ነፍሲ ወከፍ ዳርጋ መብዛሕትኡ ህዝቢ ኤርትራ በዚ መስርሕ እዚ ዝሓለፈ፣ ብፍላይ ደቂ ኣንስትዮ ስለ ዝነበራ፣ ብዙሓት ካብኣተን ካብ ኤውሮጳ ይኹን ካብ ዓዲ ከይተረፈ፣ ደብዳቤታት ይመጸኒ ነይሩ። ገለ ካብኣተን ሕሉፍ ሓሊፈን ናተይ ታሪኽ ዝጸሓፍካዮ ኮይኑ ተሰሚዑኒ ዝብላ እውን ነይረን ማለት እዩ። ብኡ እየ፣ ካብኡ ተበጊሸ እየ ነዛ መጽሓፍ እዚኣ፣ ከበርክታ ቀዳምነት ክህባ ዝኸኣልኩ። ኣብታ መጽሓፍ ምንም እኳ ናይ ካልኦት ናይ ብዙሓት ሰባት ኣስማት ተዘይጠቐስካ፣ ናይ ሓደ ሂዩማን ትራፊከር ዝነበረ ግፍዐኛ ግን ብዙሕ ግዜ ጠቒስካ። እታ ሽምቲኣ ሓቂ ድያ ወይስ፣ ፈጠራ ናትካ ልበ ወለድ ስም እያ? እወ፣ እቲ ኣብኡ ዘሎ ታሪኽ ኩሉ ሓቂ እዩ። ይኹን እምበር፣ ሽማት እናጠቐስካ ናይ ውልቀ ሰባት ምዝራብ ንገዛእ ርእሱ ካልእ ጸገማት ከምጽእ ስለ ዝኽእል፣ ምስቲ ዝነበረ ግዜ እታ ሽም ከም ዘላታ ኮይና ኣብኡ ከላ ጥራይ እየ ጥውይ ኣቢለ እያ። ስለዚ፣ እቲ ኩነታት ዝነበረ ሽዑ ኣብቲ ግዜ እቲ፣ ባዕላታ መጽሓፍ ብኣካል ትገልጾ ነበረት። እቶም ሰባት እውን ዋላ እንተቢቦማ እውን ባዕሎም ነብሶም ክሓቁ ይኽእሉ እዮም እንተ ደኣ ኣልዮም፣ ከም ዘጋጠሞም እውን ከምኡ ማለት እየ። ግርም፣ መንእሰይ ነበርካሉ ግዜ፣ ኣብቲ ግዜ እቲ ኣብ ሸዊት ዕድሜኻ ብረት ከተልዕል ዘገደደካ ምኽንያት እንታይ እዩ? እወ፣ ኣነ ብፍላይ፣ ፍልይ ዝበለ ካብ ናይ ካልኦት፣ ሰባት፣ ነገራት ክህሉ ይኽእል ይኸውን። ኣነ ብንእሽተይ ብዕድሚአይ ንእሽተይ ከለኹ፣ ወዲ 8 ዓመት ገለ ኣቢለ ክኸውን ከለኹ፣ ይዝከረኒ ቁሩብ ከም ኣብቲ ዝነኣሰ ዕድመ ዘሎ ኩሉ ግዜ፣ ወታደራት ኢትዮጵያ ኣብቲ ዘለናዮ ቦታ መጺኦም በልማማ ብዙሓት ገባር ክቐትሉን ከጽንቱን ከለዉ ኣጸቢቑ ይዝከረኒ። ካብ ሽዑ ጀሚረ ከኣኒ ኣብ መግዛእቲ ዘለኒ ጽልኢ ክሓድር ጀሚሩ ማለት እዩ። ጽልኢ ናይ መግዛእቲ ንእሽተይ ከሎ እየ ጀሚረዮ። ምኽንያቱ፣ ሓደ ኮሎኔል ደበብ ዝበሃል ኣብ ግዜ ሃይለ ስላሴ ንኣሽቱ ቆልዑ ከለና ተሰዲዱ ንህዝቢ ኤርትራ እሞ ብፍላይ ከማን ንሳሆ ኣብቲ ከባቢ ዝነበሩ ከቢድ ጉድኣት ኣውሪዱ። ኣብዚ ጉዳይ እዚ፣ ብጣዕሚ እቲ ህዝቢ ኩሉ ዘስካሕክሕ ነገራት ሪኡ፣ ብኡ ዝኣክል እቶም ኣብኡ ዝነበሩ ኤርትራውያን ተሰዲዶም፣ ስጋብ ሕጂ ገሊኦም ኣብ ሰምሰም ኣለዉ ማለት እዮም። እቶም ዝሞቱ እኳ ሕጂ ብዕድመ ኩሎም ከይዶም እዮም። ግን ብዙሕ ቅዝፈት ዝተረኣየሉ ግዜ ኣብ ቅድሚ ዓይንና ስለ ዝነበረ፣ ኣብቲ መጀመርያ ተጋድሎ ሓርነት ኤርትራ ዝጀመረትሉ ኣብ ራብዓይ ሓምሻይ ዓመታ ማለት እዩ እዚ። ካብ ሽዑ ጀሚረ፣ ጸላኢ እንታይ ከም ምዃኑ፣ ወለደይ እውን ንገዛእ ርእሱ ኣቦይ ነዞም ሰባት እዚኣቶም ንምድሓን ብዙሕ ይቃለስ ስለ ዝነበረ ብዙሕ ታሪኽ ኣለዎ። ንብረቶም ናይ ምዕቃብ ይኹን፣ ጥሪቶም ናይ ምዕቃብ ይኹን፣ ዓቂቡ ንዳሕራይ ኣብቲ ዘለዎ ሰምሰም ሰብ ልኢኹ ከመይ ገይሮ መጺኦም ከም ዝወሰድዎ ብዙሕ ታሪኽ ኣሎ። እዚ ርእሱ ዝኸኣለ። ሕጂ ካብ ሽዑ ጀሚረ እቲ እንታይ ሽሙ ጀሚረ። ምኽንያቱ እቲ ዝነበርናዮ ከባቢታት፣ ብጸላኢ ብጣዕሚ ዝተጎድአ ከባቢ እዩ ነይሩ። ካልእ ትረፍ ከማን ንገዛእ ርእሱ ነቲ ህዝቢ ነንሕዲኡ ንክዋዳእ ጠበንጃ እናዓጠቕካ፣ ነንሕዲኡ ነቲ ገባር ናይ ምውዳእ ነገራት እውን ብዙሕ ነይሩ እዩ። ካብኡ ተበጊሰ እቲ ናብ ቃለሲ ከምርሕ ዝገደድ። እስከ ቁሩብ ንመለስ ኣቦይ፣ ብዙሓት ነዚኦም ከምዚኦም ዝኣምዓለ የዕቅብ ብዙሕ ታሪኽ ኣለዎ ኢልካ። ግዜ የለን። ቁሩብ ብዛዕባ ካብ ኣቦኻ ዝወረስካዮ ታሪኽ እስከ ዘንትወልና። ምኽንያቱ እዋ። ቃልሲ ኤርትራ ኣቦኻ ሚልዮን ቅርሺ ገደፈልካን እቲ ታሪኽን ጅግንነትን ጥራይ እዮም ገዲፎምልና። ነዚ ንኸይጠፍእ ከኣ ኩላህና በብወገንና ክንዛረብን ክንስንዶን ክንጽሕፎን ይግባኣና እሞ፣ ቁሩብ እስከ ንሕና ዘይንፈልጦ ነገራት ተልዩ የዕልለና። እወ፣ መብዛሕትኡ ህዝቢ ኤርትራ ዳርጋ ኣብ ከበሳ ዘሎ ዘይፈልጦ ብዙሕ ግፍዕታት ኣብ ጋሽ ተፈጺሙ እዩ። ኣቦይ ቀሺ እዩ ነይሩ። ኣቦይ ቀሺ ሃብተ ይበሃል። ኣብ ከባቢ ሻምብቆ ብሽኳ ሕዱር ኮይኑ ናይቲ ቤተ ክርስቲያን ይነብር ነይሩ። ብኣጋጣሚ፣ ኣብቲ ከባቢ ብዙሓት ዓድታት ናይ ብሄረ ሳሆ ሃብታማት ብጥሪትን ብንዋይን በጻልን ብጣዕሚ ሃብታማት ዝነበሩ ሰባት ከም በዓል ኮረኮን ዝበሃል፣ ኮረኮን እዚ ናይ ሱዳን ዘይኮነስ ካልእ ኮረኮን፣ ከም በዓል ማይ ትንሱእ ሓመሻኸ ዝበሃል፣ ከም በዓል ገዛ ጎባይ ዝበሃል፣ እዚአን ነታ ከተማ ሽኳ ከይበና ዝነበራ ብጣዕሚ ሃብታማት ዝነበሩ ብጥሪትን በሓን ነይሮም። ይኹን እምበር፣ ብገለ ምኽንያት ነዞም ሰባት እዚኣቶም መዕቆብቲ ናይ ጀብሃ ኢኹም ተባሂሎም ተወንጂሎም ንኽጠፍኡ ብግዜ ኣስራተ ካሳ ተበይንሎም ማለት እዩ። ጦር ሰራዊት ከኣኒ ብጀነራል ደበበ ዝበሃል ተመሪሖም ኣብቲ ቦታ መጺኦም ንኩሉ ነቲ ዓድታት ብኣልማማ ከቃጽልዎን ከንድድዎን ጀሚሮም። ንኩሎም ደቂ ተባዕትዮ ከኣ ብጥይት ገይሮም ክቐትልዎም ክርሽንዎም ጀሚሮም ማለት እዩ። ኣብዚ እዋን እዚ፣ እቶም ዝኸኣሉ ደቂ ኣንስትዮን ደቂ ተባዕትዮን ሃዲሞም ናብቲ ፖሊስ ዓባይ ዘላቶ ከተማ ማለት እዩ፣ ሽኳ ክዕቆቡ ኢሎም ኣትዮም። እቶም ዘይከኣሉ ከኣ በብዘለዎ መይቶም፣ እቶም ዝተረፉ ከኣ ሃዲሞም ንሱዳን ገጾም ከይዶም ማለት እዩ። ሕጂ ኣብዚ እንታይ ተረክቦ ነይሩ? እተን ጥሪት ተናሓ ስድራ ቤተን፣ እቶም ሓለውተን ቤት ዋናታተን ምስ ሞቱ፣ ኣብ በረኻ ፋሕ ኢለን ተሪፈን፣ ከም ጠይበዱ ከም ዛግራ። ሕጂ ገለ ብሩኻት ኤርትራውያን፣ ምኽንያቱ እቲ ሕውነት ካብ ቀደም ብሓባር ናይ ምንባር ስለ ዝነበረ፣ ነዘን ጥሪት እዚኣቶም ዘዕቆብወን ኣለዉ። ኣቦይ ግን ሓደ ካብቲ ዝገበሮ ነገር እንታይ እዩ እንተ ደኣ ኢለ፣ እቲ ኮሎኔል ደበበ ምጽእ ምስ በለ ገዛና ኣብ ጥቓ ቤተክርስትያን ስለ ዝነበረ፣ መጀመርያ ኣብታ ቤተክርስትያን መጺኡ ተሳሊሙ፣ ትኽ ኢሉ፣ "ቀሺ ኣለዉ ዶ?" ኢሉ፣ "እወ" ኢሉ፣ ትኽ ኢሉ ናብ ኣቦይ መጺኡ። ኣብ ኣቦይ ምስ መጸ፣ "ኣነ ስጋብ ዘለኹ ኣብዚ ቀሺ ኣባት ነብሲ ክትኮነኒ ደልየኩም ኣለኹ" ኢልዎ። ኣቦይ ሕራይ ግርም፣ "ኣባት ነብስኻ ክኸውን እንተ ደኣ ኮይነ ግን፣ ክርስትያን ዝሰርሕዎ ስራሕ ክትሰርሕ ኣለካ" ኢሉ ተቐቢልዎ ማለት እዩ። ምስ ተቐበሎ፣ ዋ። ከም ኣባት ነብሲ ክኸውን ማለት እዩ። እዚኣ ዓባይ ዘረባ እያ። ኦኬ። እወ፣ ሕጂ ኣብቲ ግዜ እቲ ብዙሓት መንእሰያት ካብቲ ከባቢ ጓሶት ዝነበሩ ኣኪቦም ብገመድ ገሮም ኣሲሮም ክርሽንዎም ኣምጺኦሞም። ኣቦይ ሽዑ መጺኡ፣ "እንታይ ትገበሩ እዮም እዞም ሰባት እዚኣቶም?" ኢልዎ። "እዚኦም ወንበዴ እዮም፣ ክርሸኑ እዮም። ይብሎም። ኣይኮኑን። እዞም ሰባት እዚኣቶም ካብ ከበሳ ከብቲ ክሕልዉ፣ ክሓርሱ፣ ግራውቲ ክዘርኡ፣ መሬቶም ኣብ ከበሳ ጽቡቕ ስለ ዘይኮነ፣ ረቂቕ ስለ ዝኾነ፣ ክሓርሱ ኢሎም ዝመጹ እዮም እምበር፣ እዚኣቶም ሓንቲ ምስ ውንብድና ዘራኽብ የብሎምን። ስለዚ እዚኣቶም ክትገድፎም ኣለካ። ነዚኦም እንተ ደኣ ትቐትሎም ኴንካ፣ ኣነ ካብ ኢደይ ውጹእ ኢኻ፣ ኣነ እውን ክግዝተካ እየ። ኣባት ነብስኻ ክኸውን ኣይክእልን እየ። እንድሕር ሰላማዊ ህዝቢ ትቐትል ኴንካ፣ እዚ ኣባት ነብስኻ ክኸውን ኣይክእልን እየ፣ ገለ ኢልዎ። ሕጂ ኮሎኔል ደበበ እንታይ ይብል? "ዋ፣ ኣባ ቀሺ ትፈልጥዎም ኢኹም እዚኦም?" "እወ፣ እፈልጦም እየ።" "ትፈልጥዎም ኢኹም?" "ዋ፣ እፈልጦም፣ ኣብዚ ደቀይ እንድዮም፣ ኣብዚ እኮ እዮም ዓብዮም ምሳና፣ እዞም ኩሎም ትሪኦም ዘለኻ ኣብዚ እዮም ዓብዮም፣ ኣብዚ ከባቢና እዮም ዓብዮም፣ ኣቦታቶም ስድሮም እፈልጦም እየ" ምስ በሎ፣ "እምበኣርከስ ከምኡ ካብ በልኩም ኣነ ፈንዮም ኣለኹ" ኢሉ ንብምልኦም ፈንይዎም ማለት እዩ። እዚ ምስ ፈነዎም፣ ብድሕሪኡ እንታይ ይግበር? ሓደ ብጣዕሚ ብርቱዕ ዝኾነ ኣብ ማእኸል እቲ ዓዲ ዝቕመጥ፣ ኣብ ካልእ ኣርእስቲ ደኣ ከይንኣቱ ከይወስደልካ እምበር፣ ኣቦይ መሓመድ ስሌማን ዝበሃሉ ፍሉጥ ሰብኣይ ነይሮም። ብጣዕሚ ብርቱዕ ሰብኣይ፣ ፈታዊ ህዝቦም ማለት እዮም። ንዓቶም ከዓ ብጠርጠራ ክቐትልዎም ይደልዩ ማለት እዩ፣ ይኣስርዎም። ነቦይ መሓመድ ስሌማን ክቐትልዎም ምስ ደለዩ ሽዑ፣ ኣቦይ እንታይ ዝገበረ እዩ ሰብ እዚ ይብሎ። ኖ፣ እዚ ሲ ብጭብጢ ዝተረኸቦ ወረቓቕቲ ናይ ጀብሃ ስለ ዘሎ ክቕተል እዩ። ንስኻ መጺኻ ለሚንካ ንዓይ ኣብዚ ከተብለኒ ትኽእል እንዲኻ ገለ መለ ኢልዎ። ኖ፣ እሞ ዓዲ ብምሉእ ተሲኡ፣ እቶም ፖሊስ ንገዛእ ርእሶም ኣብኡ ዝነበሩ ነዚ ጉዳይ ተቃዊሞሞ። ሕጂ እንታይ ይገብሩ ማለት እዩ? እቶም ጦር ሰራዊት ሕራይ በሉ፣ ንሕና ኣይንቐትሎን ኢና፣ ግን ክእሰር እዩ፣ ንባረንቱ ከነመሓላልፎ ኢና ኢሎም ኣብ መንገዲ ክእሰር ኢሎም ወሲዶም ኣብ መንጎ ሻምብቆን ኣብ መንጎ ብሽኳን ኣብ ማእከል በረኻ ይርሽንዎ፣ ይቐትልዎ። ምስ ቀተልዎ ሕጂ ብለይቲ፣ ሰብ መጺኡ ይነግር፣ ነቲ ሬሳ ዝረአየ ካብቶም ጓሶት መጺኦም ይነግሩ። ምስ ነገሩ ሽዑ ኣቦይ እንታይ ይብሎም ስምዑ ኢልዎም። ነቶም ዓዲ ደወል ደዊሉ ይእክብ ማለት እዩ። ኣብዚ ግዜ እዚ ሕጂ እቶም ጦር ሰራዊት ንዑ ቀቲሎም ከይዶም ኣለዉ ማለት እዩ። እታ ዝግበር ጉዳይ ገይሮማ ከይዶም እዮም። ህዝቢ ኣባሳቢሶም ቀቲሎም ከይዶም። ሕጂ እምበኣርከስ እዚ ጉዳይ እዚ ከም ዝተረኺቡ ኣለዎም፣ ሕጂ ክንቀብሮ ኣለና ናይ ግድን። ሕጂ እታ ዓዲ እንታይ ይብልዋ? እሞ እንድሕር ክንቀብር ከይድና ከዓኒ ንዓና ንሶም ክልክሙና እዮም። እሞ ብዝኾነ ሕጂ ናቶም ትስራሕ ኣላ፣ ንዓና ከኣ ናብ መስርሕ እያ ዘላ። ኩልና ምጥፋእና ኣይተርፈናን እዩ በዚ ጀሚሮሞ ዘለዉ ሕጂ። ስለዚ እዚኦም ኣሕዋትና እዮም፣ ከይድና ክንቀብሮም ኣለና፣ ክንቀብር ኣለና ኢሉ ናይ ግድን ነቶም ኣብ በረኻ ዝቐተልዎም ከይዶም ቀቢሮሞም። እንደገና ብድሕሪኡ ነቦይ መሓመድ ስሌማን ለይቲ ከይዶም ቀቢሮም ነቲ መቃብሩ ምልክት ገይሮምሉ መጺኦም። ሕጂ ሰበይቱ ምስ ክልተ ደቃ ጎረቤት ናብቲ ከባቢና እያ ነይራ። ንዓኹን ሽግር ከየእትውኽን ኢሉ ኣብቲ ካልኣይቲ ገዛ ነይራትና ኣብኣ ኣቐሚጥዋ ማለት እዩ። ድሕሪ ክንደይ ኣብኡ ምሳና ነይራ። ኣብ ሰምሃር እዮም ነይሮም ቤተሰባ። ሰብ ልኢኽና ንቤተሰብ ልኢኹ ኣቦይ ቆልዑ ኢና ነይርና ንሕና። ቤተሰባ መጺኦም ከም ዝወስድዋ ገይሩ። ባይ ዘ ወይ እዛ ሰበይቲ ድሕሪ ኣብ ካርቱም ረኺበያ ምስ ደቃ። ዋው። ድሕሪ ክንደይ ዓመት፣ ኣለሌ ኣብ ሓደ ቦታ ኣተላሊና፣ በኽያ፣ ብዙሕ በኽያ። ከምዚ ገይሩ ማለት ከይነውሓና እቲ ጉዳይ ብዙሕ ነገራት፣ ኣብ ቅድሜና ንኣሽቱ ከለና ስለ ዝተገብረ፣ ግን ወዲ ከምዝን፣ ተላዕለ እዩ እቲ እንታይ ሽሙ ሓዲሩካ። ተፋፋኣና ነይሩ ማለት እዩ። ክቡራን ሰማዕትና፣ እዚ ሕጂ ንሰምዖ ዘለና ታሪኽ ምናልባት ኩላህና ኣይንፈልጦን ንኸውን። ቀሺ ሃብተ ወዶም ብህይወት ስለ ዘሎ ዘካርያስ የልዕሎም ኣሎ። ታሪኾም ከኣ ኣብ ጽሑፉን፣ ኣብ ሰነድን ኩሉ ተስፋ ንገብር፣ እንተዘየሎ ካብ ሕጂ እንዮ ክስነድ። ከምኡ ናይ ኣቦይ ስሌማን ዝበሎ ታሪኽ ሰሚዕናዮ ዘይንፈልጥ ሕጂ ይስመ ኣሎ። ከምቲ ዓንተወይ ክብሎ ዝጸናሕኩ ኣሽሓት ዝኾኑ ሰባት ኣለዉ፣ ኣስማቶም ክንዝክሮም ዘይንኽእል፣ ፈቖዶ በረኻ ሓርበኛታት ብኢድ ጸላኢ ዝሞቱ። ናህና ግዜ ኸኣ እዚ ንስዓኣቶም ኣብ ዘዘለውዎ ደሊና ወይ ንፈልጦ ታሪኽ ወይ ሓቲትና ብጽሑፍ ኮነ ወይ ኣብ መድረኽ ብዙሓን መጺና ብዛዕባኦም ክንገልጽ፣ ሓው ዘካርያስ፣ I thank you፣ እዚ ናይዞም ቀዳሞት ሰባት ምዝካርካ። እምበኣር ሕጂ ናብካ ክንኣቱ እስከ ቁሩብ ብ75 ሜዳ ምስ ተሰለፍካ ተመክሮኻ ብዛዕባ ሜዳ ድሕሪ ተዓሊም ከተዘንትወልና። ኣበይ ተወዚዕካ? ተውዚዕካ ከመይ ነይሩ? ግርም፣ መጀመርያ፣ ክወጽእ ከለኹ ኣነ ካብቲ ከባቢ፣ ካብ ኣቑርደት ተምሃሮ ነርና። ኣብቲ ትምህርቲ ኣብ መንጎ እዚ ሃይስኩል እንዳተምሃርና ከለና እዚ ናይ ደርጊ ምምጻእ፣ ነቲ ቤት ትምህርቲ ዕግርግር ስለ ዝተለዓለ፣ ዓዓድና ኸድና ማለት እዩ። ኩልና ፋሕ ኢልና እቶም ተምሃሮ ማለት እዩ። ካብኡ ኣነ ንሜዳ ክወፅእ ምስ ብፆተይ ወሲነ። ድሕሪ መጀመርያ ግዜ ንሜዳ ክወፅእ ከለኹ ምስ ሓደ ካልኣይ ዓርከይ ወዲ ብሄረ ናራ ነይሩ፣ ሰሚር ዝበሃል፣ ብሓንሳብ ምስ ወፃና፣ ንወፅእ ከለና በይና ወፂና፣ ካብ ባረንቱ ኮይታ ዝበሃል ቦታ ኣሎ። ናራ፣ ኩናማን ብሓባር ዝቕመጥሉ ማለት እዩ። መርዳ ዝበሃሉ ኩናማ። ኣብኡ ምስ ከድና ናይ ድንጉስ ኣረይ ሓይሊ ረኺብናያ። ድንጉስ ኣረይ፣ ወዲ ብሄረ ናራ ብጣዕሚ ፍሉጥ ጅግና ዝኾነ ናይ ቀደም ተጋዳላይ እዩ። ኣብኡ ምስ መጻና፣ እንታይ ደሊኹም መጺኹም ኢልና፣ ተኺሎም ክንጋደል ደሊና መጺና። ሕጂ በል ኮፍ በሉ ኢሉ ምግቢ ተቐሪብልና፣ በሊዕና ሰቲና ኩሉ ምስ በላዕና፣ እምበኣርከስ ንስኻትኩም ቆልዑ ኢኹም፣ ንሕና ክንጋደል ደኣ እምበር ቆልዑ ክነዕቢ ኣይኮንና። ንስኻትኩም ንኣሽቱ ስለ ዝኾንኩም፣ ቃልሲ ከኣ ነዊሕ ስለ ዝኾነ፣ ጎቢሽኩም ሓሓደ ኩንታል በሊዕኹም ክትመጹና ኣለኩም፣ ሕጂ ግን ተመለሱ ይብሉና። ንሕና ኣይንምለስን ኢና። ሕጂ ከም ዝወጻእና ጸላኢ ስለ ዝፈለጠ፣ ብፍላይ እቲ ብጻየይ ንባረንቱ ክኸይድ ስለ ዝኾነ፣ ኣነ ደሓን እቲ ቦታይ፣ ካብ ጸላኢ ነጻ እዩ ነይሩ። ግን ክኸውን ኣይክእልን እዩ ገለ ንብሎ፣ በቃ ኖ፣ ክትከዱ ኣለኩም ናይ ግድን ኢሉ የገድደና፣ ንምለስ ማለት እዩ። ተመሊስና፣ እዚ ቀዳማይ እግርና ማለት እዩ። ኣብ ካልኣይ እግርና፣ እታ ሓይሊ ናይ ድንጉስ ኣረይ፣ ንገዛእ ርእሱ ድንጉስ ኣረይ ናብ ካልእ ቦታ ስለ ዝተመደበ፣ ድግለል ኢብራሂም ዝበሃል ካብ ወዲ ብሄረ ኩናማ ማለት እዩ፣ ነታ ሓይሊ መራሒ ኮይኑ ኣብ ጋሽ ይመጽእ ማለት እዩ። ኣጋጣሚ ኣብ ጋሽ ምስ መጸ በቲ ከባቢ ዝነበርናሉ ስለ ዝንቀሳቐስ ዝነበረ እንደገና ይኸዶ ከፊለ ኣነ ይኸይድ ማለት እዩ። ምስ ከድኩ ኣነ ክቃለስ ደልየ ድግለል እብሎ ኣለኹ። ኖ፣ ኖ፣ ንስኻ ንእሽተይ ኢኻ፣ ምስ ጎበዝካ ትመጸና። ኖ፣ ክቃለስ የፈታ ጥልኻ ኣነ ኣይትመልሰንን ኢኻ ኢለ ሕጂ ብእንታይ ይዛረቦ? ብኩናማ ይዛረቦ ሕጂ ኣነ። ብኩናማ ምስ ተዛረብኩ ሕጂ ስሒቑ። በል ደሓነይ ክወስደካ እየ ምሳይ ኢሉኒ። ክወስደካ እየ ምሳይ ምስ በለኒ ሕጂ፣ ኣነ ኣተሓሳስብኡ ኣይተረዳእንን፣ ግን ክሰደኒ ንዮርዳን ተዓሊም ገለ ዝብል ነይረ። ንስኻ ኣድላይነት ስለ ዘለካ ኣብዚ ምሳይ ክምድበካ እየ፣ ተዓሊም ከኣኒ ኣብዛ ሓይሊ ክበካ፣ ክንበካ ኢና ባዕልና። ስለዚ ኣብዚ ምሳይ ደልየካ ኣለኹ ይብለኒ። ሕራይ ይብሎ። ሕጂ እንታይ ይጥቀም ነይሩ ማለት እዩ? ኣብቲ ከባቢ ትግርኛ ዝዛረቡ እንኸደሉ ነበርና ግዜ ብዙሕ ትግርኛ ኣይፈልጥን እዩ ድግለል። ኣነ ልክዕ ከም ትርጉማን ኮይነ ንዝኾነ ነገር ነቲ ጉዳይ የሰማምዖ ማለት እዩ። ንሱ ትግሬን ኩናማን ዓረብን ቁሩብ ከኣ ይፈልጥ፣ ትግርኛ ግን ኣይፈልጥን እዩ ነይሩ። ሕጂ ኣብቲ ከባቢ ዝነበርናዮ ዝኾነ ቦታ ንህዝቢ ዘገድስ ነገራት ክብል ከሎ፣ ክፍሊ ህዝቢ ገለ መለ ብዙሕ ኣይነበሩን ኣብቲ ግዜ እቲ። ዝኾነ ብዛዕባ ጀብሃ ዝኾነ ነገር ዝምልከት ነገራት ባዕሉ እዩ እንታይ ሽሙ ዝገብረሎ ነይሩ። ኣነ ምስኡ ይኸውን ዝኾነ ነገር መግለጺ ንህብ፣ ምስኡ በቃ ኸላስ ኣብኡ ከለኹ ተዓሊመ ኣብታ ሓይሊ ከይከድኩ ንርብዳ ማለት እዩ። ኣብኡ ከለኹ ከዓ ተመዲበ ምስኡ ማለት እዩ። ቀጽል ዶ ዋላ ስጋብ ቀጽል፣ ቀጽል፣ ጽበየካ ደሓን። ቀጽል ዳ። እዋ። ሕጂ በቃ ኣብኡ ተመዲብና፣ ኣጋጣሚ ሓደ ክልተ ዝኾነ መሪር ውግእ ኣብ ጋሽ ተኻይዱ ኣብኡ ተኻፊለ ማለት እዩ። እቲ ሓንቲ እቲ ናይ ኣበይ ክመልሰካ ደልየ ተመክሮኻ ናይ ክፍሊ ታዕሊም ንገረኒ። ከምቲ እተጸበኻዮ ኮይኑ ዶ ጸኒሑካ? እቲ መጀመርያ ግዜ እወ፣ ሜዳ ኣነ፣ ምስ ኣተኻ። ከም ዝተጸበኽዎ ኮይኑ ኣይጸንሓንን። ምኽንያቱ፣ ከቢድ ነገር ነይሩ ኣብቲ ግዜ እቲ። ኣነ ብፍላይ ዕድመይ ብጣዕሚ ንእሽቶ እየ ነይረ ኣብቲ ግዜ እቲ። ኣጋጣሚ እቱ ምስ በልኩ ዓሶ ሓሚመ ብዙሕ ጸገማት ኣሕሊፈ፣ ግን ጽቡቅ ገሮም ይሕዙኒ ነይሮም እቶም ብጾተይ። ንእሽተይ ስለ ዝነበርኩ ብጽቡቅ ገሮም ብሕክምና ብገለ መለ ገሮም ኣሕውዮምኒ። ግን ኣብቲ እቱ ምስ በልኩ ከዓኒ ድሕሪ ቁሩብ ግዜ ከዓኒ ውግኣት ከጋጥም ጀሚሩ። ሕጂ ኣብቲ ውግእ፣ ክሳተፍ ጀሚረ ማለት እዩ ምስቲ ሓይሊ። ስለዚ፣ ከምቲ ዝተጸበኽዎ ዘይኮነስ ከቢድ እዩ ነይሩ። ኣብቲ ቀዳማይ፣ ኢንፋክት፣ ዝረሳዕኩ ካብቲ ናይ ቀዳማይ ግዜ ምስ ድንጉስ ኣረይ፣ ክንራኸብ ከለና፣ ደቂ ከበሳ ነይሮም፣ ክልተ ትግርኛ ዝዛረቡ ጸኒሖምኒ። እንታይ ኢሎምኒ? እንተተመለስካ ሓይሽ፣ ምኽንያቱ ሕጂ ኲናትን ፍትሕን ገለመለን ስለ ዘሎ፣ ምስዚ ኩነታት እዚ ዛቱ ሰብ ክጋደል ኣይነተባብዖን ኢና። ምኽንያቱ እዚ ኲናት ፍትሒ ጠጠው ንክብል ብምሉኡ ብህዝብን ብተጋደልትን ብዙሕ ጻዕሪ ክካየድ ስለ ዘሎ፣ ሕጂ ድሕሪ ኲናት ሕድሕድ ዘይትወጹ ገለ ኢሎም ብዙሕ ደፋፊኦምና ነይሮም እዮም እቶም። እወ፣ ብዙሓት እውን ይመልሱ ነይሮም እዮም። ምኽንያቱ ክፍሊ ታዕሊም እወ። ተዓጽዩ ነይሩ እዩ። እወ። እወ። ሕራይ ቀጽል። ብድሕሪኡ በቃ እንታይ ይኸውን፣ ኣብ ኩልኩ ብሙለእንተን ኣብቲ ከባቢ ዝነበራ ሓይልታት ናይ በዓል ገብረሂወት ሕምብርቲ ሓይሊ ነይራ፣ ናይ ዓሊ ጃምዕ ነይራ፣ ኣብኡ ሓንቲ ሓይሊ ናይ ሓደ መን ሽሙ ጥሑን ገለ ሽሙ ሓንቲ ሓይሊ ነይራ። ከምኡ ናህና ናይ ድግረል ኩለን እዚኣተን ኣብ ሓደ ቦታ ይእከባ፣ ኣብ ኩሉኩ ዝተባህለ ቦታ። ሽዑ ናይ ቦጦሎኒ ስርርዕ ይካየድ። ንመጀመርያ ግዜ ተጋድሎ ሓርነት ኤርትራ ቦጦሎኒ ክትሰራራዕ ከላ ማለት እዩ። ቦጦሎኒ ተሰሪዕና፣ ብቦጦሎኒ ደረጃ ቆይምና። ብቦጦሎኒ ደረጃ ክንቆም ከለና ሕጂ እንታይ ይገብሩ? ንዓና ይስሕቡና። ንዓይን ንገለ ቁሩብ ሰባትን ስሒቦም ትኽ ኢሎም ንርብዳ ይሰዱና ማለት እዩ። ናብ ኣደም ጉልጅ እዩ ነይሩ ሽዑ ርብዳ ሓላፊ፣ ትኽ ኢሎም ናብኡ ይሰዱና። ኣደም ጉልጅ ይቕበለና። ትዕለሙ ትደልዩ ዲኹም ይብለና። ኖ፣ ንሕና ተዓሊምና እንዲና። ተዓሊምናስ ክልተ ሰለስተ ውግእ ከማን ተኻፊልናስ ንምንታይ ኢና ንዕለም ገለ ኢልና። ብዝኾነ ሓላስ ከምኡ እንተ ደኣ ኮይኑ ምድበኩም ኢሉ ትኽ ኢሉ ናበይ ይሰደና ማለት እዩ። ቀጥታ ንሓማሴን ይሰደና ማለት እዩ። ካብ ርብዳ ሓማሴን ንኸይድ ማለት እዩ። ሓማሴን ምስ ከድና ቁጽሪ 8 ማለት እዩ። ግዜ እቲ ወታደራዊ ቤት ጽሕፈት ኣብ ዴላ እዩ ነይሩ። ኣብቲ ወታደራዊ ቤት ጽሕፈት ምስ መጻና ንኹልና ኣብቲ ግንባራት ይምድበና። ብኣጋጣሚ ኣነ መደበይ ኣብ ሓይሊ 161 ቦጦሎኒ 371 ኣብ ዓዲ ያዕቆብን ዓዲ ቁንጽን ዝነበረት ኣብኣ ይምደብ ማለት እዩ። ኣብኣ ተመዲበ ቃልሰይ ይጅምር ማለት እዩ። ኦኬ፣ ኣብዚኣ ጠጠው ክነብለና ኣብ ዓዲ ቁንጽ በጺሕካ ኣለኻ። ክልተ ነገራት ኣቐዲመ ዝሓለፍክወን ነይረን። መጀመርያ ኣብቲ ግዜ ናይ ኣቦታትካ ክትዛረብ ከለኻ፣ ብረት እንዳዓደልካ ህዝቢ ንህዝቢ ምጥፋእ እውን ነይሩ እዩ ትብል ነይርካ። እቲ ብረት ካብ ኢትዮጵያ ዝዕደል ዝነበረ ድዩ? እወ፣ ኣብቲ ግዜ እቲ እንታይ ገይሮም ኢትዮጵያ፣ እቲ ጉዳይ ደኣ ካልእ ኣርእስቲ ከይከውን እምበር፣ ንኩናማ ብረት ኣዕጢቖሞም ነይሮም። ደቂ ለባሽ እዮም። ሕጂ ንኩናማ ምስ ኣዕጠቕዎም፣ ቀጥታ እቶም ኩናማ ከዓኒ ኣንጻር እቶም ኣብኡ ዘለዉ ብሄራት ከብሉ ከም ዘለዉ ጎስጓስ ኣካይዶም፣ ንዓቶም ክቐትሉ ወይ ድማ ብዙሕ ጸገማት ክፈጥሩ ገለ ታሽሙ ገይሮሞም ማለት እዩ። ሕጂ ሓደ ካብኡ እቲ ጸገም ዝተፈጥረ እንታይ ኣጋጣሚ፣ መንእሰያት ደቂ ኩናማ ይኹኑ ካልኦት ኩሎም ነቲ ከባቢ ሩባ ክወርዱ ኢሎም ኣብቲ ሩባ ምስ ወረዱ ንግሆ፣ ቅድሚኡ ዝተገብረ ነገራት ገለገለ ጸገማት ስለ ዝነበረ፣ እቲ ርእሱ ዝኸኣለ ርእስቲ እዩ። ናብ ካልእ ገጽካ ከይትወስደኒ እምበር፣ ዋላ ደሓን እዩ። እንታይ እቲ ጉዳይ ንዕኡ ብርእሱ ዝኸኣለ ጉዳይ ካልእ ግዜ ክነቕርቦ ንኽእል ኢና። እወ፣ ምኽንያቱ እዚ ሰፊሕ እዩ እቲ ኩነታት። ኣብኡ እንታይ ተጀሚሩ፣ ብኸመይ እቶም ኩናማ ኣንጻር እቶም ሳሆ ታሽሙ ገይሮም፣ ብኸመይ ገይሮም ካልእ ህዝቢ ገለ ካልእ ኣርእስቱ ዝኸኣለ እዩ። ንዓኣ ንስገራ እምቦ፣ ቅድሚ ንዓዲ ቆንጺ ምኻድካ፣ እታ ናይ መጀመርያ ኲናት ዘጋጠመትካ ኣበይ ነይራ? ከመይ ከ ነይራ? እዋ፣ መጀመርያ ኲናት ዘጋጠመና ኣብ ሶሶና ዝበሃል ቦታ እዩ። ካብ ባረንቱ፣ ጸላኢ መብዛሕትኦም፣ ኢንፋክት፣ ኮማንዶስ ጥራይ እዮም ነይሮም። ንሻምብቆ ገጾም ክኸዱ ኣብ ሶሶና ሓንቲ ሓይሊ ናይ ዓሊ ጅምዕ ትዓርግ ማለት እዩ። ንሃና ሓይሊ ብጎኒ ብወገን ካርከሻ ነይርና። እቲ ውግእ ምስ ተጀመረ፣ ቀጥታ ረዳት ንኸይድ ማለት እዩ። እታ ሓይሊ ናይ መሓመድ ጅምዕ ዝነበረት፣ ብዝሓ ዳርጋ 200 እዮም ትኾኑ ነይሮም። እታ ሓይሊ ካብ ዓቕማ ንላዕሊ ብዝሒ ነይርዋ። ይኹን እምበር እዞም 200 ዳርጋ መብዛሕትኦም ኮለዮ ነይሮም። ብረት ዝዓጠቑ ቁሩብ እንተዘይኮይኖም ብዙሕ ብረት ኣይነበሮምን፣ ዕጥቂ ኣይነበሮምን። ሽዑ ክመጸሎም እዮም ጽበዩ ነይሮም። ካልኣይ ነገር ብምሉኦም ሓደስቲ ካብ ርብዳ ተዓሊሞም ዝወጹ ሓደስቲ እዮም ነይሮም ኩሎም። ሕጂ፣ ጸላኢ ቀጥታ ቀልጢፉ ኮማንዶ ስለ ዝነበሩ ቀልጢፎም በቃ ነቲ ሓይሊ በሲዖሞ። ሓደ ኣብዚኣ ክርስዖ ዘይደሊ ኮማንድስ ንገዛእ ርእሱ ኮማንድስ ኣብ ባረንቱ ዝነበረ ሜዳ ተሰሊፉ ተዓሊሙ ወዲኡ መጺኡ ብሬን ፍራንሳ ሒዙ ክዋጋእ ከሎ ኣብኣ ተቐቲሉ፣ ኣብኣ ቀቲሎሞ። ቀቲሎሞ ጥራይ ዘይኮነስ ኣለልዮሞ ከይዶም ንቤተሰቡ ከማን ባዕሎም እቶም ኮማንድስ ኣርድዮሞም ከም ዝቐተልዎ። ሽሙ ኣለካ ዶ? ሽሙ ሕጂ ከብሎ ኣይከኣልኩን፣ ክዝክሮ ኣይከኣልኩን። ኦኬ፣ ቀጽል። ብዝኾነ ግን እታ ውግእ ሓያል እያ ነይራ። ኮማንዶስ ብምሉእ ነቲ ቦታ ሰሊዖም ምስ ኣተው፣ ነጭ ለባሽ ኩናማ እውን ነይሮሞም ዕጡቓት፣ ከምኡውን እዞም ጦር ሰራዊት እውን ቁሩብ ነይሮሞም። ብዙሕ መስዋእቲ ተኸፊሉ። ምኽንያቱ ብዙሓት ተጋደልቲ ተወጊኦም ከለዉ ገሊኣቶም ኣብኡ ተሪፎም ዝተሰውኡ ነይሮም። ብዝኾነ ግን ንሕና እታ ሓይሊ ናህና ብድሕሪት መጽያ ንጸላኢ ምስ ኣተወቶ፣ ንሕና ዕጡቓት ኢና ነይርና። 120 ዝኾኑ ተጋደልቲ፣ እቲ ከምቲ ግቡእ ማለት እዩ፣ ሰለስተ እተን ጋንታታት ብምሉአን ካላሽናት ገለ መለ ዝዓጠቓ እየን ነይረን። ናይ ቀደም ሓይሊ እያ እታ ሓይሊ። ብድሕሪት ምስ ኣተና ንሕና ነቲ ናይ ጸላኢ ሓይሊ ንቕድሚት ዝደፍእ ዝነበረ ናባና ከም ዝምለስ ጌርናዮ። ሕጂ ናባና ከም ዝምለስ ምስ ገበርናዮ ትንፋስ ረኺባ እታ ሓይሊ ማለት እዩ። ነብሳ ሰሪዓ ናብ ዕዩብ ዝኾነ ቦታ ንኸተላግስ ማለት እዩ። ብድሕሪኡ ናይ መጀመርያ ስውኣት ዝቐበርኩሉ ኣብ ሜዳ ማለት እዩ። እቲ ኩነታት ኩሉ ዝግ ምስ በለ ንሻምብቆ ምስ ሓለፉ መራሕ ጋንታና ዝነበረ ሓደ ዓብደላ ይበሃል። እምበኣርከስ ብዙሓት ዝተሰውኡ ኩሉ ኢልና ስለ ንኣምን ክንቀብሮም ክንከይድ ኢና ኢሉ ሓደ መስርዕ ኣነ ዘለኽዎም ሒዝና ይኸይድ ማለት እዩ። ምስ ከድናኡ ከምቲ ዝበሎ ብዙሓት ስዋእ ጸኒሖምና ዝወደቑ። ገሊኦም እውን ዝብኢ በሊዕዎም ርእሶም ጥራይ ዝረኸብናዮም ነይሮም። ገሊኦም ኣብ ማእኸል ማሸላ ብዙሕ ጸገማት እዩ ተቓሊሶም ዝተሰውኡ፣ ናይ ካራ ማህረምቲ፣ ናይ ፋሽ ማህረምቲ ዘለዎም እውን ረኺብና። ብዙሕ ጥርጠራታት ኣብ ርእሰና ዝፈጠረልና ማለት እዩ። ብዝኾነ ንዓኣቶም ኩሎም ቀቢርና ንድሕሪት ናብ ቦታና ተመሊስና ማለት እዩ። እዚኣ እታ ናይ መጀመርያ ውግእ ኦኬ። ፈጺማ እምበኣር፣ ሕጂ ዕረፍቲ ክንወስድ ኢና። ክቡራን ሰማዕትና፣ ከምቲ ልሙድ ዮሃንስ ጸጋይ ጽቡቕ ክሊር ዝስማዕ ኣሎ እዩ። ካብ ዓዲ እንግሊዝ ቴክስት ገይሩለይ ኣሎ። ኣይ ቴንክ ዩ ዮሃንስ። ብሬኮርድ ትገብሮ ኣለኹ፣ ክሰደልካ ኣጋጣሚ ገለ ነገር ተዘይኣጋጢሙ። እምበኣር፣ ክቡራን ሰማዕትና፣ ሕጂ ምስ ሓው ሓርበኛ ዘካርያስ ሃብተ ክትዘራረቡ ወይ ሕቶን ርእይቶን እንተ ደኣ ሃልይኩም፣ ኣብ 1-902-494-2487 ደዊልኩም ብቐጥታ ክትዘራረቡ ትኽእሉ። ወኪል ንባይቶ ምስ ሃገር፣ ሃገር ዝወለዶ ገረቢኻ ወኪል ንባይቶ። Call us at 902-494-2487. ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊ ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ እንታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበረቆ። እዛ ሙዚቃ እዚኣ ትሰምዕዋ ዘለኹም ብጽዓት ሓፍትና ቲኪ ጸጋይ ምስ ሃብቶም ዮሃንስ ካብ ሃገር ኣሜሪካ ኣርቲስት፣ ገጠማይን ደራፋይን ተሓባቢራ ንግዜያዊት መዓልቲ ሓርበኛታት ዘበርከታ ሙዚቃ እያ። ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረቢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረቢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። 88.1 ድምፂ ኤርትራ ዝርርብና ምስ ሓርበኛ ዘካርያስ ሃብተ ንቕጽል። ዓዲ ቁንፂ በፂሕና ዘካርያስ። ግርም፣ ብኣጋጣሚ ኮይኑ፣ ኣነ ኣብ ሜዳ ኣብ ዝነበርኩለን ግዜ፣ ንትምክሕቲ ዘይኮነ ንጃህራሲ ኣብ ዝኾነ ነገር በጋጣሚ እንታይ ከም ምዃኑ ክርዳእኒ ይክእልኒ፣ ውግእ ተዳልዩ ይጸንሓኒ። በቃ ክትብል ከለኹ ዋላ ዓሪፈ እንድሕር ዕረፍቲ ጽናሕ ክመጽእ ከለኹ ውግእ ተዳልዩ ይጸንሓኒ። ባዕልኻ ደሊኻ ዝኣተኻ እንድዩ፣ ስለዚ ይቕረበካ ነይሩ ነው። ምስ ኣተና ኣብ ዓዲ ቆንፂ ጠጣእቱ ምስ በልና፣ ተመዲብና መደብና ማለት እዩ። ኣብ 161፣ ቀዳመይቲ ጋንታ ማለት እዩ። ኣብኡ ተመዲበ፣ ሮሞዳን ምሳይ ነይሩ መራሕ ሓይሊ ናይታ ሓይሊ መራሕ ማለት እዩ። ድሕሪ ቁሩብ ግዜያት፣ እንታይ ይኸውን፣ ገለ ኦፕሬሽን ክካየድ ከም ምዃኑ፣ ይንገረና ማለት እዩ፣ ይሕበረና። እሱ ከዓ፣ ሓደ ኣሜሪካዊ ነይሩ ኣብቲ ኣስመራ ማለት ንዕኡ ንምውፃእ ኣብቲ መስርሕ ክንሳተፍ እታ መስርሕ ገለ ትድለ ማለት እዩ። ሕጂ እታ መስርሕ ትድለ መን እዩ ነቲ ጉዳይ መፅናዕቲ ወሲዱ ገለ፣ ሓረጎት ወዲ ወልዱ ዝበሃል ነይሩ፣ ናይ ኣስመራን ከባቢኣን ኣብቲ ግዜ እቲ ዝነበረ ማለት እዩ። ካልእ እውን ናይ ህዝባዊ ሓይልታት ተጋደልቲ እውን ነይሮም ኣብቲ መፅናዕቲ ምስ ዝኣተው ሓደ ሰመረ ዝበሃል ነይሩ። ሽሙ ቁሩብ ዝክሮ ገይገለ ኣኽል ኣለይ እምበሪ። Anyway፣ እቲ መፅናዕቲ ተኻይዱ፣ መስርዕ ናይ ግድን ከተድሊ ከም ዘለዋ ስለ ዝተሓበረ፣ ምኽንያቱ ንዕኡ ጠሊፍካ ምምፃእ እንተ ደኣ ኮይኑ ናይ ግድን መስርዕ ክኣቱ ኣለዎ። ሓደ ነገር ተጋጢሙ ክትከላኸል ተባሂሉ፣ ንኸይድ ማለት እዩ። ሓደ ኣሜሪካዊ ድዩ ነይሩ ወይስ ክልተ እዮም ነይሮም? ሓደ እዩ፣ ሓደ ኣሜሪካዊ እዩ። ሕጂ እዚ ሓደ ኣሜሪካዊ፣ እንዳሓራይ፣ እቲ ሓበሬታ ከም ዘለኒ ክልተ ነገር እዩ ዘገልግል ነይሩ። በቲ ሓደ ወገን፣ ልክዕ ከም ቆንስል ኮይኑ ኣብ መንጎ ኢትዮጵያን ኣብ መንጎ ኣሜሪካን ርክብ የካይድ ነይሩ ማለት እዩ። ምኽንያቱ፣ ሽዑ ኣብቲ ግዜ እቲ ዋላ ሩስያ ክኣቱ፣ ሶቭየት ክኣቱ እንተጀመሩ ፍጹም ኢትዮጵያ ርክብ ኣይቆረፀትን ነይራ ምስ ኣሜሪካ። ኣሜሪካ እውን ገና ተስፋ ነይርዋ ንዓ ንምሓዝ፣ ፓርትታት ይኹን ታንክታት ይኹን ካልእ ዝተፈላለየ መሳርያታት ነተን ታንክ ዝኸውን ፓርትታት ገለ ብኡ መንገዲ ናቱ ይመጽእ ነይሩ። ኣብቲ ዶኩሜንት እውን ዳሕራይ ከም ተረኽበ፣ ጌጋ ክልኣለይ እምበር ሽዑ ግዜ እቲ፣ ካርተር እዩ ነይሩ ናይ ኣሜሪካ ፕሬዚደንት። ሓሙሽተ እዘን F5 ትበሃላ ናይ ውግእ ነፈርቲ ንሱ ብዝሃቦ ሬኮማንዴሽን ኣሜሪካ ንደርግ ዝሃበትሉ ግዜ እዩ ነይሩ። ሽዑ እቲ ወረቐት ዶኩሜንት እውን ሽዑ ምስ ውፂናዮ ነይርና። ኣብ ጋዜጣ ኹን ኣብ ዝተፈላለየ እንታይ ሽሙ ተቃሊሑ እውን ነይሩ እዩ። እዚ ሰብ እዚ ካበይ ክጥለፍ ተሓሲቡ? ካብ ማእከል ኣስመራ ድዩ ወይስ ካብ ካልእ ቦታ? ካብ ኣስመራ ማእከል ክጥለፍ ኦኬ። ተሓሲቡ። ካብ ማእከል ኣስመራ፣ ካብ ገዝኡ። እዋ። ሕጂ በዚ መሰረት ክወፅእ ኣለዎ ተባሂሉ ኩሉ መፅናዕቲ ተኻይዱ በቃ ከይድና ኣቲና ማለት እዩ። ኣብ ዲራበሎ ኣቲና እታ መስርዕ፣ ኣብቲ ከባቢ ገዝኡ ምስ በፃሕና ኩልና ነቲ ቦታ ከቢብናዮ። ብዝኾነ እቶም ነቲ ጉዳይ እቲ ከተግብሩ፣ ዝበሃሉ ሰባት ኣትዮም፣ ሓንቲ ሰራሕተኛ ምስኡ ፀኒሓ፣ ሓንቲ ሓበሻ ሰራሕተኛ፣ ሓደ ሰብኣይ እውን ብዕድመ ዕብይ ዝበሉ ጀራዲን ገለመለ ደስቲኹም ዋርድያ ኣብኡ ነይሮም። ንሳቶም ክዛረቡ ይከኣሉን ተጋደልቲ ምስ ረኣዩ ፈርዮም ማለት እዩ። ብዝኾነ እቲ ሰብኣይ ሰትዩ እዩ ነይሩ፣ ሰኺሩ እዩ ነይሩ። ተታሒዙ ወፂኡ ማለት እዩ። ኦኬ፣ ሕጂ እዚኣ ሓንሳእ፣ እዚኣ ናይ ክልቴኹም ኦፕሬሽን እያ ነይራ፣ ናይ ጅብሃ ናይ ሻዕብያን? እወ፣ እወ። ኣብዚ ግን ግዜ እዚ መብዛሕትኡ እቲ ሰብኣይ ንሕና ኢና ኣውፂእናዮ ማለት እዩ። ሻዕብያ እንታይ ግደ ተፃዊታ ኣብዚ ግዜ እዚ? ምሳና ኣትዮም ዝወሰድዎ ገለ ዶኩሜንትታት ይኹን ገለገለ ነገራትን ወሲዶም እዮም፣ ንሳቶም ኣቑሑት ወሲዶም እዮም። ኦኬ፣ እቲ ሰብ ብኣካል ግን ጀብሃ ወሲዳቶ? ጀብሃ ግን ብኣካል እያ ወሲዳቶ። ምኽንያቱ እንታይ እቲ ቀንዲ ከም ዝተረዳእና ኣነ ኣብቲ ግዜ እቲ ተጋዳላይ ኣፀቢቑ ቀራረብ ስለ ዝነበረ፣ ኣፀቢቑ ውዕውዕ ዝኾነ ናይ ስምረት ሃዋህው ስለ ዝነበረ ብሓባር፣ ምስራሕ ንገዛእ ርእሱ ፅቡቕ ፖለቲካ ከምፅእ ይኽእል እዩ ዝብል እምነት ስለ ዘሎ ኣብ ዝኾነ ከምኡ ዓይነት ምትሕብባር ንምግባር እንተዘይኮይኑ መብዛሕትኡ እቲ ዶኩሜንት ይኹን እቲ ሰብኣይ ኣሜሪካዊ ንገዛእ ርእሱ ንሕና ኢና ኣውፂእናዮ። ንሳቶም ግን ሒዞም ዝወፁ እንታይ ከም ምዃኑ ሓደ ነገር ሒዞም ከም ዝወፁ እፈልጥ እየ፣ እንታይ ከም ምዃኑ ግን ክፈልጦ ይከኣል። በየን ጌርኩም ኣውፂእኹምዎ? ሕጂ ኣብቲ ግዜ እቲ 75፣ ኣስመራ ባርዕ እዩ ነይሩ ኣብ ኩሉ ኤርያ። ብኸመይ እወ። ኣቲኹሞ? ብኸመይ ኣውፂእኩሞ? በየን ቦታታት ጌርኩም ኣውፂእኩሞ? በየን ጌርኩም ኣቲኹም ነብስኹም? ኣነ ሕጂ፣ ቅድሚ ኣስመራ ኣይፈልጣን እየ። ከም ዝበልኩኻ ኣብ ጋሽ ተወሊደ፣ ኣብ ጋሽ ዓብየ፣ ብዙሕ ናይ ኣስመራ ፍልጠት የብለይን። ግን ከም ዝከረኒ ብቁሸት ገርና ኢና ኣቲና። ከምዚ ግሎብ ዓይነት ኣሎ፣ ገዛውቲ ግሎብ ዓይነት ዝመስል። ቀደም ናይ ቃኘው ዶ ናይ ገለ ነይሩ ይብሉና፣ ግን መንገዲ ባቡር ኣለዎ። ከምዚ ጉድጓድ ተኺሉ መንገዲ ባቡር ዓሚቕ ቦታ። ኦኬ። ብኡ ገርና ኢና ኣቲና ተኺልና እቲ ባቡር። ካብኡ ኣውፂናዮ፣ ከነውፅኦ ከለና ተኺልና ኣብ ጻዕዳ ክርስትያን ኢና ኣብፂሕናዮ። ኣብ ጻዕዳ ክርስትያን ምስ ኣብፃሕናዮ፣ ንሕና ንዓቶም ገዲፍናሎም ንበዓል ሓረጎት ማለት እዩ። እቲ ሰብኣይ እውን ነብሱ ተፈሊጥዎ ይከይድ ነይሩ ገለ ክኸይድ ከም ዘለዎ ዳርጋ ሓይሊ ወሲኾም ታሽሙ ገይሮሞ ማለት እዩ። ንሕና ተኺልና ናብ መደብና ንዓዲ ቆንፂ መፂና ማለት እዩ። ስለዚ ናበይ ኣረኪብኩሞ ነቲ ኣሜሪካዊ? ንመን ኣረኪብኩሞ ማለት እዩ? ኖ፣ ኣለዉ እኮ ምሳና እቶም በዓል ሓረጎት፣ እቶም ኦኬ። ምሳና ዘለዉ፣ እቶም ንዑ ዝምልከቶም ናይ ጸጥታ ናይ ኣስመራን ከባቢኣን ኣለዉ፣ ንሳቶም እዮም ማለት እዩ ተረኪቦሞ። ኣብቲ ግዜ እቲ ዳርጋ እቲ ህዝቢ ተስፋ ዝገብረሉ ዝነበረ እዩ። ከምዚ ቀዲምካ ዝበልካዮ፣ ናይ ስምረት ጉዳይ ክልቲአን ሓቢረን፣ ሓደ ነቲ ጸላኢ እንተባራርኦ ዝብል ብዙሕ ተስፋታት ዝነበረሉ ግዜ እዩ። ኣፍልጦኻ ብጀካ ናይዚ ኣሜሪካዊ ምውጻእ ሻዕብያን ጀብሃን ብሓባር ዝሰራሕኩሞ ኦፐሬሽን ኣሎ ዶ? ንስኻ ትፈልጦ? እንታይ መስለካ፣ ብዙሕ ኣሎ። ናብኡ ክመጸካ እንዲ ሕጂ፣ እቲ ዝቐጽል ዘሎ፣ እንታይ ከም ዘጋጠመና ናብኡ ገጸ ክመጽእ እየ። ባዕሉ እቲ ታሪኽ ገልጸልና እዩ። ሕጂ ተውጻናዮ ንሕና፣ ንጸዓት ዘጋ ገጾም ሒዞሞ ከይዶም፣ ካብ ጸዓት ዘጋ እውን ወሪዱ ንታሕቲ ማለት እዩ፣ ንዓድና መንገጹ በቅሊ ኣምጺኦምሉ። ዝኾነ ኣብቲ ግዜ እቲ ሽዑ ንግደት ነይሩ፣ ናይ ዓዲ ቆንፂ ዝከረኒ፣ ከምዚ ሚካኤል ሕዳር ድዩ ገለ ከምዚታት እዩ ነይሩ። ጌጋ ክላለይ ደኣ እምበር ንግደት ነይሩ። ድሕሪ እቲ ኦፕሬሽን ማለት እዩ፣ ንግደት ኮይኑ፣ ብምሉኡ ሚናበ ዘርኣይ ክነግድ ንዓዲ ቆንፂ ገጹ እንዳተሸባሸበ ከሎ፣ ብምሉኡ እቲ ከባቢ ማለት እዩ፣ ሚናበ ዘርኣይ ክብለካ ከለኹ፣ ጸዓት ዘጋ ዶ፣ ጻዕዳ ክርስትያን ዶ፣ ዓዲ ገብሩ፣ ዓዲ ተክላይ፣ ብምሉኡ ንግደት ንዓዲ ቆንፂ ገጹ እንዳመጸ ከሎ፣ እቲ ዋላ ወከዝባ፣ ዋላ ካብ ኣስመራ ኩሉ እዩ ዝመጽእ ነይሩ ሰብ። ኣጋጣሚ፣ ንግሆ ኮፍ ኢልና እናቆረስና ከለና፣ እቲ ዋርድያ፣ ሓደ ነገር ምንቅስቃስ ርኢ ማለት እዩ፣ ብማይ ባላ ገጹ። ሕጂ ነቲ መራሕ መስርዕ ይጽውዖ፣ ገለ ነገር ይርኢ ኣለኹ፣ ገለ ይብሎ። ሕጂ እቲ መራሕ መስርዕ ይብሎ፣ "ኦ፣ እዚኦም ናይ ሴዳው ሰራሕተኛ እዮም፣ ፓሎታት ገለ መለ ክዕርዩ መኪና ሒዞም ኣብኡ መጹ እዮም፣ ገለ እዮም፣ ገለ ኢሉ ስቕ ኢሉ ማለት እዩ። ደሓን ኣይትብልካ ጥራሕ ኣለኻ ቀጽል ኢልዎ። ሕጂ ቁሩብ ምስ ጸንሐ መካይን ይርኢ። ንቡር ኣይኮነን እቲ ጉዳይ። እንደገና ይጽውዖ፣ ካልኣይ ግዜ ምስ ጸውዖ ሕጂ ተረእኻ፣ ታንክታት ናይ ኢትዮጵያ ንመጀመርያ ግዜ ታንካ ሒዛ ሽዑ ኣውፊራ ከማን ከም ዝከረና ኣነ፣ ካልኦት ማክስ ገለ መለ መካይን መጻ፣ ጠላ መጽእ ከም ዘሎ ሕጂ ተፈሊጡ ማለት እዩ። እቲ ቀንዲ ዕላማ ነቲ ኣሜሪካ ንምምላስ እዩ እቲ ወፍሪ። ድሕሪኡ በቃ ይቐርብ፣ ኩለን ሓይልታት ድፋዕ ሕዛ ማለት እዩ። እታ ናህና ዝነበረት ሓይሊ 161፣ ቅድሚት ሓሊፋ ንቅድሚት ገጻ ኣብ እንዳ ሕሳር ንልኡ፣ ቦታ ትሕዝ ማለት እዩ። ብንዮ ብወገን ኣናናራይ ነይረን፣ በዓል 125 ገለ በዓል ገብሩ በዓል ተክላይ እውን ነይረን፣ ሓይልታት ነይረን ማለት እዩ። እታ በጦሎን ፋሕ ኢላ ነይራ። ኩላተን ክቀራረባ ከም ዘለዋ ብሬድዮ ተነጊርወን። ብዝኾነ ግን ንሕና ኢና ቅድሚት ዘለና፣ ነስመራ ናብኡ ናብቲ ጸላኢ ቅርበት ዘለና ንሕና ስለ ዝኾንና፣ እቲ ውግእ ቀዳምነት ንሕና ናባና ክጅምር ከም ምዃኑ ተረዲና። ሕጂ እቲ ዘሎ ጸገም እንታይ እዩ? ህዝቢ ኣሎ፣ ንግደት እዩ። እዚ ዘይበሃል ህዝቢ ናብቲ ዓዲ ዝእከብ ዘሎ። ኣብዚ እዋን እዚ እንተ ደኣ ኲናት ተኸፊቱ እንታይ ክኸውን እዩ እቲ ህዝቢ ዝብል ብጣዕሚ ተጨኒቕና። ንዓና ዘይኮነስ ናይቲ ህዝቢ። ብዝኾነ እቲ ህዝቢ ቀልጢፉ፣ ካብቲ ቦታ ክገልል ከም ዘለዎ ጸላኢ መጹ ስለ ዘሎ ሓቢርናዮ፣ ቀልጢፉ፣ ክሃድም ጀሚሩ። ገሊኡ ከምዚ ቆታብ ዝበሃል ኣሎ፣ እዚ ናይ ማጓላ ናይ ጸዓዘጋ በረኻ ቡኢታት ክኸይድ ከም ዘለዎ ጌርናዮ፣ ክሃድም ከም ዘለዎ ነብሱ ካብ ዘውጽእ ንዓሰባ ገጹ ክኸይድ ከም ዘለዎ። ዝኾነ ንሕና ጸኒሕና ዓበይቲ መሳርያ ሃውን ክድርቢ ጀሚሩ፣ ጸላኢ ብብዝሒ ክድብድብ ጀሚሩ። ድሕሪኡ ውግእ ተኸፊቱ ማለት እዩ፣ ጨጨው ውግእ ተኸፊቱ። ሕጂ፣ ውግእ ምስ ተኸፍተ ሓንቲ ብዛዕባ ናይ ረመዳን ሙሳ፣ ረመዳን ሙሳ ኣብዚ ቀረባ ግዜ ዓሪፉ ኣብ ዓዱ ሕምብርተን፣ ጅግና ተጋዳላይ ሓርበኛ ኣቦ ብጣዕሚ ካብ ኣእምሮይ ክሃስስ ዘይክእል ተጋዳላይ። ናቱ ንበይኑ ተዘክሮ ከነምጽእ እወ፣ ሕጂ ኢና። ምስዛ ውግእ እዚኣ ትተሓሓዝ ስለ ዝኾነት፣ ብጣዕሚ ዘድንቖ ነይረ። ከም ወላዲናን ከም መራሒናን እዩ ነይሩ ብጣዕሚ። ኣብ ዝኾነ ግዜ ክስሕቕ ከሎ ከም ቆልዓ፣ ከም መንእሰይ ምሳና ስሕቕ፣ ይመኽረና፣ ይመርሓና። ኣብ ውግእ ከኣ ቅድሚ መንእሰያት ክሓልፍ ይደሊ። ዝኾነ ብዛ ውግእ እዚኣ እቲ ውግእ ምስ በርትዐ፣ ምስ ጻዕጽዐ፣ ከነዝልቕ ከም ዘለና ተነጊሩ። ሕጂ ኣነ ዘለኽዎም ሰባት ኣብ መስርዕ ማለት እዩ፣ ኣብ ቅድሚት ነይራቶም ብሓሰብ። እቶም ካልኦት ብጾትና ከዝልቁ ከለዉ ኣይረአናዮምን። ሕጂ መሳዝለቁ ንሕና ንበይንና ድሕሪት ተሪፍና፣ ረመዳን ሙሳ ሕጂ መጺና ብጉያ፣ ኣማዕድዩ ፈሊጡ ኣብኡ ተሪፍና ከም ዘለና ብጉያ መጺና። እንታይ ትገብሩ ኣለኹም? ውጹ፣ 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 ውጹ ብለና ኣሎ። ሕጂ ተረእና ኩሉ ሰብ ኣዝሊቑ። ድሮን፣ ድሮን ጸላኢ ብወገን ጻዕዳ ክርስትያን ኣትዩ፣ ብጎኒ ጎኒ ከኣ ማዕሬና ኣትዩ፣ ዋ፣ ኩነታት ተቐይሩ። ሕጂ እንዳዝለቕና ከለና፣ ሓደ ሰሎሞን ዝበሃል፣ ጅግና ሰሎሞን መንእሰይ፣ ኣነ ንሱ ኢና ኣብቲ ሓይሊ ዝነኣስና ነርና ብዕድመ ክብል እኽእል እየ። ብዝኾነ ተመራሪሕና እንዳኸድና ከለና፣ ዘሕዝን ሰሎሞን ከኣና ኣብቲ ወዲ እቲ ዓዲ፣ ወዲ እቲ ከባቢ፣ ኣብቲ ዓዲ ይቦቱ፣ ስድርኡ ኣስመራ እዮም ዘለዉ፣ ግን ኣብቲ ቦታ ይቦቱ። ተመራሪሕና እንዳኸድና ከለና፣ እቲ ሓውን ልክዕ ኣብዛ መንኩቡ ተዓልብ፣ እታ መድፍዕ። ሕጂ መድፍዕ ኣብ መንኩቡ ምስ ዓለበት ሰንቢዳ፣ ኣነ ብድሕሪኡ ነይረ ወዲቐ። ረመዳን ሙሳ ብድሕሬና ነይሩ፣ ክብክበና ነይሩ ማለት እዩ። ሕጂ ብድድ ኢሉ ረመዳን ሙሳ ኩያ ኢሉ መፂኡ ዕልል ቢልዎ፣ ዕልል ቢልዎ ተኪሞ፣ በቃ፣ እንታይ ሽሙ ኮይኑ ዝገብሮ ጠፊእዎ። ምኽንያቱ ከይዱ እዩ፣ ከም ዝሞተ ፈልጦ ኣሎ፣ ግን ነፍሱ ምግባር ኣብዩ ክገድፎ። ሕጂ ኣነ ጽምት ኣብሎ፣ ኪድ ሕለፍ፣ ኪድ፣ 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 ኪድ ብለኒ ኣሎ፣ ረመዳን ማለት እዩ። ኪድ ምስ በለኒ ኣነ በቃ ንድሕሪት እናጠመትኩ ናብኣቶም ይኸይድ። ረመዳን ህይወቱ ከም ዝሓለፈ ምስ ፈለጠ ኣብኣ ከሎ ኣደቂስዎ። ጸላኢ ከኣ ድሕሬና እዩ ዝጎይ ዘሎ። ገዲፍናዮ ከይድና ማለት እዩ። ብኣ ተሰዊኡ ማለት እዩ። ኣብዚ ሰዓት እዚ ሓቂ ድዩ ኢትዮጵያ ነዚ ኣሜሪካዊ እዚ ንምምላስ ስጋዕ 20,000 ዝኾኑ ዕጡቓት ሰራዊት ኣዋፊራ ነይራ ይበሃል? እወ፣ ምሉእ ሓይሎም እዮም ወፊሮም። ናብኡ ክመጸካ እንድየ። ሕጂ፣ ምስ ከድና፣ ናበይ ከድና? ኣብ ዝሓሸ ዕርዲ ዘለዎ ቦታ፣ ጎቦታት፣ ኣብቲ ናይ ታሕቲ ንጻዕዘጋ ገጽካ ትወርደሉ እንዳ ሕሳር ገለ መለ ኮጀጅት ኣሎ። ኣብኡ ኮይኑ እቲ ውግእ ማለት እዩ። ሕጂ እንታይ ይገብር ጸላኢ? ዘገርመካ፣ ንሕና ኣብኡ ከለና ብጻዕዳ ክርስትያን ኪኑ ብዓዲ ሙሳ ገይሩ ንጻዕዘጋ ገጹ ይኣቱ ማለት እዩ። ከኽብበና ማለት እዩ። ሕጂ እቲ መደቦም እንታይ ከኽብቡና እሞ፣ እቲ ሰብኣይ ምሳና ስለ ዘሎ፣ ንዓና ከቢቦም፣ ንዓና ሒዞም፣ ንዕኡ ንምምላስ እዩ እቲ ጉዳይ ነይሩ መሰሎም ንዓቶም ማለት እዩ። ሰብኣይ ግን ኦረዲ ወሪዱ ኣሎ፣ ከይዱ ኣሎ፣ ዓሰባ ከይዱ ኣሎ፣ ደብረ ዓዲ ሓምስ ገጹ ኣትዩ ኣሎ። ሕጂ፣ ብወገን ዓዲ ሙሳ ንጸዓዘጋ ገጹ ክቆርጽ፣ ጸዓዘጋ ክኣቱ ሓዊ ከንድድ ጀሚሩ፣ ገዛውቲ ጸዓዘጋ ማለት እዩ። ትኪ ክንርኢ ጀሚርና ማለት እዩ። ትኪ ሽዑ ሓዊ ከንድድ ምስ ጀመረ፣ ሓደ፣ ኣብርሃም ሽሙ ተጋዳላይ፣ ብሽም ዓዱ ኢና ንጽውዖ። ሕጂ ዓዱ ተጠቐስኩ ጽቡቕ ኣይኮነን። ብዝኾነ ግን፣ ኤኒወይ፣ ብሬን ሒዙ ነይሩ። ብጉያ ካልኣይ ርእሱ ቀዲሙ ኣብታ ጸዓዘጋ ሕልፍ ኢልካ ድማ ጓይላ ገጽካ ትወርደሉ ካብ በራኽ ቦታ ነይራ እንዳ ሓሰር ኣብኣ ይሕዝ ማለት እዩ። ምኽንያቱ ንሳ እንድሕሪ ሒዞማ ንሕና ጠፊእና ኢና። ብምሉእ እቲ ሓይልታትና እቲ ደጀንና ክፈርስ እቲ ቦታና። ስለዚ ንሱ እንታይ ይገብር? ዋላ ኣነ ክስዋእ እየ ኢሉ ካልኣይ ርእሱ ከይዱ ነታ ጎቦ ይሕዛ፣ ብሬን ሒዙ ማለት እዩ። ሕጂ ብሬን ገይሩ ምቕራብ ከልኦም ማለት እዩ። ብሬን ገይሩ ምቕራብ ምስ ከልኦም ኣብ መንጎ ጋንታ መጺኣቶ። እታ ጋንታ ምስ መጸት ሕጂ ከም ስርዓት ጸላኢ ክፍንጥስ ኣይከኣለን። ተዘቢጡ ተሃሪሙ። ናይ ሽመላሽ ጎይትኦም ሓይሊ ኣብ ዓዲ ገብራይ ነይራ መጺኣ፣ ኣብ ዓዲ ገብሩን ዓዲ ተክላይን ዝነበራ ሓይልታት እውን ብኡ መጺአን ማለት እዩ። ዝባጉምባረ ዝበሃል በረ ጻዕዳ ዝመርሐን ሓይልታት ነይረን፣ ንሳተን ከኣኒ ብዓመጺ ገይረን ብሃዘጋ ከኣ መጻ ንሳተን ከኣኒ። ሕጂ እቲ ውግእ ክልቲአን እተን ውድባት እየን ተኻፊለንኦ። ምሸት ምስ መሰየ፣ ሙሉእ መዓልቲ እንዲ ውዒሉ እቲ ውግእ ናይ ምሸት፣ ባጉምባር፣ በረ ጻዕዳ ዘሎ ማለት እዩ። እታ ሓይልታት ዝከረኒ ሽዑ መራሕቲ ጋንታ በዓል ተኽለ ብርሃን ሓንቂሽ ገለ ዝበሃሉ ነይሮም። ኣሎ ሓደ ከማን ዕንዱ ኩር ገለ ሽም ነይሩ መራሒ መስርዕ ሓይላት ዝነበሩ ሽዑ እቲ ግዜ ትዝከረኒ። እዚኣቶም ሕጂ እቲ በረ ጻዕዳ ይመጽእ ማለት እዩ። እተን ሓይልታት ሒዝወን ብኡ ውግእ ይኽፈት። ህዝባዊ ሓይልታት ብንዮ ኣትዉ ብሃዘጋ ማለት እዩ። ብሸንዱብሉቕ መጺኦም ብእምባደርሆ ገይሮም ተኺሎም ናብኡ ይኣትዉ እየ ነይሮም ሓይልታት ናቶም። ንሕና እውን ውግኣትና ኣብ ደም ሰብኣይ ጌርና ሓይልና ሰራሪዕና እንደገና ተመሊስና ንኣቱ። ሰለስተ መዓልቲ ውግእ ይካየድ ማለት እዩ። ብዚ ከባቢ እዚ ኣብ ውሽጢ ሰለስተ መዓልቲ፣ ንጸላኢ ኻላስ ኣላሽ ኣቢልናዮ። እዚ ዘይበሃሉ ምዉታት፣ እዚ ዘይበሃሉ መካይን ነዲደን፣ እታ ዓዲ ቆንጺ ኣንዲድዋ እዩ። ካልእ ኣብ ጻዕዘጋ እውን ዘንደድዎ ገዛውቲ ነይሩ። ብዝኾነ ካብኡ ምሸት ክሃድም ይጅምር ጸላኢ፣ ደድሕሪኡ ንሕና ነርክቦ። ብሓባር ኩሎም ብወገን ህዝባዊ ሓይልታት ብእምባደርሆ፣ ብሽንብሉቕ፣ ብዚ እንታይ ዝበሃል፣ እዚ ስጋብ ወኪ ዝበሃል ኣፉ ማለት እዩ ብገሮም። ንሕና ከዓ በዚ ንኣቱ ቀጥታ ስጋብ፣ እንታይ ዝበሃል እዚ ወኪ ድባ ሓሊፍካስ እንታይ ዝበሃል? ወኪ ድባ ሓሊፍካ ዘሎ ዓዲ ስጋብ ኣብኡ ንበጽሕ ማለት እዩ፣ ብድሕሪ ጸላኢ። ኦኬ። በዛ ነስመራ ሲ ኣቲና ምስኡ ማለት እዩ፣ እንዳሃረምናዮ። ቤት መኻእ ገጽኩም መጺኹም ማለት ድዩ? እወ። ኦኬ። ወኪ ድባ ሓሊፍና ሲ ንውሽጢ ኣቲና ማለት እዩ። ኣናብስ። ሃሪምና፣ ሃሪምና፣ በቃ ካልኣይ ግዜ ከም ዘይምለስ ገርናዮ። ጸላኢ እውን ሕጂ እንታይ ገይሩ ምስ ኣተወ ልቡ ጠፊእዎ፣ ክንደይ ሰብ ገለ መለ ከባሳብስ ጀሚሩ። ንሕና ኣብ ቦታና ተመሊስና። ኣብዚ ግዜ እዚ ኦፐሬሽን እዚ ብሓንሳእ ሓቢርኩም ተዘራሪብኩም ዝገበርኩሞ ዘይኮነስ፣ ህዝባዊ ሓይልታት ኣብቲ ግዜ እቲ ኢትዮጵያ ክትጥቃዕ ምስ ረኣታ ንኣሕዋታ ከተድሕን ብጎኒ መጺኣ ኣትያቶ ማለት ድዩ? Oh, yeah, definitely፣ እወ። ኦኬ። ምኽንያቱ ንሕና እንዳተዋጋእና ትም ኢሎም ክርእዩና ኣይክእሉን እዮም። ኣትዮም ንዓና ንኸድሕኑ ኢሎም መጺኦም። ምኽንያቱ እቲ ጸላኢ እንተ ደኣ እቲ ቦታ ተበሲዕዎ፣ ብምሉእ ዓሰባ ክትሓዝ እዩ። ብምሉእ ስጋብ ዓድና ኣመን ክኣቱ ይኽእል እዩ። ሕጂ ከምኡ ስለ ዝኾነ ንሳቶም ብንዮ መጺኦም ንዓና ንኸድሕኑ ኢሎም እዮም መጺኦም። ሰቒሞምና ከኣ ኣድሒኖምና ከኣ። ናይ ሽመላሽ ጎይቶም እውን ካብ ዓዲ ገብራይ መጺኣ ማለት እዩ። ኮታ እቲ ዝነበረ ሓይልታት ኩሉ ክፍልታት ገለመለ ኩሉ እቲ ውግእ ተኻፊሉ ማለት እዩ። ጸላኢ ተዘቢጡ ከም ዘይሓልፍ እቲ ዝለዓለ ስዕረት ከማን ክብሎ ክእል እየ ናይቲ ግዜ እቲ፣ እዚ ዘይበሃል ሬሳታት ገዲፉ ከይዱ ማለት እዩ። ዓዊትናሉ ማለት እዩ። ንኣስመራ ኣትዩ። እታ ውግእ ብኸምኡ ኣኸቲማ ማለት እዩ። ስለዚ እታ ውግእ ብዓወት ተዛዚማ። ብዓወት ተዛዚማ። እዚ ብድሕሪኡ ምስ ህዝባዊ ሓይልታት ተራኺብኩም ኮፍ ኢልኩም ብዛዕባ እዚ ዝዘንተኹምሉ፣ ተዘራረብኩምሉ ጉዳይ እዚ ትዝክር ዶ? ብዙሕ እምበር እዩ። እስኪ ቁሩብ ኣብቲ ግዜ እቲ፣ ምቅርራባት ነይሩ። ኣብ ተጋደልቲ፣ ብፍላይ ኣብቶም መሰረታውያን ተጋደልቲ ዝበሃሉ፣ ንኣብነት ንሕና ስጋብ ዛግር ንኸይድ ነርና፣ ወኪ ዛግር ንኸይድ ነርና። ሓደ ግዜ ዘይርስዓኒ ኣብ ዓዲ ሸኻ ኣኼባ ኣካይድና፣ ሓንቲ ሓይሊ ናቶም፣ ሓንቲ ሓይሊ ናና። ኢንፋክት ወዲ ኤፍኤም ድዩ ዋላ መን እዩ ካድር ነይሩ ሽዑ ናይቲ ሓይሊ ኣይዝከረንን። እሱ ይመስለኒ ጌጋ ደኣ ክልኣለይ እምበር፣ ኣኼባ ኣካይድና ብዛዕባ ናይ ስምረት ብኸመይ ኣገባብ ክኸውን ኣለዎ ዝብልን ብዛዕባ ነቲ ስምረት ንምግባር ዝግበር ዘሎ ዕንቅፋታት ካባኹም እዩ ኢሎምና። ንሕና ከዓ ካባና ኣይኮነን፣ ዕንቅፋት ብኸምዚ ዝኾነ እዩ ገለ ተባሂሉ ገለ ሽዑ ናይ ስምረት ምቅራባት እንዳተኻየደ ጉባኤ ኣካየድ ስለ ዝነበረ እታ ንስምረት ዝተመዘዘት ሽማግለ ናብቲ ጉባኤ ከይድ ነይራ። ነቲ ክርድእዎ ይከኣሉ ንሳቶም ብመደብ ነቲ ስምረት ኣብ ስምረት ዘይምቕራብ እዩ እምበር ኣብዚ እዋን እዚ ዝኸድሉ ምኽንያት ይብሎም እንዶ ገለ መለ ዝብል ከምዚታት ነይሩ። ኣብኡታት ገለ ብዙሕ ንረዳዳእ ነይርና። ዋላ እኳ ኣብ ሓደ ነጥቢ ኣይንብጻሕ እምበር ኩሉ ግዜ ኮፍ ኢልና ንረዳዳእ ነይርና። ዋላ ክንከይድ ከለና ብካረሽም ክንከይድ ከለና እውን ከም ስርዓት፣ ምስኣቶም ብሓባር ንበልዕ ንሰቲ፣ ባዕሎም ኳደረ እዝዙልና፣ እንታሽሙ ነብል ነይርና ማለት እዩ። ጽቡቕ እንታሽሙ እዩ ነይሩ፣ ጽቡቕ ሃዋሁ እዩ ነይሩ እቲ ግዜ እቲ ክብል ይኽእል እየ። ኣብ ዓዲ ያዕቆብ ከለና እውን ንመጹ ነይሮም ዘይርስዓኒ፣ እዚ ቲፋኖስ ሽሙ ሓደ ናይ ክፍሊ ህዝቢ ናቶም ዝነበረ፣ ኣብዚ ማእከላይ ሽማግለ ገለ ነይሩ ይመስለኒ። ኣቦይ ባይረ ዝበሃልን ናይ ክፍሊ ህዝቢ ዝነበሩ ዘይርስዓኒ፣ ኣብ ዓዲ ያዕቆብ ክመጹ ምሳና፣ ኣብቲ ሓይልና ምሳና፣ ምስኦም ምሳና ድረሩ፣ እታ ህዝቢ ናቶም ሎምዕልቲ ከነዕልል ንውዕል፣ ብዛዕባ ፖለቲካኹም፣ ብዛዕባ ዘሎ ኩነታት ኩሉ ንማየጥ። እቲ ሃዋሁስ ብጣዕሚ ጽቡቕ ነይሩ ማለት እዩ እቲ ግዜ። ስቲፋኖስ ዝበልካዮ፣ ስቲፋኖስ ገብራይ ዶ ኸውን ሽም ኣቦኡ? ትዝክር ዶ? ቀይሕ፣ ክልቡጥ፣ ጽቡቕ ርእሱ ጀብጀብ እዩ ነይሩ፣ ይቁነኖ፣ ጀብጀብ እዩ ነይሩ፣ ነዊሕ ከኣ እዩ። ካብቶም ተጋደልቲ ነዊሕ፣ ነዊሕ። ቀይሕ። እወ፣ ምናልባት ነዊሕ። ካልእ ክኸውን ይኽእል። ኦኬ። ኣቦይ ባይረ ሽሙ ከኣ ነይሩ፣ ምስኡ ናይ ክፍሊ ህዝቢ ነይሩ፣ ዘይርስዓኒ ከኣ ብዕድመ ካብቶም ተጋደልቲ ዝዓበየ ንሱ ነይሩ፣ ናይ ክፍሊ ህዝቢ ኣብቲ ቦታ። ንሱ ኩሉ ግዜ ምስኡ ኣሎ። ሕጂ እታ መስርዕ ናይ ክፍሊ ህዝቢ ክትመጽእ ከላ ምሳና እያ ትውዕል። ምሳና ትምሳሕ፣ ኣብቲ ሓይልና ምሳና ከኣ ትውዕል ማለት እዩ። ኦኬ፣ ክቡራን ሰማዕትና፣ እንሆ እምበኣር ሓውና ሓርበኛ፣ ታሪኽ ገልጽ። ምናልባት ገሊኹም ምምጻእና ኣይሰማዕኩም እንተኾን ድሕሪ ሽዱሽተ ሰሙን እዛ ገዛ ጨውጨው ኢላ ኣላ። ሓውና፣ ዘካርያስ እውን ይጽበየኩም ኣሎ። ነዛ ሙዚቃ እዚኣ እንዳሰማዕና ኣብ 902-494-2487 ሕቶን ርእይቶን ሃቡ። ኦኬ፣ ኣብ ላይን ዘለኻ መን ክብል? ሓይለኣብ፣ ሓይለኣብ። ሓይለኣብ፣ እንታይ ደኣ ተመሳሕካ እንዲኻ ድምፅኻ ቁሩብ ትሕት ኢላ። እዋ፣ ጽቡቕ ስማዕካ የለን? ሕጂ ስማዕ ኣሎ ዳ። Go ahead. ሕጂ ኸ? ጽቡቕ ኣለኻ ሕጂ። ኦኬ። ያ። እሞ፣ ሃይ ዘካርያስ፣ ሰላም። ሰማዕካ ኣለኹ፣ ሓይለኣብ፣ ሰማዕካ ኣለኹ። ከመይ ኣለኻ ጠና? ደሓን ዶ? ግርም፣ ግርም። እንታይ ደኣ፣ ኣነ ዝነበረ ካብቶም ዝነኣሱ ኢልካ እሞ፣ ብርሃነ ማንጁስ ንእስ ነይሩ ካባኻ? እ? ብርሃነ ማንጁስ ንእስ ነይሩ ካባኻ? ሰሎሞን፣ ሰሎሞን፣ ብርሃነ ኣይኮነን፣ ሰሎሞን። ኖ፣ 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 ኖ። ኖ፣ ኖ፣ ንሕና ኢና ዝነርና ዝነኣስና ኢልካ እሞ፣ ኣብ ብርሃነ ማንጁስ ንእስ ነርካ ማለት ድዩ ይብለካ ኣለኹ። ብርሃነ ማንጁስ ወረደ ክትብል ዲኻ? ደሓን፣ ደሓን በል። ኣብታ ዝነበራ ሓይሊ መስርዕን ምናልባት ንሳቶም ነይሮም ኣነ ይኾኑ ዝነኣሱ። ሰሎሞንን ዳርጋ ንኣሱ ነርና። ሰሎሞን ንእሽተይ ኮይኑ ብጣዕሚ ንጡፍ እዩ ነይሩ። ክፉፍ ገለመለ ናይቲ ሓይሊ ብምሉእ ባዕሉ እዩ ዝሰፍዮ ነይሩ። ትዝክሮ ተኾይንካ ዝኾነ ነገር ዝተቐደስ፣ ድስቲ ትኹን ዋላ ክፉፍ ይኹን ኩሉ እሱ እዩ ዝሰፍየልና ነይሩ። ትዝክሮ ተኾይንካ ሰሎሞን። Yep, yep. Anyway፣ እቲ ትብሎ ዝጸንሐ፣ እቲ ናይ ኣሜሪካ ምውጻእ ገለ፣ እቲ ስርሓት ናይ በዓል ሓረጎት፣ of course፣ ምስጢራዊ እዩ ነይሩ። ነታ ሓይሊ ብምሉኡ ኣይተነግራን። ከም ዝኸዱ በዓል ዘካርያስ እውን ኣይተፈልጠን ነይሩ ብምሉእ እቲ ሓይሊ። ክምለሱ ከለዉ ሽዑ ተኹሲ ተሰሚዑ። ድሓር፣ ኣቦይ ረመዳን ሙሳ ከምዚ ክገልጾም ጸንሐ፣ ብጣዕሚ፣ ብጣዕሚ ሕያዋይ፣ ሓያል፣ ብርቱዕ ሰብኣይ እዮም። ታሪኾም፣ ብዙሕ እዩ፣ ሰፊሕ እዩ። ተኹሲ ምስ ተሰምዐ፣ ዋ፣ እንታይ ደኣ እዩ፣ ታሕታይ ገዛ እዩ ገለ ተባሂሉ፣ ካብ ላዕላይ ገዛ ንታሕታይ ገዛ እኽየድ ማለት እዩ። ኣብኡ እቲ ዋርድያ ኸዓ፣ ኣነ ዋላ ሓንቲ ዝፈልጦ ነገር የለን፣ ብኣኹም ከይከውን፣ ብኣኹም እምበኣር ደሓን ንከታተል ተባሂሉ፣ ዳሕራይ በዓል ዘካርያስ ዝምለሱ እቲ ሓይሊ ማለት እዩ። ሽዑ ንግሆ፣ actually ኣብቲ ላዕላይ ገዛ በሪኽ ስለ ዝነበረ፣ እቲ ላዕላይ ገዛ ዝበሃል፣ ንጸላኢ ክወፍር ከሎ ርእይዎ ማለት እዩ። ከም ዝበሎ እቲ ኲናት ኣብኡ ተጀሚሩ። እዚ ድሕሪ እቲ ኣሜሪካዊ ምውጻእ ክትዛረብ እንደለኻ? ወጺኡ እቲ ሓሊፉ ኣሎ ንሱ። እወ፣ ሕራይ። ሽዑ፣ ሽዑ the same day፣ the same። እቲ ለይቲ እንዲዮም እሶም ኣውጺኦሞ። ለይቲ ወጺኡ ንሱ ሓሊፉ፣ ከም ዝበለካ፣ እቲ ክብል ምስ ጀመረ፣ ክምለስ ዕድል ነይርዎ ማለት እዩ፣ ብናቱ ኣተሓሳስባ። ደሓር፣ you know፣ ከምቲ ዝበለካ፣ እንዳፈራራሕካ፣ ገለ እንዳገበርካ፣ ኣብ በቕሊ ገለታት ጭንካ፣ ኣስቲኾሞ። ዳሕራይ ጸላኢ ምናልባሽ ሓበሬታ ነይርዎ ክኸውን ይኽእል እዩ። ንባዕሉ ዓዘጋ መሊቑ ሓሊፉ፣ ኣብኡ ከም ተጀሚሩ፣ እቲ ኲናት ከም ዝበለካ ሽዑ፣ ሰለስተ ኣርባዕተ መዓልቲ ጸኒሑ። ሓይለኣብ፣ ኣበይ ቦታ ኣለኻ ሽዑ? ኣበይ ቦታ ኣለኻ ሽዑ እዚ ኩሉ ክግበር ከሎ? ኣብኡ ኣለኹ፣ ምስ ዘካርያስ ኣለኹ። ሓይለኣብ፣ I think ዝተረካ ነገር መስለኒ። ተዘራሪብና እኮ ነርና በዓል ዝብሎ ደው ኢልካ። ኣብ ሕክምና ገለ ነርካ ዶ ምሳና? ኖ። ወይ ግን ዳሕራይ፣ ዳሕራይ እዩ ግን። ኖ፣ ኖ። ኖ፣ ኖ። ኣብ ከባቢ ዓዲ ጉልቲ ገለ ኣብ ሕክምና ኣይነበርካን ምሳና? ጉባኤ? ኖ፣ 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 ኖ። ኣብኡ ምሳኹም ኣይነበርኩን ሽዑ። ኦኬ፣ ኻላስ። ተመሊሰ። ግን ተዘራሪብና ነርና እንዲና። Anyway፣ እወ፣ ተዘራሪብና ነርና፣ ወዘክረካ ኣለኹ። እወ፣ እወ፣ እወ። ሕጂ ክመጹ ከለዉ፣ actually፣ እቲ ሒዝኩሞም ንሳትኩም፣ ሒዝኩሞም ምስ መጻኹም ነቲ ሰብኣይ፣ እታ ተኹሲ ከምዚ ናይ ደስ ደስ ኢላ እዮም፣ ገለ ተጋደልቲ። ብራ፣ ጽቡቕ ኣላ፣ ጽቡቕ ኣላ፣ ጽቡቕ ኣላ። ኣድላይት ሓደ ና ዝገበርናዮ፣ ዝከረኒ፣ ዝከረኒ፣ ጽቡቕ ኣላ። እወ። ዳሕራይ፣ ንሓና ግን ቁሩብ፣ ተኣሽሙ ሓቢረልና ነይሩ ማለት እዩ። ሽዑ፣ እዋ፣ እንታይ ደኣ፣ ዋርድያ ድዩ ተኩሱ፣ ዋላ እንታይ እዩ ገለ ኮይኑ ተባሂሉ፣ ቁሩብ ላዕልን ታሕትን ተባሂልና ኢልና ነርና ማለት እዩ። ኣቦይ ረመዳን ሙሳ ኩነታት ተሃዲኡ፣ ደሓን እዩ ተባሂሉ፣ ደቅሱ ኢሉ፣ ግን ተኸታተሉ። ደሓር ተረኣኻ ንኮ ምድሪ እቲ ተኹሲ ጅመር። ከም ዝበልካያ ልክዕ ንግደት እያ ነይራ። ሽዑ ንጽብሒታ ንጎ፣ እንታይ ሚካኤል ድዮም ዘብዕልዎ? I think ሚካኤል ይመስለኒ። ንግደት ነይራ። ያው ገለ ተጋደልቲ ሽዑ ኢልካ ሓንቲ ገዛ፣ ኣቤት ጽባሕ ዘሎ ታዕታዕ እንዳበለ ሓደ፣ you know፣ ብጻይና ዘረባ ጅምር፣ ከምታ ዝበላ ከዓ እታ ታዕታዕ ከዓ ነሳ ንጎ ማለት እዩ። እዚ ክብል ከሎ ግን ዋላ ሓንቲ ትፈልጦ ኣይነበረን። ንጆክ ኢሉ ዝገበሮ ግርማይ፣ ዝከረካ ዶ ግርማይ? ወረዳእኒ። ግርማይ? ግርማይ ፈልጦ እምበር፣ ግርማይ ቀይሕ? እወ፣ እወ፣ ትፈልጦ ወፀን ኢልካ ተዘራሪብና ነርና እንዲና። ዋ፣ እንታይ ትብል ኣለኻ? እወ፣ ግርማይ፣ ግርማይ፣ እወ። ኣቤት፣ ኣቤት፣ ታሕታሕ ዘሎ ምስ በለ፣ ዋ፣ ግድ ኣብካ ዛርቡ እዩ ነይሩ፣ ግርማይ ቀይሕ፣ እወ፣ እወ፣ እወ። እወ። ሕጂ ተባላት ኮይና ማለት እዩ። እምበር እቲ መደብ ናይ ኢትዮጵያ ዝነበረ ሽዑ ንሕና ከብኪቡ ዶብ ሱዳን ከእቱ እዩ ነይሩ እቲ መደቡ። ኦኬ። እወ። Thank you፣ ሓይላብ። እዛ ነይራ፣ በቃ ኣነ እቲ ከብለሉ ኢለ Thank you, thank you, thank you. Thank you፣ ካፖ። ታሪክ ተመላሊእኻ እዩ። ታሪክ ኩሉ ግዜ ዝወዓለ ገለ እቲ ሓደ ሓደ ክምልእ ኣነ ዘይረእኩዎም ክትሪኦ ስለ ትኽእል ተመላሊእኻ እዩ። እወ፣ እወ። ከምኡ እንዲ ሕጂ ንኣብነት ንስኻትኩም ክትኸዱ ከለኹም ንሕና ኣይፈለጥና። ረመዳን ንባዕሉ እቲ ተኹሲ ምስ ኮነ፣ ኣክቹዋሊ ንዓይ ሒዙኒ ከይዱ፣ ኣነ ምስኡ ከይደ ማለት እዩ፣ ንታሕታይ ገዛ። ሕጂ፣ እዋ፣ ብጾትና እዮም ገለ እንታይ ዋላ ሓንቲ ኢንፎርሜሽን ኣይነበረን። ኣነ ብነብሰይ ዋላ ሓንቲ ዝፈልጦ ነገር ኣይነበረን ማለት እዩ። ዳሕራይ ግን እቲ ነገር በብሓደ ሽዑ፣ ዋ፣ ከምዚ ኢሎም እንዲዮም ኣውፂኦሞ ገለ መልታት፣ እሱ ከማን፣ ምኻድ ኣብዩ ከምዚ ገለ እበሃል ነይሩ ሽዑ። እምበር ሽዑ ኣየር ወለድ፣ እዮም መስለኒ፣ ዋላ እዞም ኤርቦርን ዝበሃሉ፣ ንሳቶም እውን መፂኦም ነይሮም ኣብኡ ሽዑ። ካብ 20,000 ንላዕሊ እንተበልኩ እውን ምግናን ኣይነበረን ሽዑ። እወ፣ እታ ወረ ከምኣ እያ ነይራ፣ 20,000 ዝኾነ እያ ትብል ነይራ። ከባቢ እዚ፣ መሊኦም እዮም። በቃ ደቡብ ሱዳን ከምቲ ኣማን ዓንዶም ቀደም፣ መቓድሾ ክኣቱ ኢሉ ዝኸዶ፣ እዚ ከዓ ከምኡ ኢሉ እዩ መፂኡ ነይሩ፣ እቲ ጀነራል ሽዑ ሒዝዎ ዝመፅእ ዝነበረ። እንተኾነ ግን በተን ጀጋኑ ሓርበኛታት ተፀፊዑ ተመሊሱ። ፍንትት ኣይበለን። ኣብቲ ዓዲ ፍንትት ኣይበለን። ኣብ መጨረሻ ከም ዘይኮኖም ተፈልኡ ተምለሱ ለስመራ ማለት እዩ። ተደፊኦም እዮም ከዓ ተመሊሶም። ንሱ ኢልካ ኣይኮነን። ኦኬ፣ ሓይላብ፣ thank you. 88.1 CKDU። ኣዎ፣ እንኳዕ ደኣ መጻኻ። Right. Thank you. 88.1 ድምፂ ኤርትራ። እንሆ እምበኣር ምሳና ሓርበኛ፣ ዘካርያስ ሃብተ ብዛዕባ ዝወዓሎን ዝረኣዮን ኩነታት ተዘንተወልና። እዚ ኸዓ እንሆ እምበኣር፣ ደውሉ ኣብ 902-494-2487፣ or would you say +1-902-494-2487። ምስ ሓውና ዘካርያስ ክትራኸቡ። መርሓባ፣ ኣብ ላይን ዘለኻ መን ክብል? ኤይ፣ መርሓባ ሕድራይ። ከመይ? ቁሩብ ድምፅኻ ዶ ትሒታ? ኦኬ፣ ክፍትን፣ ዓው ክብል። ወይ ከዓ ገለ ክንሰደልካ ኣብዚ። ኤኒወይ፣ እዞም ብጾት ክዛረቡ ጸንሑ። መጀመርታ፣ ሓውና ዘካርያስ እንቋዕ፣ ብጻሕካ ታሪኽ፣ ምግላጽ ብጣዕሚ ጽቡቕ እዩ። እቲ ኩሉ ክብሎ ዝጸንሐ ዓቢ ታሪኻት ካብ ታሕቲ ትሒዙ፣ ከባቢ ባረንቱ ትሒዙ፣ ክዛረቦ ዝጸንሐ ብጣዕሚ ዘደንቕ ታሪኻት ኣሎ። እቲ ናይ ብፍላይ ግፍዕታት ናይ ኣብ ታሕቲ ዝገብሮ ዝነበረ ጸላኢ ብጣዕሚ፣ ግርም ገይሩ ገሊጽዎ ኣሎ። ኣነ ፍልይ ዝበለት ኣብታ ሕጂ ክገልጻ ዝጸንሐ ኣብ ከባቢ ኣስመራ ዝተገብረት ናይ ጻዕዳ ምውጻእ እዋ ኣትዮም ኣብ ጅግንነት ተገይሩ እዩ። እቲ ሓረጎት ዝብሎ መሪሕዎ ዝኣተወ ወይ ሓረጎት ዘጽንዖ መጽናዕቲ ግን ብኢደ ወነኑ ዝገበሮ ነገር እዩ። ብኢደ ወነኑ ዝገበሮ ከምዚ ሓውና ዘካርያስ ዝበሎ ሰብኣይ ሃይ ራንክ ናይ ኣሜሪካ እዩ። ዓቢ ሓላፍነት ዘለዎ ዝኾነ ሚሊታሪ ሓገዝ ንኢትዮጵያ ዘድልያ ንሱ ጽኒሑ እዚ የድልዮም ኣሎ ኢሉ ይውስን ይመጸሎም ነይሩ ማለት እዩ። ባዕሉ እዩ። ሕጂ እታ መጽናዕቲ፣ ብኸምኡ ክትከውን ኣይነበራን እየ ዝብል ኣነ። ክንደይ ዳሜጅ ከኣ ተገይሩ እዩ። ከምዚ ዘካርያስ ባዕሉ ውዒልዎ፣ ዝተረኽበ ነገር፣ እቲ ውግእ፣ እቲ መጀመርታ እቲ ኣሜሪካ ምስ ተረከበ፣ ወይ ግደፉኒ፣ እንድሕር ከተልግስን፣ እንድሕር ደይትገድፉኒ ኮንኩም ከኣ ኣርሒቕኩም ውሰዱኒ። ምኽንያቱ ኢትዮጵያ ዘጥፍኡ ጥፊኦም ንዓይ ክረኽቡኒ ክፍትኑ እዮም ኢሉ እዩ። ከምዚ ዘካርያስ ጽቡቅ ገይሩ ገሊጽዎ ኣሎ። ከምቲ ዝበሎ ዘካርያስ ከኣ፣ ኣግዚፉና ነይሩ ጸላኢ ዳርጋ ከምቲ ዝበሎ ኣብ ሰዓት ዘጋ ዝተገብረ ብሬን ሒዙ ዝተመራመረኒ ወዲ ንሱ ምስ ኣትከለ በብወገኑ ድሓረይ ትንፋስ ገይሩ ከም ብሓድሽ ንጸላኢ ህዝባዊ ግንባር እውን በቲ ሓደ ሸነኽ መጺኦም ንጸላኢ መሊሶሞ እዮም። እቲ ጅግንነት ተገብረ ርኢናዮ ኢና። እታ መጽናዕቲ ግን ንዓይ ኩሉ ግዜ ተሰክፈኒ፣ ሓረጎት መደቡ ህዝባዊ ስርዒት እዩ ነይሩ። ሓረጎት መደቡ ኣብ ናይ ከተማ ክኣቱ፣ ፍቓድ ዘይነበሮ ሰብ እዩ። እቲ መጽናዕቲ ንምሳሌ ብህይወቱ ጨሪኻ ሰብኣይ ከም ዝሰክር ኩሉ ግዜ ይፍለጥ እዩ ነይሩ። ኣብ ከተማ በዚኣ ኣተወ ከይተባህለ ጨሪኻ ምውጽኡ እውን ይከኣል ነይሩ። ግን እቲ ሕጂ ኣብ ኲናት ዘይወዓለ በሊሕ ዝበሃል፣ እቶም ብዘይካ እታ ናይ ሓረጎት፣ ዘይሕጋዊ ነገር ምግባሩ፣ እቲ ጅግንነት ርእየ ከምዚ ዘካርያስ ክገብሮ ዝጸንሐ ብጣዕሚ ሓያል ውግእ ገይሮም እዮም መሊሶሞ። ብዙሕ፣ ዓድታት እውን ኣንዲዱ። እታ ጥቓ ወክልባ ዝበልካያ ዓዲ፣ ዘካርያስ ዓዲ ኣበይቶ እያ። ኣው። እያ። ሕጂ እቲ ንምሸቱ ዓይኒ ዘይብሉ እንታይ ዝበሃል ጥፍኣት ጠፊኡ እዩ ጸላኢ። እቲ ወዲ ደሓረይ ግን ኣብ መወዳእትኡ ክሳብ ታሕቲ ባርካ ምስ ወረደ እቲ ሰብኣይ ኣሜሪካ ብመንገዲ ሱዳን ገይሮም፣ ንጀብሃ ይረኽብዋ ማለት እዩ። ግደፍዎ እዚ ናትና ሰብ እዩ። ኖ፣ ኖ፣ ናይ ብራንሶም፣ ብገንዘብ ንኽልወጥ፣ ዲል ይገብሩ። ኖ፣ ኖ፣ እሞ ንሕና ወተሃደር እዩ፣ ከም ስዉእ ንቖጽሮ፣ ገለ ኢሎም መጀመርታ ኣሜሪካ ተቢሎም፣ ደሓር ግን፣ ተሰማሚዖም መስለኒ ብገለ 5 ወይ 6 ሚልዮን፣ 4 ሚልዮን እዩ መስለኒ፣ ብ10 ተጀሚሩ እንዳወረድካ ናይ ገለ 4 ሚልዮን ከፊሎም ዶላር ከፊሎም ኣሜሪካ ሰቦም ይወስዱ ማለት እዩ። ብሱዳን፣ ንሱዳን እዮም ኣረኪቦማ፣ ንግብጺ ቁሩብ ዝከረና ነዚ። ብመንገዲ ሱዳን እዩ እቲ ዲል ተገይሩ ነይሩ። ኦኬ። ወት ገንዘብ ተረኺቡ ብኡ ተቢሉ። ግን ከምዚ ሓረጎት ንገዛእ ርእሱ ብዘይካ እዚ ሕጂ ዝበሎ ዘሎ ካልእ ነገር እውን ክገብር ተቢሉ እዩ ነይሩ፣ ተኣሲሩ እውን ነይሩ። ብዙሕ፣ ኢሎና ንክልተ ደቂ ቁሸት፣ ምስኡ ዝኸዱ ነይሮም፣ የጽንዑ ደቂ ከባቢ፣ ግን መደቡ ይኮነን፣ ሓረጎቱ መደቡ ይኮነን። ነዚ ሓይሊ ነጊሩ ግን ኣእትይዎም፣ ኣጋጣሚ ከውፅዎ ከሎ ዋላ ሓንቲ ክስታይ ኣይነበረ፣ እዚ ሽግር ኣይነበረን። ንፅባሒቱ ግን ከምዚ ዘካርያ ሓውና ዘካርያ ህዝባዊ ስርዒት ከሎ ሓረጎት እቲ ኦፐሬሽን ከመይ ገይሩ ከጽንዖ ጀሚሩ? ከመይ ገይሮም ክሕራይ ኣለዎም እቶም ካልኦት? መን፣ ኖ፣ ኖ፣ ንሱ ከም ተጋዳላይ ከነብል ኢና ኢሉ ንሓደ መራሕ ሓይሊ እዚ ገለ ይነግሮ። ደሓርቲ ሓይሊ በዓል ዘካርያስ ዘለዎ ይኣትዉ ማለት እዩ። መጀመርታ ኣይኮነን። ካብ እዚ ቅድሚ ሕጂ እቲ ኣነ ኢንተርቪው ክገብር ከለኹ ከማን እንዳ ድስቲ ዝኣተውዎ፣ እንዳ ከብቲ፣ እንዳ ኣካል ዝኣተውዎ ነንበይኑ ክስታያት ነይሩ። ሓደ ግዜ የካትዕ ነይሩ። እቲ፣ ገሊኡ ሕጂ እቲ ምስቲ ናይ ምምሕዳር ከተማታት ይጓነጽ ነይሩ። ምክንያቱ፣ በዓል ዓሊ ሓሰን ዝኣተውሉ፣ ቦጦሎኒ ምልእቲ ዝኣተወትሉ ምሸት ዲዛስተር ዝነበረሉ ግዜ ነይሩ። ተጋደልቲ ኣብኡ ዝተረፉ ነይሮም። መጅሙዓ ናይ ኣርቤጂ ዝሓዘት ከይፈተወት ኢዳ ክትህብ ተገዲዳ። ባዕሉ መራሕ ሓይሊ፣ መራሕ ቦጦሎኒ ዓሊ ሓሰን ብብሎኮ ብክንደይ ደቂ ሹቕ በዓል ወዲ ሓንጣል፣ ወዲ ዕንቋይ ዝበሃል ወዲ ሒዞሞ ብኻልእ ኣካል ወፂኡ። መሸለኽ ዘለዎ ከመይ ገይሮም ከም ዘዕረፍዎ ከማን እዮም ዓቢ መሸለኽ ዘለዎ ክሳይ ትግርኛ ከማን ኣጸቢቑ ዘይመልክ፣ ዘይመልኽ። ሕጂ እቲ ንጸላኢ ምህራም ጽቡቕ ከሎ፣ እቲ ኣገባብ ገሌና ተጋደልቲ ኣብ ውሽጢ ከተማ ዝነበርና ኣብቲ ጥቓ ኦፕሬሽን ዝገበርዎ ንሕና ዘይፈለጥናዮ፣ ተኹሲ ኣብ ጥቓና መጺኡ ማለት እዩ። ነቲ ናይ ባርኮ፣ ትራንስፎርመር ምስ ሃረቦ ኣስመራ ምልእታ ህልም ኢላ ጠፊኣ። ዓው ኢሉ ዓብደላ ሓሰን ያ ተከኤ ይብል ነይሩ። እቲ ወዲ ተኪኤ ሽሙ እቲ ወዲ ቁሸት መሪሕ ከም ዝኣተወ። ተወልደ እውን ገሊጽዎ ሓደ ውጉእ ገዲፎም ከም ዝኣተዉ። ግን ኣብዛ ናይዚ ኣሜሪካዊ፣ ክንምለስ እዛ ዘካርያስ ዘዘንተወልና ንበሎ። ሓረጎት ኢዶን ነው ገይሩ ኣታ ምስ ናይ ኣሜሪካዊ እንታይ ይበሃል? All right. ደሓር እውን ካብ ጀብሃ ሃዲሙ ከይዱ ናብ ህዝባዊ ግንባር ከይዱ፣ ህዝባዊ ግንባር ከማን ሓፍተይ ዓዲ ጥልያን ኣላትኒ፣ ስደዱኒ ገለ ኢልዎም ከጋድልዎ ፈቲኑ፣ ደሓር ግን ኣብ ሱዳን ዳርጋ ተራእዩ ነይሩ። ሕጂ እቲ ዝገልጾ ዘሎ ጅግንነት ዘካርያስ ግን ብጣዕሚ ርኢናዮ ኢና፣ ተገይሩ እዩ። ኣነ እውን ዝምስክረሉ ነገር እዩ። እቲ ጥራሕ እታ ናይ እታ ውሽጣ፣ እታ ውሽጢ ከርሰ ነገራ ግን ከምዚ ከም ዝነበረ ክገልጽ እየ። ንዘካርያስ ወይ ነተን ሓይልታት ከነኣእስ ኢለ ደይኮንኩ፣ እታ ዝገበራ እታ ሓረጎት እንተዘይኮይኑ፣ እተን ጀጋኑ ሓይልታትና፣ እዚ ሓደ ዓብዪ ሰብ ጠቒሱ፣ ሓው ዘካርያስ፣ ኣቦና ረመዳን ሙሳ ብቐረባ ግዜ ዝተሰውአ ጅግና፣ ጅግና፣ ግርጭት ክፈትሕ፣ እዞም ደቀይ እንዳበለ ብጅግንነቱ ቅድሚ ሓይልታቱ ዝጎይ ዝነበረ ጅግና፣ ኣነ ጽርግያ እየ ዝፈልጦ እቲ ሰብኣይ እዚ። ብጣዕሚ ኣጋጣሚ እታ ናይ ሓርበኛታት ትድርፋ ስለ ዘለኻስ ንዘካርያስ ይኹን ነዞም በዓል ሓይላ ክዛረቡ ዝጸንሑ ኣቦይ ረመዳን ሙሳ ትግብኦም ደርፊ እያ። ብጣዕሚ ዘሐጉስ እዩ። Keep on፣ እዚ ቀጽሎ ዘካርያስ ሓወይ። Thank you. Thank you, thank you ሕድራይ፣ thank you. ዘካርያስ፣ ምስ ሕድራይ ብኣካል ኣይተፋለጥና። ኖ፣ ኣይተፋለጥናን። ምኽንያቱ ኣጋጣሚ ንሕና ቀልጢፍና ን10 ወሪድና። ያ፣ ኦኬ። 88.1 ድምፂ ኤርትራ፣ still listener's choice is open. Call us at 902 494 2487, 902 494 2487። ብቐጥታ ምስ ሓውና ዘካርያስ ክትራኸቡ ትኽእሉ። I'll be away for a couple minutes. In case if you call, just keep calling. I'll be back in 2 minutes. 88.1 CKDU ድምፂ ኤርትራ ካብ ሃሊፋክስ ካናዳ ዝመሓላለፍ ዘሎ ዝርርብ ምስ ሓርበኛ ዘካርያስ ሃብተ፣ ዕላልን ወግዕን ታሪኽን ናይ ቀደምን ኢና ንዛረብ ዘለና። ካብዚ እንተ ደኣ ንርዳእ ኣሊና ኮይና፣ ከም ኩሎም ዝሕብርዎ ዘሎ መንግስቲ ኢትዮጵያ ንመሬትና ምጥፋእ ጥራይ ዘይኮነስ ንህዝብና ንመንነትና ፈጺሙ ካብ ኤርትራ ክድምስሰና ዘይፈተኖ ዘይተባላሓቶ መንገድታት ኣይነበረን። ይኹን እምበር ሳላዞም ጀጋኑ ገሊኦም ተሰዊኦም፣ ገሊኦም ከዓ ታሪኽ ክነግሩ ብህይወቶም ተሪፎም ዘለዉ፣ እቲ ዝነበረ ሓውን ነበልባልን ቀጽል ካብ ቃሎም ንሰምዖ ኣለና። ምእንቲ እዚ እንተ ደኣ ሕቶን ርእይቶ ሃልዩ ኣብ 902-494-2487 ደዊልኩም ብቐጥታ ምስ ሓውና ዘካርያስ ክትዘራረቡ ትኽእሉ። ኦኬ፣ back to you ዘካርያስ። ኣብ ዓዲ ቆፂ ኢና ዘለና ሕጂ። እዋ። ተዘጋጊ። ካብዚ ናበይ ከድካ ኸ ዓዲ ቆፂ? ቅድሚ ንዓዲ ያዕቆብ ምኻድካ ማለት እየ። ዓዲ ያዕቆብ ንዓዲ ቆፂ ሓደ እዩ እኮ። ምኽንያቱ ናብታ ሽምግልና ቅድሚ ምኻድካ እየ ተረብ ዘለኹ። እዎ፣ ኩሉ ኣብቲ ግዜ እቲ እንዲ። እሞ ቅድሚያ ሲ ኣበይ ከድካ ካብዛ ግዜ እዚኣ? ኣብኡ ዓዲ ያዕቆብ ንዓዲ ቆንፂ ንሓደ እዩ። ዓዲ ቆንፂ እንታይ ኢና ንገብር? እቲ ሓይሊ ካብ ዓዲ ቆንፂ ካብ ዓዲ ያዕቆብ ተዘርጊሓ። እቲ ቀንዲ መደበር ዓዲ ያዕቆብ ኮይኑ፣ ሓንቲ ጋንታ ግን ኩሉ ግዜ ዓዲ ቆንፂ ኣላ ማለት እዩ። ከም ሓለዋ ማለት እዩ። ኦኬ። ቁሩብ ብርኽ ዝበለ እዩ እቲ ዓዲ ቆንፂ፣ ንቅድሚት ከዓ ንቁሩብ ምርኣይ ገለ ዝሓይሽ ስለ ዝኾነ፣ እቲ ቀንዲ መደበር ግን ኣብ ዓዲ ያዕቆብ እዩ ናይቲ ሓይሊ። ናው ኣብዚ ከባቢ እዚ፣ ኣብዚ ሰዓታት እዚ፣ ስቲል 75 ኢና ዘለና። ንዓዲ ያዕቆብ ከም ምስ ብፅካ ከም ሽማግለ ወሪድኩም ነርኩም። እቲ ሽምግልና ኣብ ምንታይ ዝተመርኮሰ እዩ ነይሩ? መፈጸምቱ ኸ ብኸመይ ተደምዲሙ? እወ፣ ብዛዕባ እዚ ጉዳይ እዚ፣ ከመይ መስለካ? መጀመርያ፣ ኣብ ጉባኤ፣ ኣብ ሃገራዊ ጉባኤ ሓንቲ ሽማግለ ንህዝባዊ ግንባር፣ ንህዝባዊ ሓይልታትን ተጋድሎ ሓርነት ኤርትራን ከተስምር ዝቆመት ሽማግለ ነይራ። እሱ ከዓ ካብ መሪሕነትን ካብ መሰረታውያትን የተዋፀአት ማለት እዩ። ብዝኾነ ግን እታ ሽማግለ፣ ስራሓ እናካየደት ከላ ከም ዘልኳ ምቅራባ ጽቡቕ እናሃለወ ከሎ መንጎ እቲ ሓደ ተረክቦ ይመጽእ ማለት እዩ። ብህዝባዊ ሓይልታት እቲ ናይ ወጻኢ ክፋል ናቶም ዝነበረ ማለት እዩ፣ ሳብ ሓላፊ ዝነበረ ይገድፎም ማለት እዩ፣ ይፈላለዩ። ዝተፈላለዩ ሕጂ፣ ተጋድሎ ሓርነት ኤርትራ ብዛዕባ እዚ ጉዳይ መርገጽ ክትወስድ ትግደድ ማለት እዩ። ሕጂ እቲ መርገጽ፣ እንታይ ይኸውን? እቲ ሓደ ጎኒ ክልቲኦም እዚኦም፣ ናይ ሓደ ቅርሺ ክልተ ገጽ እዮም፣ ሓቢሮም ክመፁና ኣለዎም ክንሰምር ተደኣ ኮይና ይብል። በቲ ሓደ ጎኒ ከዓኒ ፍልይ ዝበለት ከዓኒ ብፖለቲካዊ ቤት ጽሕፈት ዝወፀት እያ መስለኒ። ንሕና ህዝባዊ ሓይልታት ሓርነት ኤርትራ ንፈልጥ፣ እቲ ኣብ ሜዳ ዘሎ ምሳና ድቃለስ ድስዋእ ድጋደል፣ እዛ ኣብ ሳሎናት ናይ ካርቱም ኮንካ፣ መተካእታ ናይዚ ውድብ ክትከውን ምፍታን ኣይንቅበሎን ኢና። ክንሰምር ተደኣ ኮይና ከዓ ምስዚ ኣብ ሜዳ ዘሎ ህዝባዊ ሓይልታት ኢና ንሰምር ዝብል ከዓ ካልእ ኣዋጅ ትወፅእ ማለት እዩ። ሕጂ ኣብ መጨረሻ እዚ ከምዚ ኢሉ እንዳተሓቆረ ከሎ እቲ ወረ ኣባና በፅሕ ኣብ ኩለንተን ኣብ ከበሳ ዘለዋ ሓይልታት ሕጂ፣ እዚ ጉዳይ እዚ ዓብዪ፣ ፖለቲካዊ ንዓብዪ የመፅእ ማለት እዩ፣ እተን ሓይልታት ማለት እዩ። ንሕና በቃ ሳባ ከም ውልቀ ሰብ ኢና ንፈልጦ። ንሕና ንፈልጥ ህዝባዊ ሓይልታት ሓርነት ኤርትራ ኣብ ሜዳ ዘሎ፣ እቲ ምሳና ዝመውት ዝዋእ ዝቃለስ ኣብ ድፋዕ ዘሎ ንዕና ንፈልጥ። ክንሰምር ተኮይንና ከዓ ምስኡ ክንሰምር ኣለና ዝብል መርገጽ ኣብቲ ሓይልታት ይኸይድ ማለት እዩ። ብድሕሪኡ እቲ ፖለቲካዊ፣ እቲ ገድላዊ ባይቶ እንታይ ይገብር? መግለጺ የውፅእ ማለት እዩ። ብኣኺቡ እንታይ ዝብል መግለጺ ከዓ ክልቲኦም፣ ሓንሳብ ጠርኒፎም ክመፁና ኣለዎም። ንክልቲኦም ሓደ ካብቲ ሓደ ፈሊና ንሪኦ የብልናን ገለ ከምታት ዝብል መግለጺ ይወፅእ። እዚ እቲ ሓይልታት ምልኦም ይቃወምዎ። እዚ ኮይኑ ንኸብቅዕ ሽዑ እንደገና እንታይ ይግበር? ሳቤ ኣብ ካርቱም ኮይኑ ኣኼባ ይፅውዕ። እታ ሽማግለ ናይ ጀብሃ፣ ሽማግለ ናይ ጀብሃ ብዘይ ኣፍልጦ ናይቶም መሰረታውያን፣ እታ መሪሕነት እቶም ኣብኡ ዝነበሩ ዝርከቦም ተኣኻኺቦም ካርቱም ይኸዱ ማለት እዩ። ካርቱም ምስታ ሳበ ዘዳለዋ ሽማግሌ ምስኣ ኣኼባ ተራኺቦም ኣብ ኣኼባ ኣካይዶም ብዝኾነ ስምምዕ ይወፁ ማለት እዩ። ሕጂ እዚ ብጣዕሚ የቆጥዖ ነቲ ተጋዳላይ ኣብ ውሽጢ ሜዳ ዘሎ ብፍላይ ኣብ ከበሳ ዘሎ ሓይልታት ብምሉእ ይቁጣዕ። ንምንታይ ከም ዝተገይሩ? መጀመርያ እቶም መሰረታውያን ዝበሃሉ ተጋደልቲ ኣብታ ሽማግሌ ይነበሩን ኣብቲ ጉባኤ ዝወፁ። ካልኣይ ነገር ከዓኒ ንምንታይ ምስ ሳበ ፈልዮም ተቢሎም ኢልካ ብዙሕ ንዓቢ ይለዓል። ኣብ ውሽጢ ኣብቲ ሜዳ ኣብ ታሕቲ እውን እቶም ካልኦት ከይተረፉ ይቃወምዎ፣ ይቃወምዎ። ኮታ በቲ መሰረታዊ ተጋዳላይ ብዙሕ ተቃውሞ የጋጥም ማለት እዩ። ሕጂ ምክንያቱ እዛ ትብላ ዘለኻ እቲ መሰረታዊ ተጋዳላይ ዘሎ ንሰብ ክፈልጠሉ ደሊ ኣይነበረን። ምክንያቱ፣ እታ መርሕነት ከዓኒ ንሻዕብያ ካብ ፈለጥናሎም ንሰብ ከም ሳልሳይ ውድበ ዘይንፈልጠሉ እንታይ ምክንያት ኣሎ? እዚ ምስሓብ ኣምፅኡ ናብ ዝበፂሕካ ኣብ ዝስሎ ዘለኻ ደረጃ በፂሑ ማለት እዩ። እወ። ሕራይ። ሕጂ እቲ ናዕቢ ምስ መፀ ሕጂ እንታይ መፅእ ወረ እታ ገድላዊት ባይቶ ኣብ ክትመቃቀል ኣብ ምሕደራር እሞ ነቲ ተጋዳላይ ከይዳ ብኣካል ጎስጓስ ከተካይደሉ መደብ ወፅእ። ሕጂ እቲ መደብ ምስ ወፀ ትመቃቀል ማለት እዩ። ንከበሳ ትድይብ ኣካል ናይታ ገድላዊት ባይቶ ተመቃቂሎም ዓብደላ እድሪስ ዘለዎም ንሰራየ ገጾም ክወፁ መልኣከ ተክሌ፣ ገብራይ ተወልደ፣ ግርማይ ቀሺ፣ እዚኣቶም ዘለዎም በዓል ኣብርሃም ዓለ ኑር ነይሮም ሰብ መስለኒ። እዚኦም ከዓኒ ንቁፅሪ 8 ንሓማሴን ክመፁ መደብ ይወፅእ ንክመፁ ናባና። ሕጂ እቲ ሓበሬታ ኩሉ ይመፀና። ሕጂ እቲ ሓበሬታ ምስ መፀና እተን ሓይልታት ይእከባ፣ ብፍላይ ሓይልና ትእከብ እንታይ ንግበር ይበሃል። 371 ረመዳን ሙሳ መራሒ ሓይልና ነይሩ። እንታይ ይገበር ተባሂሉ እዞም ሰባት እዚኣቶም ተመፅኦም ምስ ተጋደልቲ ንክራኸቡ ከነፍቅደሎም የብልናን። እሞ እንታይ ደኣ ንግበር? ሽማግለ ነውፅእ። እታ ሽማግለ ዘውፃናያ ብፍላይ ነዛ ጉዳይ እዚኣ ትዓምም ርእይቶ ናይ ተጋዳላይ ብምሉኡ ጾሚቓ ምስኣቶም ትራኸብ ሽማግለ ነውፅእ ይበሃል ማለት እዩ። በዚ መሰረት ሓይሊ ተኣኪባ ሽማግለ ተውፅእ። ኣነ ካብታ ዝወፀት ሽማግለ ሓደ ኣካል ነይረ ማለት እዩ። ሓደ መኮነን ሽሙ ነይሩ ዝከረኒ፣ ብጣዕሚ በሊሕ ዝኾነ ወዲ ኣስመራ ዩኒቨርሲቲ ገለ ይመሃር ነይሩ፣ ኣዲስ ኣበባ ዩኒቨርሲቲ ገለ ዝነበረ ሓደ ግደይ ሽሙ ነይሩ፣ መራሕ መስርዕ ዝከረኒ፣ ሓደ ሓሙሽተ ንኸውን ወፂና ማለት እዩ። ኣባላት ናይታ ሽማግለ መሪፆም ናታ ሓይሊ። ብዝኾነ፣ ከምዚ ኮይና ተዳሊና እናሃለና፣ ሕጂ እቲ መደብ እንታይ እዩ? እቲ ሓይሊ ስልጣን ሂባትና፣ እቶም ሰባት እዚኦም ምስ መፁ ሓይሊ ከይእክቡ፣ በጠሎን ከይእክቡ፣ እንታይ ደኣ ቀጥታ ምሳኹም ጥራይ ክራኸቡ ከም ዘለዎም፣ ምሳኹም ተራኺቦም እቲ ናህና ርእይቶን መልእኽትን ሒዞም ይኸዱ። ቦት ዓጊቦም፣ ፅቡቅ ዓጊቦም ከዓኒ ኣድላይነት ተለዎ ዋላ እውን ክንኣስሮም ኢና ዝብል ስጉምቲ ይውሰድ። ስለዚ እዚ ማንዴት እዚ ነይርኩም ማለት ስጉምቲ ክትወስዱ ትኽእሉ ነይርኩም፣ ተዋሂብኩም እወ። ስልጣን። ኦኬ። እወ። ሕጂ ኣጋጣሚ ከምዚ ኢልና እንዳፀናሕና ከለና እቶም መሪሕነት ንላዕሊ ትድይብ ማለት እዩ። ብኣጋጣሚ ንሕና እታ ሽማግለ ኣብ ሓደ እድሞ ኮፍ ኢልና ብዛዕባ እዚ ጉዳይ እንዳተመያጥና ከለና፣ መልኣከ ተክለ ዘለዎም እታ ሽማግለ ንከበሳ ትለኣኽ ዘላ ትኺላ ናባና ትመፅእ። ኦልሬዲ ንሶም ፈሊጦም ኣለዉ። ሓይልታት ከም ዘይቅበሎም ፀገም ከም ዘሎ ፈሊጦም ኣለዉ። በዓል መልኣከ ተክለ። ዝከረኒ ሽዑ መልኣከ ተክለ ካላሽን ዓጢቑ እዩ መፂኡ። ኩሎም ሽጉጥ እዮም፣ ካላሽናት ዓጢቖም እዮም መፂኦም። መፂኦም ትኽ ኢሎም ብቆታት ገይሮም ኣብ ዓዲ ያዕቆብ እዩ ነይሩ እቲ ኣኼባ። እቲ ንሕና ሕጂ ኣኼባ ዘይኮነ እቲ ሓይሉ እያ ነይራ። ንሕና ግን በይና ናይ ሽማግለ ኣኼባ ነይርና። ትኽ ኢሎም ብቆታት ገይሮም ትኽ ኢሎም ናብቲ ሓይሊ ሕውሱ። ምፅ ኢሎም ኣብቲ ሓይሊ ተሓዊሶም ሰላም ሰላም ተባሂሎም ዕላል ይጅምሩ። ንሶም ተጋደልቲ ሕጂ ሓደ ኣሰፋው ሽሙ ዘይርስዓኒ፣ ብጉያ መፅእ ናባና። ዋ፣ ኣታ እዚኦም ኣሰፋ ሕጂ ፀቡቅ እዩ ትፈልጦም በዓል መልኣከ ተክለ፣ ምክንያቱ ቅድም ምሶም ነይሩ እዩ። ከም ጦፍ ገለ ምስ በዓል ሁሩይ ገለ መለ ኣብ ዓድና ኣምን ምሶም እንቀሳቀስ ነይሩ፣ ፀቡቅ እዩ ትፈልጦም ኩሎም እቶም መሪሕነት። ሕጂ ብጉያ መፅእ፣ ብለና፣ እዞም ሰባት መፂኦም ኣለዉ በዓል መልኣከ ተክለ ብለና። ዋ፣ ኣበይ ኣለዉ? ወረዳ ኣትዮም እዞም ተጋደልቲ ይዕሉ ኣለዉ። እንታይ ትብል ኣለኻ? እወ፣ እንታይ ደኣ ንግበር? ካላስ ቦታ ነዳልወሎም እሞ ናብኡ ንሰዶም፣ ኣብኡ ክፀንሑ ምስ ሓይልታት ንከይራኸቡ ንብል። ሕራይ ተባሂልና ተማሚእና ንኸዶም ማለት እዩ። እታ ሽማግለ እምበኣር ከስ ብፆት ከመይ ኣለኹም? ደሓን ዘለኹም? ፅቡቅ ይመስገን። እሞ ንዓኹም ዘዳላናዮ ቦታ ነጋይሽ ከተዕርፍሉ ስለ ዘሎ ሲ ንዑናይ ናብኡ ክንከይድ ገለ ንብሎም። መን ኢኹም ንስኹም? ብለና መልኣከ ተክለ። ንሕና ብሓይሊ ዝመረፀትና ሽማግለ ኢና። ዋ፣ ናይ ምንታይ ሽማግለ? ሽማግለ ደኣ ሽማግለ እምበር። ንሕና ሓይሊ በብኣፉ ክዛረብ ስለ ዘይንደልዮ እቲ ተጋዳላይ፣ ተጋዳላይ ከዓ ንዓና መሪፅና ስለ ዘሎ ክንዛረብ ሽማግለ ኢና፣ ምሳኹም ንራኸብ። ሕጂ በዓል ገብራይ ተወልደ ግርማይ ቀሺ እቲ ጉዳይ ክነኻኻር ኣይደለይዎን። ሓንታይ ጸገም ኣለዎም፣ ዋላ ሓንቲ ምሳኹም ተተራኸብና፣ እቲ ዝድለ ምርኻብ እዩ፣ ገለመለ ብሎም፣ መልኣከ ተኽለ ግን ይተረና ማለት እዩ። ብዝኾነ ግን ንሳቶም ተዛሪቦም ኣስሚዖሞ፣ ከድና ኣብታ ህድሞ ኣቲና ኮፍ ኢልና። ሕጂ እንታይ ዘረባ ይመጽእ? ብረትኩም ሃቡና ንግዚኡ ገለ ንብሎም። ብረትና ደኣ ንምንታይ ኢልኩሞ? ንድሕነትኩም ገለ። ሓደ ክልተ፣ ሓደ ክልተ። ዋ። መልኣከ ተኽለ ሕጂ ይብል፣ ስምዑ ብለና። ሃገራዊ ጉባኤ ብጉባኤ መልክዕ ዘሰከመኒ ስልጣን መሪሕነት ንስኻትኩም ኣርባዕተ ሰባት መጺኹም፣ ሓሙሽተ ሰባት መጺኹም ኣውርዶ ክትብሉኒ ወይ? ዋላ ኣብ ግንባር የረውን እምበር ኣይወርደን እየ ብል። ዋ። እንታይ ጸገም? ሕጂ እታ ጉዳይ እንታይ ሽሙ ትኸውን? ናዕቢ መጽእ፣ ፋዕፋዕ ኸውን ኣብ መንጎናን ኣብ መንጎኦምን። ብዝኾነ ግን በዓል ግርማይ ናይ ብሓቂ ነፊዖም ኣብዚኣ ይኣልይዋ ማለት እዩ። እታ ጉዳይ ኣብ ናዕቢ ገለ ክመጽእ የብሉን፣ እዚ ኣድላይነት የብሉን። ኣበይ ከእትውዎ ኢሎም ዋላ ሓንቲ ዋላ ብረትና እንተሃብናዮም ዋላ እንተበልናዮም ዋላ ሓንቲ ንሶም ባዕሎም ዝመረጹና ሰባት ኢና። ዘይንሰምዖም ገለ የብልዎን መልኣከ ማለት እዩ። ብዝኾነ መቸም እቲ ጉዳይ ከነኻኽርዎ ኣይደለዩን። ንሳቶም ብጣዕሚ ጽቡቕ ልቦና ተጻዊቶም የረክቡና ማለት እዩ። ኣብኣ ኮፍ ኣቢልናዮም፣ ኣስቡዕ ገርናሎም፣ ምግቦም ኣዳልወሎም፣ ገለመለ መጸና ንዕልል ገለመለ። ሕጂ ንጽብሒቱ ምሸት ሓይሊ ብዛዕባ እዚ ጉዳይ ትእከብ፣ እንታይ ንግበር ይበሃል። ምኽንያቱ ጉዳይ ከይወዓዋዕ፣ እዞም ሰባት እዚኦም ኣብ ትሕቲ ቁጽርና ኣለዉ። ከቢድ ሓላፍነት ከኣ እዩ፣ እንታይ ንግበር ይበሃል። ብሓይሊ ኣብ ሓደ ዓቢ መረባዕ ዘለዎ ካንሸሎ ኣብ ዓዲ ያዕቆብ ሰብ ኣይነበሮን፣ እቶም ዋናታት ኣስመራ እዮም ዝቕመጡ። ኣብኡ ተኣኪብና ብዛዕባ እዚ ጉዳይ እንዳተመያየጥና ከለና ሓደ መሓመድ ኣደም ገለ ሽሙ ብሬን ኤንጂ ዝሕዝ ነበረ ናይቲ ሓይሊ። በየን ከም ዝጸንሐ ኣይፈለጥናን። ብደገ እዩ ጸኒሑ፣ ትኽ ኢሉ መጺኡ ነዛ ብሬን ኣብ ኣፍ ደገ የጻውዳ ንኩልና ክውድኣና። መን እዩ ነዞም መሪሕነተይ ዝኣስር ገለ ኢሉ በቃ ወዲ ወጠጥ። እንታይ ኢሉ? መን እዩ ነዞም መሪሕነተይ ዝኣስር? ምን ስልጣን ሂቡ ትኣስሩ? ኦኬ። ሕጂ ብድሕሪት ወጢኦም ዝነበሩ ብጾትና ሕጂ ምጽእ ኢሎም ተዋጢኦም ኣሕና ነታ ብሬን እንጂ ንቁልቁል ኣፋ ደፊኦም ነዚ ወዲ ይሕዝዎ ማለት እዩ። ኣምላኽ ኣውጺእና ዋላ ሓንቲ ኣይተኮሰን። እቲ ወዲ ኣብ ትሕቲ ቀይዲ ኣትዩ። እቲ ጉዳይ ንሕና ከማኻ ብጽሑና ሓንቲ ነገር ከኣ ኣብ ርእሲ እዚኦም ሓንቲ ጉድኣት ኣይነውርድን ኢና። ንሕና ጥራይ ክንረዳዳእ ኢና ንደሊ ዘለና። እቲ ጉዳይ ብናይ ምርድዳእ መንፈስ ክንዓጽዎ ኢና ንደሊ ገለ ኢልና ንዕኡ ኣዘሓሒልና ኣብታ ሽሙና ኣቲና። ካላስ እንታይ ይግበር ተባሂሉ ካላስ ንዘራረብ እሞ ምስኣቶም ኣብ ሓደ ነጥቢ ንበጽሓሉ መንገዲ ንርኤ። እታ ሽማግለ ምስኦም ተዘራሪባ ኣብ ሓደ ነጥቢ ክትበጽሕ ኣለዋ ተባሂሉ ብኡ ተወሲኑ። ብኡ ተወሲኑ ሕጂ እንታይ ይገብሩ እዞም መን ሽሙ ይመጹ እዞም ፔንትኳትሮ 62 ኣብኡ ከም ዘለዉ ፈሊጦም ካብ መን ሽሙ ካብ ሰሓርቲ ይመጹ ማለት እዩ። ሕጂ ብሬድዮ ራኸቡና ዘይርስዓና ኣብረሀት ሽማ ነይራ ናይ ሬድዮ ናቶም። ሬድዮ ትገብር ናብታ ሓይሊ ከም ሕዝዎም ኢኹም ንመጽእ ኣለና ቀሪብና ኢና ገለ ትብል። እምቧ። ሕጂ እዚ ናይ ሬድዮ መጽእ ይበልና፣ እዚ ሰብ ከምዚ ከምዚ ትብል ኣላ፣ እንታይ እዩ እዚ ጉዳይ ገለ። ሕጂ ረኸብና እቲ ጉዳይ ጣቋ ዘለዎ ኣይኮነን። ኣለካ ምሽ ናህሪ ነይርዎም፣ ብጣዕሚ ናህሪ ነይርዎም ነው። ሕጂ ከምዚ ኣለካ ምሽ እቲ ጉዳይ ኣጸቢቑ ኣብ ዘየድሊ ግርጭት ከየእትዉና ፈሪህና። ሕጂ ንሕና እንታይ ንብሎም ስምዑ ኢልናዮም። ኣብ ዘለኹም ጠጠው ትብሉ። ሕጂ ገጽኩም ከይትመጹ። ኣድላይነት ይብልኩም ናትኩም ምምጻእ ኣብዚ። ንሕና ባዕልና ሒዝናዮም ስለ ዘለና፣ ንሕና ምስኣቶም ክንረዳዳእ ስለ ዝኾንና፣ ካብ ዘለኹማ ትምለሱ። ተዘይተመሊስኩም ናብዚኣ ተመጺኹም ግን ስጉምቲ ክንወስደልኩም ኢና ንብሎም ንሕና። እታ ሓይሊ ኣይተእትወኩም እያ ኣብዚ። ምኽንያቱ እንታይ ፈሪህና ዝኾነ መጺኦም ገለ ሕማቕ ስጉምቲ ከይወስዱ እሞኒ ኣብ ኢድና ጸገም ከይፍጠር። ምኽንያቱ ንሕና ባዕልና ኢና ዓቒልናዮም ዘለና እዞም ሰባት እዚኣቶም ኢልና ብኡ ንረዳዳእ። ንሳቶም ሕጂ ነቲ ጉዳይ ኣይፈትዎን ጸርጸር ኢሎም ተመሊሶም ማለት እዩ። ምስ ተመልሱ፣ ምስ በዓል መልኣከ ተኽለ ንራኸብ፣ ተራኺብና እንታይ ይኹን ተባሂሉ፣ እምበኣር ካላስ ኣብ ሓደ ነገር ንሰማማዕ ኣለና። ምንታይ ተባሂሉ? ንስኹም ጥራይ ዘይኮንኩም፣ ከምዚ ናትኩም ኣተሓሳስባ ዘለዎም ኩለን ሓይልታት ኣብዚ ከበሳ ዘለዋ ኩለን፣ ክንራኸብ ስለ ንደሊ፣ ዋላ ሽማግለታት ተውፅኣ እሞኒ ብሓባር ኣብ ደም ሰብኣይ ተተራኸብና። ምስ ኩለን ናይ ቁጽሪ 8 ዘለዉ ሽማግለታት ወፂኦም፣ ወኪሎም ምስ ደሞ ኣብ ደም ሰብኣይ ተራኺብና ኣኼባ ከነካይድ ብዛዕባ እዚ ጉዳይ እዚ ይበሃል። ብኣኣ እታ ጉዳይ ምውዳእ ማለት እዩ። ሕራይ ተባሂሉ ኣብ ውሽጢ ሰሙን ኣብ ደም ሰብኣይ ኣኼባ ይካየድ ማለት እዩ። ኩሎም ናይ ጸጥታ ወኪል ሰቢቶም ናይ ክፍሊ ስንቂ ዋላ ናይ ሓይልታት ትኹን ዋላ ናይ ክፍልታት ኩሎም ኣብኡ ኣብ ደም ሰብኣይ ከም ስርዓት ነተን ሽማግለታት ብብዝሒ ሰብ ስለ ዝነበረ ተወኪሉ ዝመፀ ኣብኡ ስንቅታት ተዳልዩ፣ ምግቢ ተዳልዩ፣ ኩሉ ነገር ተዳልዩ፣ ዘድሊ ነገር ተዳልዩ፣ ብጣዕሚ ፅቡቅ ዝኾነ ቦታ ከም ድላይና ሳልሕና ክንመያየጠሉ ንኽእል ቦታ ተገይሩ፣ ኣብኡ ዘተ ተጀሚሩ ብዛዕባ እቲ ጉዳይ፣ ተኸፊቱ ርእስቲ ማለት እዩ። ብዝኾነ፣ መልኣከ ተኽለ ሓያል እዩ፣ ፖለቲካ ሓያል እዩ። እሳ እኮ ገለ መሃን ሓያል ጥራይ ዘይኮነ እቶም ዝፈልጥዎ ብቃልሲ ሓያል እዩ፣ ኩሉ ሓያል እዩ። ብተፈጥሮኡ ደፋር ደፋር እዩ። ስለ ዝነበረ ደፋር እዩ፣ ሓያል እዩ። ንዝኾነ ነገር ከዓ ንመውፅኢ ከዓ ይረኽበሉ እዩ። ገሪሙኒ ነይሩ። ኣነ ንመልኣከ ብሮተሪ ድልኩም ወስከሩ ዘልኩም ትጽበይዎ ዶ ነይርኩም ዝብል ሕቶ እያ ነይራ። እሞ ትምልስ ኣለኻ ባዕልኻ፣ ቀጽል ደሓን። እወ፣ ሕጂ እንታይ ይብለና መልኣከ ተኽለ? ሕጂ መጀመርያ እታ ቀዳመይቲ ሕቶ፣ መሰረታውያን ዘይብልኩም ንምንታይ ንበይንኹም መሪሕነት ከይድኩም ምስኡ ኣኼባ ኣካይድኩም ትብል ሕቶ ትመፁ ማለት እዩ። ነዛ ሕቶ ብኸመይ ይምልሳ? ንሕና ፈቲና ዝኣተናዮ ጉዳይ ኣይኮነን። ሓገዝ ይውሓድ እምባሕ ካብ ፈተውትና ካብ ሃገራት ኣዕራብ እዩ ዝመፀና። ሳቢ ከዓ ብመደብ ነዚ ጉዳይ እዚ ንክዓፅወና ብመደብ ስለ ዝገበሮ፣ ሕጂ ኣነ ንስምረት ተቐሪበ ኣለኹ። ትመፁ ምፁ፣ ኣይትመፁን ከዓ ካብ ብሕጂ ንንዮ ዘስምረና ከማን ኣይክህሉን እዩ፣ ካልእ ነገር ክንኣቱ ኢና ስለ ኢሉ ወረቐት ሰዲዱ ነቶም ፈተውቲ ሃገራት ከዓ ዘዋሪ መልእክቲ ሰዲዱሎም ንኩሎም። ሕጂ ዋ፣ ንሕና ካብ ተነፅሎ ናይቶም ፈተውትና ሃገራት ንዓና ዝድግፈና ንክድሕን ብርካብናቶም ኣብቲ ከባቢ ዝነበርና ስጋብ ንኸበሳ ሰዲድና ነቶም መሰረታውያን ንፅውዕ መዓልቲ ስለ ዘይሃበና ኦልሬዲ ቆፂሮሞ ስለ ዝፀንሑ እቲ መዓልቲ እቶም ኣብኣ ዝነበርና ብርካብና ተኣኻኺብና ከይድና ናብቲ ኣኼባ። ሕጂ ሲ እንታይ ይብለና ምስ ኣልግብ ኣቢሉ፣ ሳቤ ማለት ከምቲ ንስኹም ትፈልጥዎ ከም ሓደ ውልቀ ሰብ ኣይኮነን። ሳቤ ኣብ ወፃኢ ከም ሓደ ወኪል ናይ ሙሉእ ሰውራ ኤርትራ እዩ ዝፍለጥ። ንኣብነት ንሕና ካብ ኣይሮፖርት ክመጽእ ከሎ ሳቤ ፍልይቲ መኪና ናቱ ፍሉይ ኣውቲስታ ክግበረሉ ከሎ፣ ንሕና ግን ብምሉእና ኣነ ኣሕመድ ናስር ገለ ኩልና እቶም መሪሕነት ኣብ ሓንቲ መኪና ገሮም እዮም ዝወስዱና። ምኽንያቱ ንሕና ንገዛእ ርእስና ኣብ ትሕቲኡ ከም ንመሓደር ገሮም እዮም ዝቆጽሩና፣ በዓል ሱዳን ይኹን ዋላ እተን ሃገራት ዝሕግዛና ገለ ኢልና። ስለዚ ንሕና ብፖለቲካዊ ዓቢ መውቃዕቲ ክንረክብ ስለ ዝንክእል ብፖለቲካ ክንውቃዕ ስለ ዘይደለና ከይፈተና እናፈለጥና ኢና ኣቲናዮ። ካብ ነዚ ጉዳይ ከሲርና ብዙሕ ንኸስር ከይድና ንብጾትና ነቶም ተጋደልቲ ምርዳእ ሕሸና ኢልና እንዳፈለጥና ኢና ኣቲና ይብለና ኣሎ ማለት እዩ። እዚኣ ቀዳመይቲ በዚኣ ዓጽዋ። ካልኣይቲ፣ ካብ ወጻኢ ጥራይ ዝተኣከቡ ሽማግለ ካብ በዓል ናይ ሜዳ ወታደራዊ መሪሕነት በዓል ኢሳያስ ዝለኣኹም፣ በዓል ረመዳን መሓመድ ዝለኣኹም ኣካላት ከም ዘየለዉ እናፈለጥኩም ሲ ንምንታይ ከ ኣቲኹም ምስልናዮም? እዋ ይርዳኣና ነይሩ እኮ እዚ በዓል ገብረ ከም ዘሎ ካብ ደገ ዝኾነ ሰብ ከም ዘየለ ንፈልጥ ኢና። ግን ኣብታ ግዜ እቲኣ ከተዋፅኣና ትኽእል ነዛ ጉዳይ እዚኣ ኣቲና ዳሕራይ ከመይ ጌርና መዋፅእ ንረኽበላ፣ ግን እዛ ጉዳይ ብኸምዚ ኢና ኣቲና ዘለና ይብለና ማለት እዩ። ኮታ፣ ሰለስተ መዓልቲ ክኸውን ወሲዱ እቲ ኣኼባ። ኣብ መጨረሻ፣ ብፅቡቕ ተዛዚሙ፣ ዋላ እቲ ሰብ ዝዓገበ ነይሩ፣ ዘይዓገበ እውን ኣሎ። ግን እቲ ጉዳይ ብፅቡቕ ተደምዲሙ፣ ኣብ ሰሓቕን ኣብ ጨርቃንን ብዙሕ ነገራት ኣብቲ ኣኼባ ከማን መስሓቂ ነገራት እንዳምፅኡ ገለመለ ብፅቡቕ ወዲእናዮ ማለት እዩ። ብድሕሪኡ ኣብ ቦታና ተመሊስና፣ ኣብ ሓይልታትና ተመሊስና፣ እታ ነበረት ሽማግለ እውን ሪዞልቭ ጌራ ስልጣና ማለት እዩ። ብግቡእ፣ ኣብ ሓይልታታ እንታይ ሽሙ ኮይና ከም ማንም ተጋደልቲ ክትከይድ ጀሚራ ማለት እዩ። ስለዚ እታ ሽማግለ ግዜያዊት እያ ነይራ፣ ንከምዚኣ ኢና ኣዳሊናያ ነይርና ንክብል እየ። ክቡራን ሰማዕትና፣ 88.1 CKDU ድምፂ ኤርትራ ምስ ሓርበኛ ዘካርያስ ሃብተ ንዘራረብሉ ዘለና ጉዳያት እዩ። I'm sure ብዙሓት ኣብዚ ጉዳይ እዚ ዝወዓልኩም ተጋደልቲ ናይ ጀብሃኹም ናይ ሻዕብያ ከም ዘለኹም ብህይወትኩም እፈልጥ እየ። I'm sure ገሊኡ ከዓ ብወረ ሰማዕኩሞ ነገራት እውን ኣሎ። እቲ ሓቂ እንተ ደኣ ክትፈልጡ ደሊኹም፣ እነሀ ምሳና ሓርበኛ ዘካርያስ ሃብተ ቀሪቡ፣ ሕቶኹም ኣቕርቡሉ። ቅድሚ ኣብ ሕቶ ስግረ ዶብ ምእታውና። ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊ ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቖ፣ ድልዱል ሰረት ህዝቢ ዝነደቖ፣ ዘማሞቖ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ሃብቶም ደበሳይ ነዞም ህሉዋት ተጋደልቲ ሓርበኛታት ንዛረበሎም ዘለና፣ ነቶም ህሉዋት ሓርበኛታት ኣብ ውሽጢ ሃገርን ኣብ ውሽጢ ግዳምን ብረት ዝዓጠቑን ዘይዓጠቑን ንመዓልቲ ግዝያዊት ሓርበኛታት ትኸበር ወይ ትዘከር ዝብል ዘሎ ቃልሲ ዘወፈያ ገባር ኣንታ ዓቢ ገረብ እትብል ሃብቶም ዮሃንስ ሙዚቃ እያ። The more I listen to it, the more I start loving it. ብጣዕሚ ደስ ትብል ሙዚቃ እያ። እምበኣር ሕጂ ኣብቲ ቁሩብ ተሪፉና ዘሎ ግዜ፣ ምስ ሓውና ዘካርያስ ሃብተ ኣብ ሕቶን ርእይቶን ክንኣቱ ማለት እዩ። ሓው ዘካርያስ፣ ብውፍረ ዶብ ወይ ውፍረ ስግረ ዶብ እትብል ሓንቲ ኦፕሬሽን ተኻይዳ ነይራ። ብሓጺሩ ጀብሃ ዶብ ሰጊራ ሓደ ኦፕሬሽን ከተካይድ ካብ መሬታ ሓሊፋ ኣብ መሬት ኢትዮጵያ ኣትያ ኦፕሬሽን ከተካይድ ዝሓሰበትሉ ምኽንያት እንታይ ይመስለካ? ኦኬ፣ ብዙሕ ነገራት እንድዩ ቅድሚኡ ተፈጺሙ። ብዝኾነ ግን፣ እንታይ እዩ፣ ሓደ ግዜ፣ ኣብ 75፣ ተጋድሎ ሓርነት ኤርትራ ኮታ ኣብ ምሉእ ሰውራ ኤርትራ ኣብቲ ዝለዓለ ጥርዚ በጺሑ፣ ደርጊ እውን ኣብቲ ክነብረሉ ዘይክእል ደረጃ ዝበጽሓሉ ግዜ ነይሩ እዩ። ብጋህዲ ተጋደልቲ ብረቶም ሒዞም ዋላ ነስመራ ዝኣትውሉ፣ ከምዚ ዓንተወይ ዝብሎ ዝነበረ ሕድራይ ንገዛእ ርእሱ ሓረጎት፣ ቁሩብ እንታይ ሽሙ ኣለዎ ምኩሕ እዩ። ካላሽን ሒዙ ኣብ ክንዲ መንነት ካላሽን እንዳረኣየ ዝኣትወሉ ግዜ ነይሩ እዩ። ሕጂ እዚታት ኣጸቢቑ፣ ንደርጊ ኣጸቢቑ ምስ ኣስግኦ ሓደ ፕላን ኣውጺኡ። እቲ ፕላን እንታይ እዩ? ብብዝሒ መሊሻ ወታደራት ብሽም ዘማች ዝበሃሉ ከቲቡ፣ ዓቐኖም ዘይተኣደነ ህዝቢ ከቲቡ ንኤርትራ ንክወርር መደብ ኣውጺኡ ማለት እዩ። እዚ መደብ እዚ ቀልጢፉ፣ ከተግብሮ ብ76 ማለት እዩ። ካብ ሰሜናዊ ክፋል ኢትዮጵያ ብፍላይ ካብዚ ከባቢ ራያ ቁጽሪ ዘይብሎም ህዝቢ ከቲቡ ምስ ቁሩብ መደበኛ ሰራዊት ገይሩ ንኤርትራ የእትዎም ማለት እዩ። ትኽ ኢሉ ብኤነትረታት እናተጻዕኑ ብዛላምበሳ ገይሮም ትኽ ኢሎም ማይጨዓዳ ትበሃል ቦታ ኣላ። ኣብ ሽመጃና ጎልጎል እዩ እቲ ቦታ፣ ኣብኡ ይዕስክሩ። እዞም ዝብለካ ዘለኹ ሰባት ብቁጽሪ ውሑዳት ኣይኮኑን። ብ20,000፣ 30,000 ዝግመቱ እዮም። ብኤነትረታት ምስ ርሞርኪኤን እናተጻዕኑ ኣብኡ ተራጊፎም፣ እዚ ዘይበሃል ቁጽሪ መጨረሻ ሓደገኛ ዝኾነ ኩነታት ተፈጢሩ ማለት እዩ ኣብቲ ናይ ሰውራ ኤርትራ። እዚኦም እቶም መብዛሕትኦም ብረት ዘይብሎም ገመድን እዚ ብረት ኣለዎም። እቲ ብረቶም ኩሉ ጓንዴ ምንሽር ገለመለ ዘመናዊ ብረት ኣይኮነን። መብዛሕትኦም ከዓ ገባር እዮም። ሕጂ እቲ ቀንዲ ተልእኾም እንታይ እዩ? ከይድኩም በቃ ቁሩብ ሸፋቱ ኣለዉ ኣብቲ ጎቦታት፣ ንዖም ኣሲርኩም ንብረቶም ራስዮም ተምጽኦም ንዓኹም ትወስድዎ ኢሎሞም እዮም። ሕጂ እዚ ኩሉ ህዝቢ፣ እዚ ኩሉ ሰራዊት ተኣኪቡ ኣብቲ ከባቢ ማይ ጻዕዳ ዝበሃል ዓስኪሩ፣ ቁጽሪ ናቱ ሓሰኻ እዩ። ክንድቲ ምሉእ ኣብ ውድብ ተጋድሎ ሓርነት ኤርትራ ዘሎ ተጋዳላይ ክገማገም ዝኽእል ቁጽሪ እዩ። ኣብኡ ተኣኪቡ፣ ምብስባስ ጀሚሩ። ካብኡ እናወፈሩ ናብ ሽመጃና ኣብቲ ጎላጉል እናወረዱ፣ ንብረት ይሰርቁ፣ ቀላሚጦስ ክወርዱ፣ ሰብ ክቐትሉ፣ ብዙሕ ምብስባስ ጀሚሮም። ብዙሕ ጸገማት ክፈጥሩ ምስ ጀመሩ፣ እንታይ ይገበር ተባሂሉ፣ ተጋድሎ ሓርነት ኤርትራ ነዚ ጉዳይ እዚ በቃ እንዳጠፋእና ትም ኢልና ክንሪኦ ኣይኮናን፣ ስለዚ ክንገጥሞ ክንፍትን ኣለና ተባሂሉ፣ 371 ቦጦሎኒ ናህና ማለት እዩ፣ ሳይባ ናይ ኣሕመድ ዝጉይ ቦጦሎኒ፣ ከምኡውን ሓድሽ ወልደገርጊስ ዝሓዛ እዛ ናይ 62 ጋንታ፣ ካልኦት ሓይልታት እውን ነይረን ክዝክረን ዘይከኣልኩ፣ ብዘለዉ ክፍልታት፣ ናይ ቁጽሪ 10 ዝነበሩ ኩሎም ነዚ ጉዳይ እዚ ክንገጥሞ ነቲ ውግእ ይበሃል። ህዝባዊ ግንባር፣ ህዝባዊ ሓይልታት ኣብቲ ግዜ እቲ እውን ተዓዲሞም ኣብ ከባቢ ጾሮና ነይሮም። ዝኾነ መጀመርያ ሕራይ ኢሎም ነይሮም ምሳና ክኣትዉ፣ ካልኣይ ግዜ ግን ዳግማይ ግምት ገይሮም መስለኒ ኣይተቐበልዎን እቲ ኩነታት፣ እንታይ ከም ምዃኑ ኣነ ክፈልጦ ኣይከኣልኩን። ብዝኾነ ግን ኣይተቐበልዎን ማለት እዩ። ካላስ ከምኡ ካብ ኮነ ባዕልና ክንገጥሞ ኣለና ዝብል መሪሕነት ትእዛዝ መፅዩ ማለት እዩ። ሕጂ ነዚ ጉዳይ እዚ ዝገጥማ ሓይልታት ኩለን መሳሪዐን ዘሎ ዶሽካ ንመጀመርያ ግዜ ተሳሒቡ መፅዩ። ብክንደይ ለመና እዩ ከማን እቲ ዶሽካ መፅዩ ጀብሃ ኣብያ ኣብኡ ንጉዳይ ንክምክት ነው። ምክንያቱ ከይተሓዝ ተፈሪሑ እቲ ዶሽካ ሰለስተ ግን ገለ እየን ነይረን ናይ ሙሉእ ውድብ። ሕጂ እንታይ ዝግበር፣ ኣኼባ ኣካየድ ኣብቲ ከባቢ ከይተረኣያ ተሓቢአን ከኔንተን ሓይልታት ኣኼባ ይካየድ ማለት እዩ። እታ ናይ መሓመድ ዙቢ ብወገን ሓዞሞ ነይራ፣ ብሮኾይተ ገይራ እቲ ቦታ ኣቀማመጡ ትፈልጥዎ ተኾንኩም ምናልባሽ እቲ ብርኽ ዝበለ ቦታ እንዲቲ ማጃዕዳ ክሳድ ቡርካ እምባ ብድሓን ዝበሃል ብዛላምበሳ ክትመፅእ ከለካ ጎልጎል እዩ፣ በሪኽ እዩ። ሕጂ ንታሕቲ ንሽመጃና ትወርድ፣ ብንዮ ከዓ ንሮኾይቶ ከዓ ንሓዘሞ ትወርድ ከዓኒ እዚ ቁልቁል እዩ። ሕጂ እታ ናይ መሓመድ ዙቢ መፅያ ብለይቲ ቆሪጫ በቲ ፀላኢ ዘለዎ ማለት እዩ። ኣብቲ ምራራ ትበሃል ኣላ ራዳር ዘላታ ኣብኡ ፀላኢ ኣሎ፣ ኩሉ ግዜ ነባሪ ኣሎ መዓስከር መንጎ እቶም ዘማች ዘለዎን ብኡ ገራ ቆሪጫ ተኺላ ንሽመጃና ትኣቱ ማለት እዩ። ንበዓል ባራክና ዳበቂ ኹባይ ዝበሃል ኣሎ ናባና እምበር ሕጂ ድሕሪ እቲ ኩነታት፣ ሓድሽ ወልደ ገርግሽ ይእክበና ንኩለን ነተን ኣብኡ ዘለዋ ሓይልታት ይእክበን ማለት እዩ። እቲ ኣኼባ ኣሕመድ ቅዱይ፣ ስዉእ ኣሕመድ ቅዱይ፣ ስዉእ ሓድሽ ወልደ ገርግሽ፣ ስዉእ ረመዳን ሙሳ እዚኦም ነቲ ጉዳይ ዝመርሕዎ ዝነበሩ ማለት እዩ። ነቲ ስትራተጂ ዝመርሕዎ ዝነበሩ ማለት እዩ። ኣብቲ መጽናዕቲ ዝተኻፈሉ ከዓ ብዙሓት ነይሮም። ናይ ጸጥታ ከም በዓል ኣማኑኤል ወዲ ዕቑባይ ብዙሓት ካልኦት ነይሮም። ብዝኾነ ኣነ ዝረሳዕኩዎም ክህልዉ ይኽእሉ እዮም። ብዝኾነ ግን እቲ ኣነ ዝፈልጦ ጥራይ ክዛረብ። ሕጂ ብቲ ኣኼባ እንታይ ይብለና ሓድሽ ወልደ ገርግሽ ሽምዑ ኢለና፣ ንሕና ነዚ ጉዳይ እዚ ክንዕወተሉ ኢልና ኣይኮንናን፣ ግን ታሪክ ሰሪሕና ክንመውት ኢና። ምክንያቱ ህዝብና እናጠፍአ ትም ኢልና ክንከይድ ኣይንኽእል ኢና፣ ትም ኢልና ክንሪኦ ኣይንኽእል ኢና። ስለዚ እዚ ዝኣክል ሰራዊት፣ እዚ ዝኣክል ቁፅሪ ንሕና በዛ ሓይልና ክንገትኦ ዋላ እንተደይከኣልና ታሪክ ሰሪሕና ግን ክንጠፍእ ኢና እዞም ኣብዛ ዘለና ይብለና ማለት እዩ። ኸላስ በኣ እቲ ኣኼባ ትድምደም፣ ስትራተጂ ይወፅእ፣ ኩሉ ተሓንፂፁ ማለት እዩ። ብምሉኡ እቲ ቦታ ብናይ እንታይ ክሕዛ ከም ዘሎ እንተን ሓይልታት ኩሉ ምን ኣየናይ እንታይ ክትኩስ ኣለዎ ብናይ ኣገባብ ኩሉ እዚ ተወሃሂዱ ማለት እዩ። ሰዓት 4 ናይ ወጋሕታ ደቂሶም ከለዉ ንሳቶም ማለት እዩ። እዚ ክብለካ ከለኹ፣ መብዛሕትኦም ገባር እዮም፣ ብቁፅሪ ሓሰኻ እዮም። ተፀጊዕናዮም ሓዲርና ንግሆ ሰዓት 4 በልማማ ተኹሲ ይኸፈት ማለት እዩ። ሕጂ ዶሽካ ብላዕሊ ሓዊ ተዝንበሎም ኣላ ማለት እዩ። ናብቲ እኩብ ናብቲ ቴንዳታት ናቶም ኣርቢጂ ይትኮስ፣ ካላሽን ይትኮስ፣ ይደሃሉ ሕጂ ንሶም። ምክንያቱ እቲ መሳርያ ሪኦም ኣይፈልጡን እዮም። ዘመናዊ መሳርያ እዩ። ኣርቢጂ ክትኮስ ከሎ በርቂ ዝወድቆም ዘሎ ብሰማይ ይመስሎም። ዶሽካ ክትኮስ ከሎ በቃ ነጎዳ መፂኡ ዝወድቆም ዘሎ መስሎም፣ ሓዋዊሶም ልቦም ጠፊእዎም ህድማ ኮይኖም በቃ። እቲ ሰራዊት ከምዚ ማሸላ ቁልስስቲ በቃ ተኮላሲሱ በቃ ካላስ ኣብ ዝኣትዎ ጠፊኡ ዝመውት መውት ዝሃድም ሃድም ንብረቶምን ገለመለኦም ገዲፎም ንዛላምበሳ ገጾም ሃዲሞም ማለት እዩ። እተን መካይን ብኡ ዝነበራ ዝፀዓና ፅዒነን ኩለን ሃድማ። ገለ ንረኾይቶ ገጾም ንሃዘሞ ገጾም ወርዱ፣ ካብኣቶም ከማን ህዝቢ ሓይልታት ዝሓዝዎም ነይሮም ብኡ። መቸም ብጣዕሚ ብዘደንቕ ኩነታት ብናይ ኣይ ቲንክ ሓደ ተጋዳላይ እዩ ተሰዊኡና እምበር መስዋእቲ ይነበረን። እቲ ዓወት ይዛዘም። ልዕሊ 1000 ዝኾኑ ኣብ ኢድና ንማርኾም። ክንማርኾም ከለና መብዛሕትኡ እቲ ናይ ሽመጃና ገባር ብጣዕሚ ተባዕ ሓርበኛ ህዝቢ እዩ። ኣብ ርእሲኡ ኣንጸላልዩ ዝነበረ ናይ ጥፍኣት ደበና ንዑ ንክከላኸል ድልው እዩ ነይሩ። በቃ ብስየፍን ብጎዞመን ኣትዩ ምሳና። ምስቲ ተጋዳላይ ልክዕ ከማና ብስየፍን ብጎዞመን ኣትዩ ናብቲ ውግእ። እሱ ጥራይ ዘይኮነ ከዓኒ ቁፅሪ ዘይብሎም ሰባት ማሪኽና ክንቦም ከለና ንሳቶም በቃ ይሕልዎም ነይሮም፣ በቃ ይሕዝዎም ነይሮም። በቃ ብበትርን ብጎዘሞን ብሴፍን ገሮም ይሕልዎም ነይሮም። እቲ ሰራዊት ንገዛ ርእሱ ልልቡ ጠፊእዎ ስለ ዝነበረ፣ ተዳሂሉ ስለ ዝነበረ፣ ኣብቲ ዓዲ ኺዱ እንድሕር ኢልካ እንትኺሎም እዮም ዝኸዱ። በቃ ከብኪቦም እዮም ዝኸዱ እቶም ገባርቶም መንእሰያት። ብዝኾነ፣ ዓብ ዓወት፣ ዓብ ዓወት ተዛዚሙ፣ ኣብ ታሪክ ሰውራ ኤርትራ ሓደ ካብቲ ዓበይቲ ዓወታት ማለት እዩ። ንውሱን ግዜ ዳርጋ እቲ ዓወታት ኣስኪርና ነይሩ ክብል ይኽእል እየ። ከምዚ ኢልና በቃ ኣብኡ ተመዲብና ኣብቲ ቦታ እንዳጸናሕና ከለና፣ ካልእ ኹማ ዓይነት ተኽእሎታት ከም ዘሎ እቲ መሪሕነት የጽንዕ። ካልእ ነበልባል ዝበሃሉ ሓደስቲ ሰራዊት ኢትዮጵያ መልሚላ ዘይተኣደነ ቁጽሪ ከተእቱ ከም ምዃና ሓበሬታታት ይመጽእ። ሕጂ እንታይ ይገበር ተባሂሉ? ምኽንያቱ፣ ካብዚ ቀዳማይ ጌጎም ተማሂሮም ብብዝሒ ገባር ኮይኖም ስለ ዝተማረኹ፣ ሕጂ ካብኣቶም ዝማዕበሉ ዝሰልጠኑ ግን ቁጽሪ እዚ ዘይበሃል ቁጽሪ ከምፁ ይሓስቡ ኣለዉ። እሞ እንታይ ይገበር ተባሂሉ መሪሕነት ማለት እዩ፣ እዚ ከም ስትራተጂ ውፅኡ። እምበኣር ኣቋራጭ መንገዲ፣ ኣብ ክንዲ ኣብ መሬትና ምስ ኣተዉ ጥፍኣትን ቅትለትን ብዙሕ መስዋእትን ዘየድሊ ጉድኣት ዘውርዱልና፣ ንሕና፣ ንዓኣቶም ብኣየር ከምፅኦም ኣይክእልን እዩ። ብኻልእ መምፅኢ እውን ከፀጉሙ እዩ። መኪና ክመፁ መታን ንኸይመፁ ብመኪና ቢንቶ ከነፍርስ ኣብ እምባለጆ ዘሎ ቢንቶ ተፍረስናዮ ዓብ ፍታሕ እዩ። ምኽንያቱ እሱ እንድሕር ፈሪሱ ብኻልእ ምንም ብተኣምረ ብኻልእ መንገዲ ክመፁ ይክእሉን እዮም ካብቲ ቦታ ገለ ተባሂሉ መፅናዕቲ ይውሰድ። እታ እምባለጀ ትበሃል ቦታ፣ እታ ጎቦ፣ እታ ቢንቶ እውን ዘላ ክትፈርስ መፅናዕቲ ይውሰድ ማለት እዩ። እዚ ኣብ ውሽጢ ኢትዮጵያ እዩ ትምባላጀ? እ? ትምባላጀ ውሽጢ ኢትዮጵያ እዩ? ትምባላጀ ኣብ ውሽጢ ኢትዮጵያ እዩ። ሕጂ ነዚ ጉዳይ እዚ ሕጂ መፅናዕቲ ዘካይዱ በዓል፣ ስዉእ ኣማኑኤል ወዲ ዕቑባይ፣ ጅግና ኣማኑኤል፣ ብጣዕሚ ጀጋኑ ተጋደልቲ ኢሎምና እዮም። እዚ ኣጋጣሚ ክዝክሮም እደሊ። በዓል ከቢድ መራሕ ሓይሊ ዝነበረ፣ እሱ ከማን ብዙሕ ዝሰርሕ ነይሩ። ሓንሳብ ቀሺ ኮይኑ ስጋብ መቐለ ኣቱ ነይሩ ገለ እዮም ዝብሎ። ኣማኑኤል ወዲ ዕቑባይ ደፋር እዩ። ብጣዕሚ ደፋር፣ ብጣዕሚ ደፋር እዩ። ሓደ ሓደ ግዜ ግን ከምዛ ናይ ሕራይ ክብላ ዝጸንሐ ናይ ሓረጎት ተባሎ ብኢደ ወነኑ ሓደ ሓደ ግዜ ብኢደ ወነኑ እሰርሕ እዩ። ብኢደ ወነኑ መጥፋዕቲ ወስድ እዩ። ብዝኾነ ግን፣ እታ ጋንታ ዝነበረት ኣብኡ፣ ሱሌማን ሳልሕ፣ የማነ ሕጂ ብዛ ኣሜሪካ ኣሎ፣ ተስፋይ ዓዲ ኻንታ ንብሎ ብሽሙ ኢና ንጽውዖ ነርና። ኣማኑኤል ወዲ ዕቑባይ፣ እዚኦም ብጣዕሚ ሓያላት፣ ሓያላት ዝኾነ ዓይነት መጽናዕቲ ክካየድ ከሎ ከም በርቂ ተዋናጢፎም ነቲ መጽናዕቲ ቀልጢፎም ኣጽኒዖም ኣብ ሓይልታት ኣምጺኦም ኣምታ ሽሙ ዘሳትፉ ዝነበሩ እዮም። እቲ ውግኣት ክካየድ ከሎ ብዝያዳ ናቶም መጽናዕቲ ሓያል እዩ ነይሩ። ናይ ዶብ እውን ነይሮም፣ በዓል ሰመረ ዝበሃሉ፣ ንሳቶም ብጣዕሚ ብርቱዓት እዮም ነይሮም፣ ኣብቲ ናይ ዶብ ዝነበሩ ማለት እዩ። ብዝኾነ፣ ንሕና እቲ ቦታ ኣቐዲምና ስጋብ ዓዲግራት፣ ስጋብ ገለ ንኸይድ ነርና ኢና፣ ንዋናጨፍ ነርና ኢና። ዝቀር ሰበር፣ ፋፂ ገለ ዝበሃል ናይ ትግራይ ቦታ ምስቶም ወያነ እንዳኾንና ኩሉ ንንቀሳቐሶ ነርና ኢና። ሕጂ ነዚ ጉዳይ እዚ ንምትግባር ናይ ግድን ወያነ ምሳና ክተሓባበሩ ኣለዎም ተባሂሉ። ሕጂ ወያነ ክተሓባበሩ እንተ ደኣ ኮይኖም እንታይ ንግበር ተባሂሉ፣ እምበኣርከስ ንመሪሕነት ንወያነ ተዛሪባቶም፣ እሶምን ገዛእ ርእሶም ገለ ጥቕሚ፣ ብዙሕ ጥቕሚ ስለ ዝነበሮም ካባና መሳርያ ነይሩ ብብዝሒ ስለ ንብሱዳን ዝኣቱ ተጋድሎ ሓርነት ኤርትራ ክተእትወሎም፣ ንሳቶም እውን ነዚ ጉዳይ እዚ ንምፍራስ ንክሰማምዑ ምሳና ንክተሓጋገዙ ኣብ ሓደ ነጥቢ ተበፂሑ እቲ ጉዳይ፣ እቲ መስርሕ ይጅመር ማለት እዩ። ሕጂ እቲ መስርሕ ምስ ተጀመረ፣ ኣኼባ ናብኡ ዝምደባ ነቲ ጉዳይ ክሰርሓ ዝኽእላ ሓንቲ ሓይሊ ትምደብ። ሓንቲ ናይ ሃንደሳ ከዓ ንተኪኤ ሽሙ ዝመርሓ ሓሙሽተ በቕሊ ዘለዋ ፈንጂ ዝፀዓኑ ሓሙሽተ እተን በቕልታት ሓንቲ ጋንታ ናይ ሃንደሳ፣ ንሕና ከዓ ሓንቲ ሓይሊ። ሕጂ እታ ሓይሊ እንታይ ገበር ተባሂሉ ጥራይ ትግርኛ ዝዛረቡ ዝኾነ መሸለኽ ወይ ገለመለ ዘይብሎም ትግርኛ ጥራይ ዝዛረቡ ክዋፅሎም ተባሂሉ። ምኽንያቱ ከምኡ ዝተገብረ ንውሽጢ ትግራይ ክንኣቱ እንተ ደኣ ኮይንና ሰሊኽና ንገዛእ ርእስና ንሕና ከም ናይ ወያነ ተጋደልቲ ኣብቲ ርሑቕ ቦታ ምስ ከድና ከዓኒ ከም ናይ ልኡል መንገሻ ሰራዊት ናይ ኢድዩ ኮይንና ምስቲ ህዝቢ ክንራኸብ ከም ዘለና። ምኽንያቱ ካብኡ ወፃኢ ዝኾነ ነገር እንተ ደኣ ፈሊጦም እቶም ህዝቢ ንገዛእ ርእሶም ንዓና ከጥፍኡና ክእሉ እዮም ዝብል ግምታት ብወያነ መፅናዕቲ ኩሉ ስለ ዝተዋህበ ከምኡ ክግበር ኣለዎ ተባሂሉ። ብኡ መሰረት ሓንቲ ሓይሊ ሓደ 90 ዝኾኑ ኣባላት ዘለዋ፣ ጽቡቕ ዕጥቂ ዘለዋ፣ ሓፀርቲ ካላሽናትን ኣርቢጃትን ዝዓጠቐት ንዋፃእ ማለት እዩ። ሃንደሳ ከዓ ዋፃ ጉዕዞ ይጅምር። ሓደ 80 ዝኾኑ ተጋደልቲ ናይ ወያነ ከዓኒ ምሳና ማዕረ። ኣለኻ ዶ? 88.1 CKDU Voice of Eritrea፣ ቴክኒካል ኣጋጢሙ ኣቋሪጹ ኣሎ። ስጋዕ ዝመጸና፣ በዛ ሙዚቃ እዚኣ ጌርና ንሰማማዕ። ሰላም፣ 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 ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊ ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ገረብ ኢኻ ጽላሉ ዘርዘነ፣ ሰላም ሙሉ ሰውራ ዝደኮነ፣ ዝደኮነ። ጨናፍሩ ኣዕዋፍ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለት ጽላል ተወደበ ቁሪ። ኦኬ፣ ተመሊስካ ዘካርያስ፣ ንዓኻ ከም ዝወደቕካ ኣይትፍለጠካን እያ ነይራ። ተቋሪጸ ጸኒሐ ማለት እዩ። እወ፣ እዚ ናይ ሰልፎን ኩሉ ግዜ ከምኡታት ኣሎ። ብዙሕ ግዜ ላንድላይን ንመርጸሉ በዚ ከምዚታት ስለ ዘጋጥም እዩ። ኦኬ፣ ትዝክሮ ተኾይንካ ምንታይ ከም ነበርካ፣ ወይ ከዓ ንክምላኣልካ እንተኾይኑ ሓደ 80 ዝኾኑ ናይ ወነ ምሳኻትኩም፣ እቶም፣ ካልኦት ናታትኩም ተሓባቢርኩም ወፍሪ ተጀሚሩ። ኣብቲ ወፍሪ ከዓ ኩሎም ትግርኛ ዝዛረቡ፣ ምኽንያቱ፣ እቶም ካልኦት ዓሌት ነቶም መሽረኽ ገለ ዘለዎም ተዳሪኦም ከም ካልእ ንኸይትርጉምዎ ወያነ ኮይንኩም መሲልኩም ንክትኣትዉ ጀሚርኩም። ጉዕዞ ተቐጺሉ። እዋ። ኦኬ። ሕጂ፣ ጉዕዞ ቀጺልና፣ ተቐዳመይቲ ጉዕዞና ኣብ ደብረ ዳሞ ትበሃል ቦታ ገዳም እያ። ዛግረ ትበሃል ዓዲ ኣብኣ ውዒልና ኣብኣ ሓዲርና። ድሕሪኡ ብዘት ትበሃል ዓዲ፣ ካብ ዓድግራት ንዓድዋ ድኸይድ ጽርግያ ኣብ ከተማ ዝተደኮነት ንእሽተይ ከተማ ኣላ ኣብኣ ገርና። ነበለት ትበሃል ዓዲ፣ ካብኡ ዕዳጋ ዓርቢ ዝበሃል ዓዲ ኣቲና ማለት እዩ። ኣብኡ ኩሉ ጸገማት ኣየጋጠመናን። ኣብ መንገዲ እንዳሓደርና እንዳበልና ማለት እዩ። ድሕሪ ክንደይ ሰሙንን ገለመለን ኣብ ዓባ ዓዲ ትበሃል ዓባይ ከተማ ኣብኣ ንበጽሕ ማለት እዩ። ሕጂ ብኣ ምስ በጻሕና ፖሊስ ኣለዉ፣ ምምሕዳር ኣሎ፣ መሊሻ ከ ኣለዉ ከዓኒ ዕጡቓት ማለት እዩ፣ ኣብታ ዓዲ። ሕጂ እንታይ ይብሉና ወያነ፣ ንሕና፣ መታን ሽም ክንረክብ ንፖለቲካ ክጠቅመናሲ ነዛ ዓዲ እዚኣ ክንቋጻጸራ ዘይትሕጉዝና ክንሃጅማ ገለ ብሉና። ነታ ዓዲ ዓባ ዓዲ ድዩ? እወ፣ ነታ ዓዲ። ሕጂ ዝከረኒ ከቢድ እዩ ነይሩ መራሒና። ሕጂ ይብላ ኣሎ፣ ንሕና፣ ዝኾነ መስዋእቲ ወይ መውጋእቲ ክንከፍል ኣብዚ ድሉዋት ኣይኮንናን። ንኸምኡ ኢልና ከዓ ኣይመጻናን ዕላማና። ስለዚ፣ ንሕና ንገብራ ንኽእል ብድሕሪት ብብሬን ብገለ ገርና ክንዓጽወልኩም ንኽእል ኢና። ኣብቲ ውግእ ግን ኣይንኣቱ ኢና። ክትኣትዉ ተደሊኹም ግን ንስኻትኩም ትኣትዉ ይብሎም። ወላ ካላስ ብሬን ገርኩም መጸውልና ንሕና ክንፍትን ኢና ኢሎም ይኣትዉ። ምስ ኣተዉ ሕጂ እቲ ኣገባብ ኣተኣትዎም ብጣዕሚ ቅጥዒ ዘይብሉ ኢልካ በቃ ናይ ወታደራዊ ቅጥዒ ዘይብሉ ተመራሪሖም ኣትዉ። እቲ ብቅድሚት ዘሎ ነቲ ብድሕሪት ዘሎ ነቲ ብቅድሚት ዘሎ ትኩሰሉ፣ እቲ ብቅድሚት ዘሎ ናበይ ገጹ ትኩስ ኣይፈልጥን ኢልካ ታሽሙ። እቲኦም ከዓ መልሰ ገብረ ከዓ ክትኩሱ ጀሚሮም እቶም ሰራዊት፣ እቶም ናይ ኢትዮጵያ ፖሊስን ገለን። መጨረሻ፣ ከቢድ እንታይ ወሲኑ፣ እዚ እንታይ በቃ ከምዚ ጌርካ ክኾን ኣይክእልን፣ በቃ ዘይተርፈና ነብስና ሓይብና ቁሩብ ንሕና እውን ክንኣቱ ኢልና ኣርቢጂ ክልተ ሰለስተ ቦምባ ምስ ሰደድናሎም ኩሎም ሓዲሞም ይኸዱ ማለት እዩ። ኣቲና ባዕልና ማለት እዩ። ተቆጻጺርና እታ ከተማ። ምስ ተቆጻጸርና እታ ከተማ፣ ዝኾነ ባንኪ ገለመለ ነይሩ፣ ገንዘብ ነይሩ ገለመለ፣ ሽዑ፣ ተረኪብናዮ። ሽኮር ነይሩ፣ ነፍሲ ወከፍ ተጋዳላይ ከክልተ ኪሎ ክሕዝ ከም ዘለዎ ተዋሂብዎ፣ ዝተረፈ ወያነ ድላይኩም ግበርዎ ኢልናዮም። እቲ ቀንዲ ግን ሽዑ ብረት ኣብኡ ብብዝሒ ረኺብና። M1 ይኹን እዚ ካልእ ዝተፈላለየ እዚ ናይ ወታደራት፣ ናይ ጸላኢ ዝገደፍዎ ማለት እዩ። ሃዲሞም ገዲፎሞ ከይዶም። እቲ ብረት ብምሉእ ሕጂ ንመን ሂብና? ንወያነ ሂብናዮም። ወያነ ብምሉኦም ዓጢቖም። ኣዕጢቕናዮም ማለት እዩ። ሰማዕኒ ኣለኻ ዘረባይ? ወወ፣ ስምዓካ ኣለኹ። ሕጂ ነዚ ገርና ኩሉ ምስ ወዳእና ነታ ዓዲ ገዲፍና ክንከይድ ከለና፣ ሕጂ እቶም ናይ ወያነ ተጋደልቲ እንታይ ይብሉና? ሕጂ እቲ መራሒ ናቶም ዝነበረ ስምዑ ይብሉና። እዞም ዓዲ እዚኣቶም ቂምተኛታት እዮም፣ ናይ ሕነ ምፍዳይ ጠባይ ስለ ዘለዎም፣ ሕጂ ካብዚ ጎቦታት ፋሕ ኢሎም ተሰሪዕና እንዳኸድና ከለና ብማዕዶ ጨሚቶም ከውድቁልና ስለ ዝኽእሉ፣ ተጋደልቲ ክቐትሉልና ስለ ዝኽእሉ፣ ብዝከኣል መጠን ብኸውሊ ዝኾነን ካብ መጠን ንላዕሊ ፋሕ ኢልና ተፈላሊና ነዚ ከባቢ ክንሓልፎ ከም ዘለና ይብለና ማለት እዩ። ሕራይ ንብሎ፣ ብኡ ደረጃ ዘረብኡ ሰሚዕና ፋሕ ኢልና፣ በጋጣሚ ከምኡ ሽግር ኣየጋጠመናን። ንኸይድ ሓሊፍናዮ ቦታ፣ ዓቢ ዓዲ ሓሊፍና ከይድና፣ ሙሉእ መዓልቲ ክንከይድ ውዒልና፣ ሙሉእ ለይቲ ክንከይድ ሓዲርና፣ ኣብ ሓንቲ ዓዲ፣ ግጀት ትበሃል ዓዲ ኣይርስዓን እየ፣ ኣብኣ ንኣቱ። ኣብኣ ኣቲና፣ ኣብኣ ምስ ኣዕረፍና ሕጂ ሓደ ታደሰ ዝበሃል ሓኪም ናይቲ ሓይሊ፣ ኣነ ምስኦም ነይረ፣ ኣጋጣሚ እታ ናና መስርዕ ምስኦም ምስ ሓይሊ ነይርና። ንዓናይ እስኪ ንፈትን እብለኒ። እንታይ ክንፍትን እብሎ። ኣታ እዚኣቶም እማ ኣላት ይኾኑ። ንፈትን እንታይ ደኣ ክብለካ ደሊኻ እብለኒ ኣሎ። ሕጂ ንፈትን እንታይ ማለት እዩ ገለ? ዋይ፣ ኣታ እስኻትኩም ኣብ ጥሪ ዶ ኮንኩም ትዛረቡ? እሞ ደገ ንውጻእ በል ንዓና ይብለኒ ኣሎ። ንሽን ማለት እዩ ካብኡ። ሕራይ ኢለዮ። ንኺድ በል ኢለዮ፣ ከይድና ክንሸይን እንዳሸና ከለና፣ ሕጂ ሸና ምስ ወዳእና እንታይ ይብለኒ? ኩሉ ግዜ ክትሸኑ ከለኹም ክልተ ክልተ ኮንኩም ኪዱ። ኣብዚ ዓዲ ሓደገኛ እዩ። እንዳሸንኩም ከለኹም ዝኾነ ሰብ ክቐትለኩም ይኽእል እዩ፣ ነቲ ብረት ክወስድ ገለ ይብለና። ነቲ ሓይሊ ዘዋሪ መልእኽቲ ኩሉ ተሰዲድላ እዩ ከምኡ። ብዝኾነ ሕጂ እንታይ ይብለኒ? ስማዕ እስኪ ይብለኒ። ንሕና እማ እዚ ስርሒት ዝካየድ ዘሎ እኮ ኣይተቐበልናዮን ይብለኒ። እሂ ይብሎ። ዋ፣ ንሕና ሲ ህዝቢ ትግራይ ብምሉኡ ረድኤት ካብ ኢትዮጵያ እዩ ዝመጽኦ። ድርቂ እንተሃለወ፣ ሰብ ጸገም ተጋጠመ፣ ኩሉ ካብ ኢትዮጵያ እዩ ዝመጸና። ንስኻትኩም ብሱዳን እዩ ዝመጽአኩም ዘሎ። ንሕና ግን ምስ ሱዳን ርክብ የብልናን። ስለዚ እዚ ቢንቶ እዚ እንድሕር ተፈሪሱ ህዝቢ ትግራይ ብጥሜት ክመውት እዩ። ኣብቲ ርእሱ ዘለዎ ጸገም ካልእ ጸገም ክንገብረሉ ስለ ዝኾንና፣ ንሕና ሲ ኣገዲዶምና ደኣ እዮም ተጋድሎ ሓርነት ኤርትራ እቲ መሪሕነት እምበሪ፣ ዓቕሚ ስለ ዘይብልና እዩ እምበር ንሕናስ ኣይተቐበልናዮን እብለኒ። ዋ፣ እንታይ ትዛረብ ኣለኻ ኢለዎ። እሞ ኣይተቐበልናዮ ኢልኩም ዘይትገልጹ ዋላ ሓንቲ። ሕጂ ደኣ እሞ ተገይሩ እንድዩ እምበር ዳሕራይሲ ጸገም ከም ዘምጻሉ ንህዝብናስ ንፈልጥ ኢና ገለ ኢሉኒ። ዋ፣ እዛ ጉዳይ ከመይ እያ ገለ ኢለ ከይደ፣ ምስ ኣብኡ ነይሮም ብጾተይ ከምዚ ከምዚ እምበር እዩ ዝወዲ ገለ ኢልና ኣዕሊልና። ሰላም እንታይ እሞ ክበጽሖም ሕጂ ኦሮማይ ኣቲና እንዲና ገለ ተባሂሉ። ንጽብሒቱ ንሳምረ ትበሃል ዓዲ ኣብቲ ጸግዒ ጎቦ ናይ እምባለጀ ኣላ፣ እታ ሳምረ ትበሃል። ኣብኡ ተጓዒዝና፣ ኣብኡ ምስ ኣተና፣ እንታይ ይብል እቲ መራሕ ሓይሊ ቀጥታ ናባና፣ እንታይ ሽሙ የመሓላልፍ ሓበሬታ፣ ሓበሬታ የመሓላልፍ፣ ተጋዳላይ ኢዱ ሂቡ ሰሊምና ኣሎ ይብለና። ዋ፣ እንታይ ትብል ኣለኻ? ሰሊምና ኣበይ? ኣብታ ግጀት ትበሃል ዓዲ ምስ ሓደርና፣ ንጽብሒቱ ኣውቶቡስ ይመላለሳ እዮም። እቲ ዓዲ ኖርማል እዩ። ኣውቶቡስ ዋላ እቶም ናይ ኢትዮጵያ ወታደራት፣ እቶም መሊሻ ኣብ መንገዲ ይረኽቡና እሞ፣ ሄይ፣ ሄይ እንዳተባልካ ኢኻ ትኸይድ። ኣይፈልጡን እዮም። ከምዚ ብጻይ እዮም ዝመስሎም። እወ። ሕጂ እተን ኣውቶቡሳት ይመላለሳ እየን ነይረን። እታ ኣውቶቡስ መጽያ፣ ምስታ ኣውቶቡስ ንመቐለ ከይዱ ይብለና። ሕጂ ኣነ እቲ ሓይሊ ፈልጣ እየ ኩላ። ማለት ዳርጋ ኩሎም መብዛሕትኦም ፈልጦም እዮም፣ ምስኦም እየ ነይረ። ከመይ ዝኣምሰለ ገለ ኢላ፣ ካብቲ ከም ዝኣምሰለ። እቲ ወዲ ቬሪ ብሪልያንት ዝኸደ ሓደ ካብቶም ካድር ዓይነት ሰብ እዩ፣ እቲ ሰሊም ትብልዎ ዘለዉ ነው። ዋ፣ ከመይ ገይሩ ከምዚ ኮይኑ ይብሎም ኣለዉ ከምዚ። እቲ ከቢድ በቃ ካላስ ከቢድ እዛ ጉዳይ እዚኣ ኣይጠዓየትን ገለ ይብል። ብዝኾነ ግን ደሓን ንሕና ንኺድ እሞ ዝከኣለና እቲ ክግበር ዝከኣል ተኾይኑ ክንገብሮ ኢና፣ ዘይግበር ተኾይኑ ከዓ ንርኢ ኢልና እንዳበልና ከለና ኣብታ ሳምረ ምስ ኣተና ሕጂ ወዲ እንታይ ይገብር ትኽ ኢሉ ንመቐለ ኣትዩ ተጋድሎ ሓርነት ኤርትራ ብምልእታ እታ ውድብ መፅያ ኣላ እምባለጀ ከፍርሱ፣ ስለዚ ቀልጢፍኩም ትረድኡ ይብሎም ነቶም ናይ ደርጊ ማለት እዩ። ሕጂ ንሕና መደብና ዝነበረ ኣብታ እምባለጀ ራዳር ነይራ። ኣብታ ራዳር ከኣ ቁሩብ ፖሊስ ነይሮም። ንዓኣቶም ኣኻለኻ ጥውይ ጥውይ ብልካ ነታ ቢንቶ ፍሪሽካ ስሙዝ ዝኾነ ኦፐሬሽን መጽናዕቲ ተኻይዱ እዩ። ኣጸቢቖም ኣጽኒዖሞ እዮም። በዓል ወዲ ዕቕባ ይኹን ዋላ ገለ ኩሉ ኣጽኒዖሞ እዮም። ነቶም ንዓና ውሽጣዊ ስሩዓት ካብ ኣዲስ ኣበባ ነስመራ ገለ ዝመላለሱ ኩሉ እቲ መጽናዕቲ ኣጻጽዮሞ እዮም። እቶም ፖሊስ ኣብኣ ዝነበሩ ቁጽሮም ውሑድ እዩ። ንዓኣቶም ኣሲርካ ድዩ ቢልካ ድዩ ነቲ ቢንቶ ፍሪሽካ ምምላስ ብዝቐለለ መንገዲ ክስርሓሉ ዝኽእል ኩሉ ተወዲኡ እዩ። ሓሙሽተ በቕሊ እውን ፈንጂ ዝጸዓና ኣለዋ፣ ንዑ ይኾነን ንኻልእ ከፍርሳ ዝኽእላ። ብዝኾነ ከምኡ ኢሉ ምስ ነገሮም ሓበሬታ 40 30 ዝኾና መካይን ናይ ነበልባል ዝበሃሉ ፍሉይ ወታደር ከምዚ ሽምዓ ዝመስል ኣብዚ መንኩቦም ዘለዎ ስፔሻል ኣርማ የተራራ ዶ የገመለ ዝበሃሉ ሓደስቲ ሰራዊት ምልምሎም ነበረ። ሽዑ ኣምፂኡ ነዛ ጎቦ ስልም ኣብላ ማእኸላ። ዋ። ሰሊሙ ጥራይ ኣይኮነን፣ ንሕና ኣብ ታሕቲ ከለና ናባና ወርዱ ኣለዉ፣ ንዓና ክሕዙና። ሕጂ እንታይ ይገበር ብል፣ በቃ ከቢድ ሕጂ እንታይ ብለና ኣሎ። ስምዑ ኢና። ሓደ ሰብ ክውግኣና ኣይንደሊና፣ ክስዋኣና ከኣ ኣይንደሊና። ብዝከኣለና መጠን ህይወትናን ንብረትናን ከነውፅኣሉ ንኽእል መንገዲ። እታ ጉዳይ እንድሕሪ ፈሺላ፣ ፈሺላ። ብዝከኣል መጠን ግን ህይወትና ዓቂብና ካብዚኣ ተወፂና ዕዉታት ኢና። ሕጂ ክንከይድ ኢና። ጉዕዞ ነዊሕ እዩ፣ ግን ክንወፅእ ከም ዘለና ክንገብር ኢና ተባሂሉ። በቲ ሓደ ጫፍ ናይ ሳምረ እንዳኣተዉ ከለዉ ንሶም፣ ንሕና በዚ ሓደ ጫፍ ወፂና፣ እቲ ሻሂ ንፍልሖ ነበርና ኩሉ ክዒናዮ፣ ጉዕዞና ጀሚርና። ኣብ መንጎ መሬት ይመስል። ካብቲ ከበባ ንክትወፅእ ብውሕዱ ናይ 14፣ 15 ሰዓት ክትከይድ ኣለካ። ሕጂ እንታይ እዩ ኮይኑ፣ ፁፁይ መጥማዕቲ ስለ ዝሃቦም ንሱ፣ እታ ሳምረ ዝበሃል ዓዲ ተታሒዛ ሒዞማ፣ ቢንዮታ ዝሓደርናላ ዓዲ ግጀት ትበሃል ተታሒዛ፣ ትጭላ ትበሃል ዓዲ፣ ትጭላ ዶ ገለ ትበሃል ዓዲ ነይራ፣ ንሳ ተታሒዛ ኣብ ኮርነር እትዮምና፣ ኣብ ማእኸል እትዮምና ንዓና። ንኹለን ከዓ ፅርግያ ተራኸብ ኣለዎ፣ ነተን ዓድታት፣ ነዘን ዝጠቕሱለካ ዘለኹ ዓድታት። ካብዚ ከበባ እዚ ክትወፅእ ናይ ግድን ናይ 14 ሰዓት ትኸውን ጉዕዞ ከተካይድ ኣለካ ማለት እዩ። ኤንወይ፣ ጉዕዞ ተጀሚሩ፣ ንኸይድ፣ ንኸይድ። ሕጂ ብመንጎ እቲ ጭላን ብመንጎ ግጀትን ዘሎ ብኡ ኢና ክንቆርጥ፣ ብኡ ቆሪጥና ኢና ክንወፅእ። ኣብ መንጎ ሕጂ እንታይ ይግበር? ንሕና ከይፈለጥና ንሃና ሃንደሳ፣ እዚ ፈንጂ ሒዝና ካብ ንምለስ፣ በቃ ገለ ዓወታት ከመዝግብ ስለ ዝኽእል፣ ኣብዚ ቆይታ ክንቆብሮ ኢና ኢሎም ኣብቲ ፅርግያ ናይ ፀላኢ ናይ ወታደራት ዝመላለሳሉ ቦታ ተባሂሉ ኣብኡ ፈንጂታት ክተኽሉ ቅድሜና ይሓልፉ ማለት እዩ። ንሕና ኣይፈለጥናን። ኣብኡ ፈንጂ እንዳተኸሉ ከለዉ ከዓ ንሕና ህሩግ ንብሎም። ንሶም ከዓ ኣይፈለጡን ንሕና ንመፅእ ከም ዘለና። ለይቲ ነው። እወ። መን ኢኻ፣ መን ኢኻ ተባሂሉ ተኹሲ ክፈት ኣብ ማእኸል ነበር፣ ኣብ መንጎና። ዋው። ተኹሲ ምስ ተኸፍተ ሕጂ ተረእኻ እቲ ተኹሲ ክፍት ዘሎ ናይ ካላሽን፣ እዚ ናይ ካላሽን እቲ ጥይትና ንፈልጦ ኢና ነው። ሕጂ እንታይ ይብል ሓደ ኸና፣ ሓንሳብ ጽኑ፣ ሓንሳብ ጽኑ፣ ብጾትና ከይኮኑ እዚ ተኹሲ እንታይ እዩ? በቃ ናህና መስል ገለ ጠጠው በል፣ ጠጠው በል፣ ጠጠው በል። ከም ብሓድሽ መን ኢኻ በሃል? መን እበሃል? ኣነ ጀብሃ ምስጢር ለይቲ ተረእኻ ናይ ኩልና ምስጢር ለይቲ ሓደ ውባ። ኣታ ደሓን ዲኹም፣ ደሓን ዲኹም ተባሂልና። ኣጋጣሚ ዕድልና ጸቢቕዎ፣ ካብኦም ዝተወግአ የለን፣ ካባና ዝተወግአ የለን። ኣብኣ ከለና ሓለዋ ገርናሎም ነተን ዘድልያ ፈንጂታት ኣብኣ ደፋፊኖም ቀባቢሮመን ኩለን። ጉዕዞና ቀጺልና፣ ጉዕዞና ቀጺልና ንምለስ ኢና ዘለና ማለት እዩ። ልክዕ እታ ዝደምሰስናያ ዓዲ፣ ዓቢ ዓዲ ትበሃል፣ ኣብኣ ከይበጻሕና ዳርጋ መሬት ክበርህ ጀሚሩ። ጸላኢ ከኣ ነታ ዓዲ ከም ብሓድሽ ሓድሽ ሓይሊ ካብ መቐለ ኣምጺኡ ኣደልዲልዋ ጸኒሑ ነታ ዓቢ ዓዲ። ኣብቲ ጥቕኡ ክንበጽሕ ከለና ሕጂ ሓደ ተጋዳላይ፣ ደሞተራ ዝበሃል ኣሎ። ከም ተመን ዓይነት እዩ፣ I don't know፣ ኣነ እኮ ኣይፈልጦን እየ። ደሞተራ ኢሎም፣ I don't know፣ ሓደ ተጋዳላይ ይንከስ ተነኺሹ። ኦኬ፣ ካባና? አ? ካብ ናህና ድዩ? ካብ ናህና፣ እወ። ሕጂ ምስ ተነኽሰ፣ ዋ፣ እንታይ ክንገብር ኢና ኢልና ዓቕልና ጠቢብና። ንስከሞ ተሰኪምናዮ፣ ነዊሕ ኣይከድናን፣ ኣብቲ ጥቓ ዓቢ ዓዲ በጺሕና፣ መሬት በሪህና። መሬት ምስ በርሃና፣ ሕጂ ኣውቶቡስ ካብቲ ዓዲ ወጺኣ ንመቐለ ትኸይድ ነይራ። ሕጂ ንመቐለ ክትከይድ እንተ ደኣ ኮይና፣ ካብኡ ወጺኣ ናብቲ ንኸደሉ ዘለና ቦታ ነዊሕ እያ ትኸይድ። ዳርጋ ናይ 15 ኪሎ ሜትር ዝኸውን መንገዲ ናብቲ ንኸዶ ዘለና መንገዲ እያ ትኸይድ። ንመቐለ ገጻ ከይትኣልያ። ሓደ ካብ ዘገረመኩም ኣማኑኤል፣ ነዚ ተጋዳላይ ሕጂ እውን ኣብቲ ኣውቶቡስ ደይቡ። ደዕቋይ። ሰማዕንላ? ወ፣ ወ። ሕጅዎ ደይቡ ገባር ማለት ኣላ እኮ እታ ኣውቶቡስ። ኣውቶቡስ። እዚ ወዲ ሲ እዛ ድፍረት ናቱ ገለ ክእትዋ እያ። ሕጂ ሲ ወይ ኣብ መንጎ ጦር ሰራዊት ረኽቦም ወይ ገለ ሓደ ነገር ተተረኸበ ክኾን ገለ እንዳበልና፣ ብዝኾነ ግን ኩሎም ጡቕ ኢሎም ፈሪሆም እቶም ኣውቶቡስ ሓንቲ ክገብሩ ኣይከኣሉን። በዓል ኣውቶቡስ ብዝበሎ ተነጊሩ ልክዕ ኣብታ ኣንጎሎ ትጥወየላ ንመቐለ ገጻ ተብላ ምስ በጽሐት ኣብ ዝውርደኒ ኢልዎ፣ ኣብኡ ውሪድዎ፣ ኣብኡ ጸኒሖምና ማለት እዩ። ኮፍ ኢሎም ጸኒሖምና። ክንሓልፍ ከለና እቶም ኣብ ዓቢ ዓዲ ዘለዉ ሰራዊት ኣማዕድዮም ርእዮምና ማለት እዩ። ብጎኒ እቲ ዓዲ ክንሓልፍ ከለና ተኹሲ ከፊቶምልና፣ ተኹሲ ምስ ከፈቱልና፣ ንሕና እውን ተኹሲ ከፊትና፣ ተጋዳላይ ደኺሙ ክመውት ደልዩ፣ ጥሜትን ድኻምን ዋላ ሓንቲ ነብስኻ ከማን ከተጥላ ኣይትኽእልን ኢኻ፣ ግደፍ ዶ ክትዋጋእ፣ ኣብ ሕማቕ ደረጃ ኢና ነይርና። ብዝኾነ ግን እንታይ ተገይሩ፣ እተን ዝነበራና ብሬናት ብምሉአን ኣብ ቦታ ትሕዝና ተጋዳላይ ትሚሉ ክኸይድ ከም ዘለዎ ተገይሩ። እተን ብሬናት ኣብኡ ኮይነን ክከላኸላ ተጋዳላይ ትኺሉ ክኸይድ ከም ዘለዎ፣ መንገዱ ጥራይ ክቕጽል ከም ዘለዎ ተነጊርዎ። ትኺልና መንገድና ቀጺልና ንሕና ኣብ ደሓንኩም ዝበለ ቦታ ምስ በጽሐ እቶም ብሬናት ዝሓዙ ከዓ ኣርኪቦምና እንዳጎየዩ፣ ወዲ ዕቑባይ ኣብኡ ጸኒሑና ንዑ ሒዝዎ፣ ወዲ እውን ደሓን ኮይኑ ደጊፍና ጠለይ ጠለይ እንዳበለ እንዳበለ መቸም ደሓን ኮይኑ ተተሓሒዝና ድሕሪ 23 መዓልቲ ድዩ ገለ ዝኸውን ተኺልና ንዛላምበሳና ኣቲና። ዛላምበሳ ሽዑ ትሕቲ ምቁጽጻርና ትሕቲ ናና ቤት ጽሕፈትና እውን ነይሩ ናይ ዶብ። ዛላምበሳ ኣቲና። ስለዚ እታ ኦፕሬሽን ኣይተዓወተትን፣ ግን ብዘይ ክሳራ ወፂኹም፣ ብዘይ ክሳራ ተመሊስኩም። በቃ እታ ኦፕሬሽን ኣይተዓወተትን፣ ግን ብዘይ ክሳራ ብዘይ ገለ ጸገም፣ ወፂና። ካልኣይ እታ ብጣዕሚ፣ ኩሉ ግዜ ንዓይ፣ ተሕዝነኒ፣ ስጋብ ሕጂ፣ ወያነ ብክልተ ልቦም ይኸዱ ነይሮም ምሳና ሽዑ። ተጋዳላይ ኣሰሊሞም ነታ ቢንቶ የዕቂቦማ፣ ነታ ንብረቶም። ንብረቶም ግን ብመንገዲ ጀብሃ ከዓ ኩሉ የእትዮሞ። ክልተ ነገር ተዓወቶም። በቲ ሓደ ወገን ንብረቶም ኩሉ እትዮሞ፣ በቲ ካልኣይ ከዓኒ ነታ ቢንቶ ንኸይትፈርስ ተኸላኺሎምላ፣ ኣይፈረሰትን ከዓ ስጋብ ሕጂ ኣላ። ስትራተጂ ብመሰረቱ ምስ ወያነ ኮይንካ ዝግበር ፍርቂ ስራሕ እንዲ ነይሩ። ግን ኩላህና ከም መሳርሒ ክንጥቀመሎም ኢና እንዳበልና፣ ነሻርኾም ነካፍሎም ዘለና ተመሊሶም ንሳቶም እዮም ዝፃወቱልና ነይሮም። እሶም ብዙሕ ተጠቒሞም ብዙሕ ተጠቒሞም ንሳቶም ብለካና። መጻኢ ኤርትራ፣ ነጻነት ናይ ኤርትራ እውን ኢልካ ፍርቂ ነጻነት እንዳበልና ከምታ ዝበልናያ ኮይና። ሕጂ እውን ገዲፎምና ንሶም ኣንጻርና ዝለዓለሉ ግዜ ዘሎ እዩ። ስለዚ ናይ የዋኒ ኣየገርመንን እዩ። ዘይፈልጦም፣ ምናልባት ኣሕዋትና እንድዮም እዚኦም ከምዚ እንድዮም እብል፣ ግን እቲ ዕጡቕ ወያነ ዝነበረ ከምዛ ዝበልካያ ክልተ ኣይኮነን ሰለስተ ልቢ ነይርዎ ክኽእል እዩ። ኦኬ፣ ስለዚ ካብዚ ሓሊፍና እስከ ናይ ክልተ ደቂቕ ሕቶን ርእይቶን ክንህብ እሞ ኣብ ካልእ ሕቶታት ክንኣቱ። እዛ ኦፕሬሽን ብጣዕሚ ኣብ ኦፕሬሽን እያ ነይራ። ንሳ ከምዛ ናይ ዓዲ ኮትዮ ብሪጅ ፈሪሳ ነይራ ተተኾን ብዙሕ ዓቢ ቁም ነገር መስርሐት ነይራ። እዋ፣ ግን ብዙሕ ነገራት፣ ብቁጠባ ዓቢ ዳመጅ እዩ ነይሩ ንደርጊ። ወታደራት ብኡ ከም ዝምሃር ዘይክእል እውን ብኣየር ወይ ብባሕሪ ከም ዝፈጸጉሞ እዩ። እወ፣ መካይን ክሓልፋ ኣይክእላን እየን፣ ታንክታት ክሓልፋ ኣይክእላን እየን። እታ ናይ ዓዲ ኮትዮ ቢንቶ ኮሳያ ቀንዲ ጠቒማ ጸው ኣቢላ ሒዛቶም ንኹሎም ከም ዘይሓልፉ። ምስ ታንክኦም ሓደሽቲ ዝመጻ፣ ካብ ጀርመን 54 ታንክ እየን መጺአን ሽዑ ሓደሽቲ፣ ንኢትዮጵያ ተዋባ ክሰግራ ይከኣላ ንኤርትራ። 88.1 ድምፂ ኤርትራ እንሆ እምበኣር ካብ ብወረሲ ዝወዓለ ይንገርካ እንዲ ዝበሃል፣ ሓውና ዘካርያስ ሃብተ ሃርበኛ እቲ ዝወዓሎ ኩነታት ዘርዚሩ የዕልለና ኣሎ። Not necessarily 100 ካብ 100 ንኹሉ ክዝክሮ እዩ ማለት ኣይኮነን። ክሓልፎ ዝኽእል፣ ከይዝክሮ ዝኽእል ድሕሪ ነዊሕ ዓመታት እዩ ዝዛረብ ዘለና። ናይ 30፣ 35 ዓመት፣ ንምዝካር ሓንሳእ ሓንሳእ ኣሸጋሪ ስለ ዝኾነ፣ ብጾት ኣብኡ ዝወዓልኩም ዝነበርኩም እንተ ደኣ ሃሊኹም፣ ነዚ ታሪኽ ናይ ሓውና፣ ዘካርያስ ሃብተ ኣህብትምዎ። ጌጋ እንተሎ ኸዓ ደዊልኩም ኣብ 1-902-494-2487 ርእይቶኹም ሃቡ። ሙዚቃ ንጻወት። ገለቢኻ ወኪል ባይቶ ምስሊ ሃገር፣ ሃገር ዝወለዶ። 88.1 FM CKDU, Voice of Eritrea, based in Halifax, Dalhousie University, located on Student Union. We are discussing with veteran fighter, our brother Zacharias Habte, his history and recollection of 23 years ago. 88.1 FM ድምፂ ኤርትራ እንሆ ምስ ሓውና ዘካርያስ ኢና ንዛረብ ዘለና። ምእንቲ እዚ ኣብ ላይ ነእትየካ ዘለኹ መን ክብል? ሓደ ተኽለ ከመይ ቀኒኻ? መርሓባ ተኽለ፣ ከመይ ኣለኻ? ትብል። እንታይ ደኣ ኮይኑ እቲ ምስ መስከረም ፖስት ትገብሮ ነበርካ ተሪፉ እንታይ እዩ? ገለ ጸገማት ኣሎ ድዩ? ኖ፣ I don't know። ጸገማት የለን፣ ግን ዓለም ሕጂ ገይሹ እዩ ዘሎ። ምስ ቤተሰቡ ካናዳ ገለ መለ ዘዋር ኣሎ ካብ ኣሜሪካ። ቴክስት ገይሩለይ ኣይክህልውን እየ ንቁሩብ ሰሙናት ኢሉኒ ነይሩ። ስለዚ ካብኡ እዩ ዝኸውን። ብዙሕ ሓሊፉና እዩ። እንታይ ክብሎ ዘልየ ኣብዛ ዘካርያስ ዝብሎ ዘሎ ናይ ወያነ ሓንቲ ሓዳሽ መጽሓፍ ወፂኣ ኣላ። ንምንታይ ትብል ኢንጂነር ጸጋይ ተኽለማርያም ገብረሂወት ዝተጻሕፈት ካብ 76 91 ስውእ ተጻብኦ መሪሕነት ህዝባዊ ሓርነት ትግራይ ዝብል ሲ እቲ ተጻብኦ ሲ ካብ ቅድም እዩ ጀሚሩ ንምባል እዩ። እቲ ናቶም ኣካይዳ ናይ ወያነ ስልታዊ ደኣ እምበር ስትራቴጂካዊ ከም ዘይነበረ ካብ ሽዑ ኣትሒዝካ ክፍለጥ ይከኣል እዩ ማለት እየ። ግርም። ዝተረፈ ከመይ ገይሩ ሰብ ረኽበካ ንዓኻ ሕጂ ስጋብ ናይ መስከረም ትመጽእ? ኣብ ስኒትና፣ ብስኒትና ኣቃላሕ ኣሎ፣ ስኒትና.com። ኣብ ናና ኸዓ ኣብ ናይ CKDU.dal ትብል ብዓብዩ እቲ ናህና ኣለና። ግን እቲ ህዝብና መስከረም ብዙሕ ስለ ዝለመደና ብመስከረም ሕጂ ከምዚ ክትጠፍእ ከላ ዳርጋ ኣበይ ደኣ ኣትዮም እብል። ከመይ ጌርካ ከም ዝረኸብካና ከማን ኣይፈልጥን። እወ፣ ብዙሕ፣ ብዙሕ ፈቲነ። ኦልሞስት ክልተ ሰለስተ ቀነ ነዚኣ ጽቡቕ፣ ነዚኣ CKDU እያ ኣትየ። CKDU ረኺብካያ? FM። ረኽባ ሓንሳብ ትጠፍእ፣ ሎም መዓልቲ ግን ኣጋጣሚ እውን ተማዊተ ረኺባያ ማለት እዩ። All right። ዘካርያስ ብጣዕሚ ዘገርም እዩ። ኣብቲ ናይ ሳቤ ሓደ ርእይቶ ኣለኒ፣ ናይ ጀብሃ ወይ ጃብ ዝኾነ መሪሕነት ሰንኪ ዝገበሮ ክንደይ ሰብ ከም ዝጠፍአ፣ ክንደይ ሰብ ናብ ሻዕብያ ከም ዝኸደ፣ ኣብቲ ናይ ባሮን ኣለና ግዜ ቁሩብ ክትገልጾ ትኽእል ኢኻ። ኣብኡ ክዓጽ ክኢለ፣ ምኽንያቱ ብዙሕ ሰብ፣ እቲ፣ you know፣ ጓንታናሞ ቤይ ክኣትዉ ዝግብኦም እዞም መራሕቲ ዘይሞቱ ዘለዉ ክብለካ ክእል። ሓደ 5 ደቂቕ ክበካ እየ፣ ቀስ ጌርካ ግለጾ፣ ትገልጾ ነገር ተደሊ ኮንካ። ኦ፣ ዳሕራይ ድኻ ዋላ ሕጂ? ሕጂ። ኦ፣ እንታይ እየ ክብሎ ደልየ፣ ኣብቲ ናይ ሳቤ ዝተገብረ ዕግር እቲ ናይ ሳቤ፣ ከም ዘካርያስ ዝበሎ መሪሕነት ናይ ጀብሃ ዝገበሮ፣ ጸገማት ብዙሕ ነይሩ። ኣብ ባረንቱ ኣነ ዝከረኒ 77 ማለት እዩ። ጀብሃ ብጣዕሚ፣ መሪሕነት ሓደ እንታይ እሞ ክብለካ፣ መግለጺ እውን የብለይን። እንታይ ገይሮምና፣ እተን ኣብኣ ዝነበረት ቦጦሎኒ 62 ንበላ ዋላ ካልኦት እዮም ዝኾና። ጥይት ንዓና ወዲኦም እንዳሳበ ግን ኣብቲ ጥቓና፣ ኣብቲ ጥቓና ድፋዕ ሒዞሞ ማለት እዩ። ንሳቶም ኩሉ ነይርዎም። ተምሪ ዲኻ ትብል፣ ፊኖ ዲኻ ትብል፣ ሽኮር ዲኻ ትብል። ሽኮር ከማን ሕሙማት ኣይነበርናን። ዝክሮ እያ፣ ንጸቢቐ። ሕጂ ብመደብ ድዮም ገይሮሞ ጀብሃ መሪሕነት ብዙሕ ክርድኣኒ ዘይክእል ስጋብ ሎም መዓልቲ። ገለ ገለ ብፍላይ ካብ ደቂ መታሕት ዝሃደሙና ነይሮም እዮም። ንዓቶም ሃደሙለይ እዮም። ፒኔር ነይሩ፣ ገለ ነይሩ፣ ናብኦም ዝተሰለሙ ነይሮም እዮም። ብዝኾነ ኮይኑ ግን ኣብቲ ግዜ እቲ ኣብ ናይ ኣቑርደት ውግእ እንድሕር ተመሊስካ ንድሕሪት ድማ ኣነ ዝከረኒ ካብ ናይ ኣቑርደት ውግእ እቲ ዝተታሕዘ ሰላም ማለት እዩ። ብዙሓት ናብ ሻዕብያ ከም ዝሰለሙ ጉልፋሉል እንዳበሉ ነይሮም። ከመይ ገይሩ ከማን ገሊኡ ኣብቲ ጀብሃ፣ ቃልሱ ቀፂሉ፣ ስጋብ ሎም ዘይርድኣኒ እዩ ማለት እየ ክብለካ ዝኽእል። ያ፣ ስለዚ፣ ያ። ዝኾነ እቲ መሪሕነት ጨሪሹ ካብ ስልጣን፣ መሪሕነት ኣይግብኦን ጥራሕ ዘይኮነ ከማንቲ፣ ኣብዚ ናይ ኣሜሪካ ናይ ኩባ ዘሎ ጓንታናሞ ቤይ እቶም ዘይሞቱ ዘለዉ ኣብኡ ከዓ ክግብኦም ዝብል ኣረኣእያ እዩ ዘለኒ። You know? ያ። ህይወት ካልእ ኣዘራርባ ነዚኣ ንምግላጽ እየ። ያ። Thank you ተኽለ። Thank you። 88.1 CKDU Voice of Eritrea። እወ፣ ሎሚ ጸሚያ ዘላ፣ ኩልኹም ኣብ መስከረም ዝለመድኩም፣ ስኒትና.com ነዊሕ ግዜ ይኹን ኮይኑ ምሳና ካብ ዝጓዓዝ ሕጂ ንኻልኣይ ዓመቱ ገጹ ኸይድ ኣሎ። ብዙሓት ሰማዕቲ እውን ኣለዎ። ዝኾነ ኮይኑ ስጋዕ መስከረም ሓዲኡ ዝነግረና ብስኒትና.com-ን ከምኡ እውን ብCKDU.ca ኢና ክንራኸብ ንኽእል። ኣይ፣ thank you። ኣብ ላይን ዘለኻ መን ክብል? ኣነ ሃይለ። መርሓባ ካኮ። ኦኬ፣ እቲ መእተዊ፣ I think CKDU.ca ኢሎም ክኣትዉ ይኽእሉ እዮም፣ ዲረክትሊ ናብ ናትካ ሾው። ኦኬ፣ ሓንሳእ ጽንሓኒ እሞ። CKDU ሓንሳእ። 88. ኦኬ። ኦ፣ ብዙሓት ዝኾኑ ኖ፣ ሓደ ሰብ ኣትዩ ነይሩ፣ ወፂኡ ቀልጢፉ። ኦ፣ ኦኬ። ያ፣ ደሓን፣ ኣብታ ተመሊሰ ክውስኸሉ ደልየ ሓውና ዘካርያስ፣ ኣብቲ ናይ ካርቱም ኣኼባ ድሕሪ ምግባር ሰራዊት፣ ዝግለጸሉ ተባሂሉ፣ ካድራት ተላኢኾም፣ ሰራዊት ዳርጋ ኣይቅበሎን። ነቲ ውጽኢት ናይ ካርቱም በዓል ማለት እዩ። ካድራት ድማ ተመሊሶም ነቲ መሪሕነት ነግርዎ ማለት እዩ። ሰራዊት ከም ዘይቅበሎ። ደሓር እቲ መሪሕነት ብመደብ ኣብ ሰራዊት ኣትዩ ነቲ ሰራዊት ባዕሎም ክገልጹ ይመጹ። ኣብ ክልተ ተመቒሎም ማለት እዩ። ኣብ 8ን 9ን፣ 9፣ ዓብደላ ዝመርሖ ጉጅለ ናይ መሪሕነት፣ 8 ኸዓ መልኣከ ዝመርሖ ጉጅለ ናይ መሪሕነት ማለት እዩ። ሽዱሽተ ሸውዓተ ዝኾኑ ኣባላት ገድላዊ ባይቶን ፈጻሚ ሽማግለን ኣብ ክልቲኡ ነይሮም ማለት እዩ። ሕጂ፣ ኣብ 9 ሰራዊት ብፍጹም ኣይነእትወኩምን ይብሎም ነቲ መሪሕነት። እቲ መሪሕነት ከኣ ንሕና ኢና መራሕትኹም ክንኣቱ ኢና፣ ኣይትኣትዉን ኢኹም፣ ብዘይ ሓደ ርክብ ወይ ብዘይ ሓደ ኣኼባ፣ ፈላለዩ ማለት እዩ። ምኽንያቱ ሰራዊት ሽማግለ ክንሰድድ ኢና፣ ምስ ሽማግለና ተዘራረቡ፣ ኣብ ውሽጥና ኣይትኣትዉን እዮም። ኣብ ውሽጢ ዘይምእታው እንታይ እዩ? ኣብ ውሽጢ እንተ ደኣ ኣትዮም ግን እቲ ሰራዊት፣ ኣብ ክልተ ሰለስተ ክገማምዕዎ ማለት እዩ። እንተ ደኣ ተገማሚዑ እቲ ሰራዊት ኣኺልዎ እዩ። ብመገዲ ሽማግለን ብሽምግልና እንተ ደኣ ኮይኑ ግን ምስቶም ሽማግለ እዮም ዝዛረቡ። ሽማግለ ተገልቢጡ ሽዑ፣ ነቲ ሰራዊት ክገልጸሉ ይኽእል ማለት እዩ እቲ ውጽኢት። ናይ 8 ከምዚ፣ ክብሎ ዝጸንሐ ዘካርያስ፣ ተፈቲኑ እዩ ኣብ ሰራዊት ክኣትዉ ከም ዘይብሎም፣ ብሽምግልና ካብ ሰራዊት ካብ ነፍሲ ወከፍ ተዘይተጋግየ፣ I think ካብ ሓይሊ ሽዱሽተ እዮም መስለኒ፣ ተዘይተጋግየ፣ ምናልባት ቁጽሪ ላዕሊ ወይ ታሕቲ ክወርድ ይኽእል እዩ። ካብ ክፍልታት ድማ ከምኡ፣ እተን ኩለን ክፍልታት እውን፣ ወከልተን ሰዳ ኣብቲ ውክልና ተሰዲዱ፣ ኣኼባ ኣብ ደም ሰብኣይ ዝተገብረሉ ማለት እዩ። ልክዕ እቲ ብረትኩም ኣውርዱ ገለ ምልታት ገለ ተባሂሉ እዩ። ሓውና ግርማይ እውን ኣብታ ናይ ሌላ ምስ ስዉእ መልኣከ ተኽለ፣ ጅግና ስዉእ መልኣከ ተኽለ ትብል ኣብኡ ቁሩብ ኣስፊርላ ኣሎ፣ ነናእሽቱ ገይሩ ጽሒፍወን ኣሎ። ኣብቲ ኣኼባ ናይ ደም ሰብኣይ ክሰማምዑ ኣይክእሉን እዮም፣ of course። እቲ ውጽኢት ናይቲ ናይ ካርቱም ኣኼባ ግን፣ ከምቲ ዘካርያስ ዝብሎ ዝነበረ ኣቃጫ ዘለዎ ዘረባታት እውን ነይሩ እዩ፣ of course። ዲሞክራሲያ ውድብና ፈኸም ትብል ኣላ ዝበሃለሉ ግዜ እውን ነይሩ እዩ። ሽዑ ብደረጃ መሪሕነት ዝተዋህበ፣ ፈከማ ኣተራጉማ ክትርጎም ይከኣል እዩ። ፈሽካሕላል ክኸውን ይኽእል እዩ፣ ዋላ ብጽቡቕ እውን ክትርጎም እውን ይከኣል እዩ ማለት እዩ። So፣ ከምዚ ገይሮም፣ እቲ መሪሕነት፣ ከይተራኸበ ምስ ሰራዊት ይምለስ። ከም ውጽኢቱ ሽዑ፣ እቲ ናይ ምንቅስቃስ ናይ ሰራዊት ንምብገስ፣ ፋሉል ማፋሉል ተባሂልካ ምህራም ብ149 ከምኡ እንዳበለ እንዳቐጸለ ንኸብረታ እውን ውድኢት ማለት እዩ፣ በዓል ሓማሴን ውድኢት። So፣ እቲ ፈተነ እኳ ተገይሩ እንተነበረ፣ ሰራዊት ግን ብጅምላ ብኹሉ፣ ምስ ወከልትና እንተዘይኮንኩም ኣብ ውሽጥና ኣቲኹም ክትራኸቡ ኣይንደልን ኢና ዝብል መጠንቀቕታ ተዋሂቡ እዩ። ከም ዝበልኩኻ ሓንቲ ወይ ናይ ቁጽሪ 9 ዓብደላ ዝመርሖ ዝነበረ ጉጅለ ማለት እዩ፣ ብዘይካ ሓንቲ ኣኼባ፣ ብዘይ ሓንቲ ፍረ ተመሊሱ ንባርካ ማለት እዩ። እቲ ናይ ጉጅለ መልኣከ ከኣ ከም ምእካብ ምስቲ ሽምግልና ብሰራዊት ዝወፀ፣ ኣብ ደምሰ ኣይተራኺቡ። እዚኣ ትብል ደው All right. 88.1 CKDU, Voice of Eritrea. ሓው ዘካርያስ፣ ኣብዚ ርእሲ ሓይሊ ኣብ ዝበሎ ትምላእ ነገር ኣለካ ዶ? እዋ፣ ዝምላእ እኮ የብለይን። እንታይ እዩ ከምቲ ዝበሎ ብጣዕሚ ኦኬ፣ ቀጽል ደሓን። እንታይ ከምቲ ዝበሎ ብዙሕ ነገራት፣ ብዙሕ መስሓቂ ኣቃጫጭ ዝኾነ ኣኼባ ምስ ነውሐ፣ ሓንቲ ካብታ ትዝከረኒ ብጣዕሚ ኩሉ ግዜ ትዝከረኒ ዝስሓቀላ ነገር ኣላ። መልኣከ ተኽለ ክገልጽ ከሎ፣ ገሊጹ ምስ ወደአ ገለ ነገር መስለኒ ረሲዑ። ሕጂ ግርማይ፣ እንታይ ይብል ግርማይ ቀሺ፣ ዋ፣ ኣብዚኣ ብጻይ መልኣከ ዘይሃረማ ነጥቢ ኣላ ሓንቲ ይብል። ሕጂ ሓደ ካብቶም ኮፍ ኢሎም ዘለዉ ተጋደልቲ ሽማግለ፣ እቲ ኣኼባ እቲ ገለ ቅጅ ድምፂ ዝኾኑ ይበል፣ ቀስ ጌርካ ሃረማ ኢኻ ደም ከይተውፅኣ ግርማይ ኢልዎ። ሕጂ ብዙሕ ጀብ ነይሩ፣ ቀስ ጌርካ ሃረማ ደም ከይተውፅኣ ኢልዎ ንግርማይ ነው። ሕጂ እቲ ኣኼባ እንዳነውሐ ምስ ከደ ኣለካ ብዋዛ ብታሽሙ ገለ መለ ከምዚታት እዩ ኣትዩ። ብዙሕ ናይ ምሕጫጭ ነገራት እውን ነይሩ፣ ብዙሕ ነገራት ነይሩ። ብዝኾነ ግን፣ ከም ሳዕቤን እቲ ጉዳይ ብኣግኡ ብጽቡቕ ስለ ዘይተፈትሐ ናብ ፋሉል ገጹ ዘምርሐ። ብመሰረቱ እዚ እቲ ቀንዲ መሰረታዊ ከምዚ ሓይለኣብ ዝበሎ። ሓንቲ ንእሽተይ ክጠቕሳ ዝደሊ፣ ኣንቶይ ብዛዕባ ረመዳን ሙሳ ኣልዒልና ተዛሪብና ነይርና። ረመዳን ሙሳ ሓደ ካብቲ ቀንዲ ዝዝክሮ ኣነ፣ ከምቲ ክብሎ ኣንቶይ ሕድራይ ተዋዛያይ፣ ተጫራቓይ፣ መስሓቒ፣ ክመኽረካ ከሎ ከኣ ልክዕ ከም ወላዲ ኮይኑ ይመኽረካ፣ ከም ተጋዳላይ ኣይርእየካን እዩ። መስዋእቲ ናይ ተጋደልቱ የሕዝኖ፣ በቃ ይበካ፣ እጉህ በቃ። ሓደ ግዜ ኣብ ስመጃና ተኣኪብና፣ ኩለን ኣብኡ ዘለዋ ሓይልታት ተኣኪበን፣ ሓድሽ ናይ ወታደራዊ ቤት ጽሕፈት ሓላፊ ገይሮም ዘምጽእዎ ነይሩ። ሓደ እንድዒ በዚ ኢራቕ ገለ ተማሂሩ፣ ብዙሕ ዓረብ ጥራይ ይዛረብ፣ ብዙሕ ቋንቋ እንታይ ሽሙ ይመልኽ እዩ። ሕጂ ኣብቲ ኣኼባ ኩለን እተን ሓይልታት ተኣኪበን፣ ዓደርሖ ትበሃል ዓዲ ኣላ፣ ኣብቲ ዳዕሮ ኣላ፣ ኣብ ታሕቲ ከምዚ ዓባይ ገረብ ኣብኡ ኢና ተኣኪብና ኩልና። ሕጂ ሓደ ካብቲ ሕቶታት እንታይ ነይሩ? ተጋዳላይ ብስሩዕ መንገዲ ከዕርፈሉ ዝኽእል ኣገባብ ክስራሕ ኣለዎ። ከዕርፍ ከሎ ተጋዳላይ ክንዲ በብንኡ ገዝኡ ዝኸይድ ናብ ገለ ዝኸይድሲ ሓደ ጥርኑፍ ዝኾነ ናይ መዕረፊ ቦታ ገለ መለ ዘይግበር ገለ ዝብል ሕቶታት ነይሩና። ሕጂ እሱ እንታይ ኢሉ ይምልስ ኣሎ? እወ ጽቡቕ ኣለኹም፣ እዚ ኣብ ግምት ኣእቲና ኣለና። መሪሕነት ይዘራረብሉ ኣሎ። ሓደ ማእኸላይ ዝኾነ ቦታ ኣብዚ ሓራ ዝወፀ ቦታታትና ኣንስቲ ተጋደልቲ ዝቕመጣሉ፣ ቆልዑ ዝዓብይሉ፣ ተጋዳላይ ከይዱ ብግቡእ ዘዕርፈሉ ምስ ስድራ ቤቱ ክንገብር ከምኡ መደብ ተታሒዙ ኣሎ ይብልና። ሕጂ ረመዳን ሙሳ ኮፍ ኢሉ ነይሩ ብጥቓይ፣ ብጥቓይ ነይሩ ቁሩብ ሓይሊ ካባይ። ሕጂ ኣብዚኣ እሞ ሓንሳብ ክብሎ። ሕጂ ረመዳን ሙሳ ምስ ተጋደልቲ ኮይኑ እዩ ዝሓትት። ዋላ መራሕ በጠሮን እንተኾነ እቲ ናይ ተጋዳላይ ሕቶ እዩ ዝሓትት። ሕጂ ኣብዚኣ እሞ ሓንሳብ ጽናሕ ይብሎ። እዋእ፣ ሕቶ ኣለካ ድዩ ረመዳን ይብሎ። እወ፣ ሕቶ ኣለኒ ይብሎ። እወ፣ ድሕሪ ሰኒ እምበር፣ ደጥኒ ሰኒ ነይሰኣንኩ ትብል ሓያም። ንስኻ ኸዓ ሕጂ እዛ ዘረባ እዚኣ ደሪብኻልና ከይድካ፣ ጽባሕ ንግሆ ንሕና ኢና ምስኦም ዘለና፣ ንዓና ብክሳድና ክሕዙና እዮም፣ እታ ዝተባህለት ኣበልና ኢሎም። እታ ዘረባ ትገበር ዘይትገበር ዘይፈለጥናያ፣ ዘይጭብጥ ትብዚ ኣይትደርብየልና ኢልዋ። ሕጂ እዚ ተጋዳላይ ኩሉ ብሰሓቅ መይቱ። ሕጂ እንታይ እዩ? ኩሉ ግዜ ዘረቡ ቁኑዕ እዩ፣ ጭቡጥ ከኣ እዩ ዝፈቱ። ምኽንያቱ እቲ ሓበሬታ ንሱ ከም መውጽኢ ኢሉ ደርቢዋ ከይዱ ጽባሕ ንግሆ በላ፣ እዛ ከምዚኣ ዝተባህለት ከምዚ ኢሎምና ነይሮም እንዲ ዝብል ሕቶታት ክመጽእ ይኽእል እዩ። ስለዚ ንዓና እዮም ብኳሌታና ዝሕዙና፣ ከምዚ ኢሉና ከይዱ እንዲ ኢሎም ገለ ኢሉ ሓቲትዎ ነው። ሕጂ ተጋዳላይ ኩሉ ስሒቑ። ምኽንያቱ እታ ምሳሌ ገምታ፣ መስሓቂት ምሳሌ እዩ ምጽኢልና ነው። ዘጥኒ ሰኒ እምበር ድሕሪ ሰኒ፣ ድሕሪ ሰኒ እምበር ደጥኒ ሰኒ ነይሰኣንኩ በለት ሓያም ኢሉ ተዛሪቡ። ሕጂ ኩሉ ሰብ ስሒቑ። ሕጂ ብጣዕሚ፣ ኣብ መስዋእቲ ክኾን ከሎ ብጣዕሚ ርህሩህ፣ ተሰውኡ ተጋደልቲ ክርኢ ከሎ ዓቕሉ ጸቦ። ናይ ኣብ መጨረሻ ስደት ተራኺብኩም ዶ ትፈልጡ? ኣብ ካርቱም ተራኺብና ሓደ ግዜ ብ88 እንዲገለ ኣቢሉ ኣብ ካርቱም ረኺበዮ። ንየመን ገጸ ከይደ ኣለኹ ኢሉኒ። ኣዕሊልና፣ ሓያል ኣዕሊልና፣ ብዙሕ ናይ ቀደም ዝኽርታት ኮፍ ኢልና ኣዕሊልና። ኣጋጣሚ ብድሕሪኡ ግን ኣይተራኸብናን። ሕጂ ኣብዚ ቀረባ ግዜ ናቱ ዕረፍቲ፣ ዋቲ ኣብ ዓዲ ከም ዝዓረፈ ሰሚዐ። ኣብ ዓዲ ድዩ ዓሪፉ? እዋ፣ ኣብ ተጎሮብ ኣውፂኦማ ነይሮም። ኣብ ዓዱ፣ ኣብታ ዓዱ ሕምብርተን ትበሃል ዓዲ ጥቓ ዓዲ ቀይሕ ኣላ፣ ኣብኣ እዩ ዓሪፉ። ክቡራን ሰማዕትና፣ እምበኣር ክሳብ ናይ መስከረም.net ሓበሬታ ንረክብ፣ ፕሊስ ኣብ ስኒትና.com ኣቲኹም ወይ ከኣ ኣብ CKDU.ca ወይ simply.ca ኢልኩም ኣብ ናይ ዩኒቨርሲቲ ኦፍ ዳልሃውሲ ኣቲኹም ክትከታተልዎ ትኽእሉ ኢኹም። ሬከርድ ዝኾነ ቨርዥን ናይ ሎሚ ምሸት ንዛረቦ ዘለና ምስ ሓውና ሓርበኛ ዘካርያስ ሃብተ ኣብ መስከረም.net ክልጠፍ እዩ። እቶም ሎሚ ክሰምዑ ዕድል ዘይረኸብኩም ሙሉእ ሰሙን ኣብኡ ክጸንሕ ስለ ዝኽእል ኣብኡ እንዳተመላለስኩም ክትስዕብዎ ትኽእሉ። ግርም ሓው ዘካርያስ፣ ዳርጋ እታ ግዜና እንዳኣኸለት እንዳኣኸለት ትኸይድ ኣላ። ኣብ ሓደ እዋን ዓቢ መውጋእቲ ኣጋጢሙካ ነይሩ። ብዛዕባ እዚ መውጋእቲ እዚ ቁሩብ መዕለልካና፣ ኣበይ ከመይን? እቲ መውጋእቲ ኣብ ከባቢ ማይ ጻዕዳ እዩ ነይሩ። ሓደ ግዜ ጸላኢ ብዓዲ ግራት መጺኡ ንሰንዓፈ ቀጢፍ ጥሒሱ ትኪሉ ብዓዲ ቀይሕ ነስመራ ክኣቱ፣ እዚ ዘይበሃል ሰራዊት ስንቅን ነቲ ኣብ ውሽጢ ሰንዓፈን ኣብ ዓዲ ቀይሕን ዘሎ ዝኸውን ስንቅታት ኩሉ ሒዙ፣ ብዓዲ ግራት ይመጽእ ማለት እዩ። ኣጋጣሚ ንሕና፣ ብፍላይ እታ በጦሎኒ ናህና 371 ኣብቲ ዝኸፍአ ኩነታት ዝነበረትሉ ግዜ፣ ምኽንያቱ ቅድሚኡ፣ ሰንዓፈ ንምሓዝ ኦፕሬሽን ኣካይድና ነርና። ብዙሓት ተጋደልቲ ኣሰዊእና ኢና። ኣነ ዝዝክሮም ጥራይ በዓል መራሕ ሓይሊ እስማዒል ቦርሱዳን ዝተሰዋኣሉ፣ መሓመድ ዑመር ሽሙ መራሕ ሓይሊ ዝተሰዋኣሉ፣ ወልደኣብ ናይ ጸጥታ ናይ በጦሎኒ ጅግና ወልደኣብ፣ ጅግና እዚ እስማዒል ቦርሱዳን፣ እዚኦም ጀጋኑ ጀጋኑ ዝሰኣናሉ ብዙሓት ተጋደልቲ፣ ዝተሰውኡላ ቦታ፣ ሰንዓፈ ብዙሕ ሰብ ብዙሓት ተጋደልቲ ጥፊኣትና እያ። ብድሕሪ እቲ ሃስያቲ እቲ ውግእ ተፈጺሙ። ሕጂ ኣጋጣሚ እታ ሓይሊ ዳርጋ ናብ ጋንታ እያ በጺሓ ነይራ፣ ቁጽራ ብመስዋእቲ ጥራይ። ብኣጋጣሚ ካብ ሳሕል ሓደስቲ ኮማንዶ፣ ዝተመርመሩ፣ ዝተዓለሙ ሓደስቲ ሰዲዶምልና። ውግእ ፈቲኖም ኣይፈልጡን እዮም፣ ግን፣ ዕሉማት እዮም፣ ኮማንዶ እዮም፣ ንፉዓት እዮም። ሰዲዶምልና። ሕጂ ኣብቲ ሓይሊ ኩሎም ፋሕ ኢሎም፣ ነፍሲ ወከፍ ሓይሊ ሲ ናይ ቀደም ኣርባዕተ ሓሙሽተ፣ ነፍሲ ወከፍ መስርዕ ሲ ኣርባዕተ ገዲም እንድሕር ኢሎም፣ እቶም ሽዱሽተ ሸውዓተ ካብታ ኮማንዶ ማለት እዩ። ከምኡ ገይሮም መዲቦምልና። ሕጂ ነዚ ሓይሊ ዝመጽእ ዘሎ ንዕኡ ንምምላስ ዓሪድና ማለት እዩ፣ ማይ ጻዕዳ። ሕጂ ነቲ ከባቢ ብዙሕ ንዘይፈልጦ ኣቀማምጣ ናይቲ ቦታ፣ ማይ ጻዕዳ በሪኽ ኮይኑ ከምቲ ዓንተ ክገልጾ ዝጸናሕኩ፣ ገማግም እንድሕር ከይድካ ብምሉኡ እዚ በዓል እንዳ ጋብር ኮኾባይ፣ ባረክናሃ፣ ቢሓት ገለ እንዳልካ ትኺልካ ስጋብ ምራራ ትወርድ እዚ ገማግም እዩ ብንዮ ከኣ ርኾይቶ ኣሎ። ሕጂ ኩሉ ኣብዚታት ክትዓጹ እንተ ደኣ ኮንካ ካብ ሳንዱቕ ተእትዎ ንጸላኢ። ሕጂ ፋሕ ኢልና ነዚ ቦታ እዚ ክንዓጽዎ ፈቲና፣ ውግእ ተኻይዱ፣ ሓያል ውግእ እዩ ነይሩ። ሕጂ ኣብቲ ውግእ እታ መስርዕ፣ ኣነ እዛ ዝነበርኩ መስርዕ ኣብ ታሕቲ ብወገን ኣግዓ ጽርቀ ዝበሃል ናይ ትግራይ ቦታ ኣሎ። ዛላምበሳ ሓሊፍካ ንወገን ጸጋም ዞብ እዩ። ናይ ትግራይ ዳን ሬትያ፣ I don't know። ሕጂ፣ anyway፣ ሕጂ ከይፈለጥና ብኡ ሓደ ሓይሊ ናይ ጸላኢ ሰሊዑ ብድሕሪት ብኩሊት ክኣትወና ኢሉ በቲ ዘለናዮ መጽእ። ሕጂ ብትሕቴና ጎልጎል እዩ፣ ሻኻ እዩ፣ ጎልጎል እዩ። እቲ ዘለናዮ ከዓ ጸድፊ ጎቦ እዩ። ሕጂ እቲ ውግእ እናካየድና ከለና፣ ኢሎም ጠንዮም፣ ጠንዮም፣ ጠንዮም ኣትውና፣ ንሕና ከዓ መስርዕ ኢና። ዳርጋ 13፣ 14 ሰባት ኢና። ኣብኡ ከማን ብኡ ንኸይመጽእ ንሓለዋ ደኣ እዩ ተባሂሉ እምበር፣ ብኡ ክመጽእ እዩ ዝብል ብዙሕ ግምት ኣይነበረን። ሕጂ ኣነ እንታይ ብሎም ኣለኹ፣ መጨረሻ ስምዑ ኢለዮም። እዚ ጸላኢ፣ መጀገጹ ደፍእ ስለ ዘሎ፣ ብኔ ኸኣ እኹል ሓይሊ ስለ ዘለና ጋንታ ሒዘ ክመጽእ እየ ኣነ። ብዝከኣለኩም መጠን ግን ንጸላኢ ካብዚ ቦታ እዚ ንኸይድይብ ኣብ እግርኹም ስለ ዘሎ ቡምባታት ኣለኩም እኩል እንዳርከብኩም ኣነ ጋንታ ሒዘ ክመጸኩም ኢለ ይድይብ። ምስ ደየብኩ ሕጂ ቀላት፣ ጎቦ እዩ። ደይበ ተኺለ ንላዕሊ ኣብቲ ናይ ማይ ጻዕዳ ሊጋቦ ኮኽባይ ዘሎ ኣብኡ ኣብ ገጸ ክድይብ ኣለኒ፣ ናብቲ ሓይሊ ገጸ ክኸይድ ናብተን ጋንታታት። ሕጂ መሬት ከኣኒ ዓይኒ ሒዙ እዩ መሲ ነይሩ። ኣብኡ እናኸድኩ ከለኹ ኣጋጣሚ እታ መስርዕ ሕጂ እንታይ ትገብር? ውግእ ምስ ጸዓጠ ምስ በርትዐ ነቲ ቦታ ገዲፋቶ ትኸይድ። ገዲፋቶ ሕጂ በቲ ኣነ ዝመጻእክዎ ከይትመጽእ ብጎቦ ጎቦ ብእግሪ እግሪ ትኺሎም ናብተን ሓይልታት ብንዮ ዘለዋ ይጽንበሩ። ናይ ሬድዮ ኮሙኒኬሽን ኣይነበረኩም እንድዩ? ስለምንታይ ንስኻ ክትከይድ ኣድለየ? እታ መስርዕ ሬድዮ የብላና። መራሕ ሓይሊ ጥራይ እዩ። ሬድዮ ኮሙኒኬሽን፣ ሓንቲ ሬድዮ ሓይሊ እያ ዘላ ነው። ንስኻ እቲ መራሕ ሓይሊ ትሕዛ፣ መራሕ ሓይሊ እቲ ሬድዮ ምስቲ መራሕ ሓይሊ ዝኸውን። ኦኬ። ሕጂ ኣብ መንጎ ሕጂ ናባይ ጸላኢ የርክበኒ ማለት እዩ። ዓይኒ ሕዝ ጀሚሩ እዩ፣ በቃ መዓ ጀሚሩኒ፣ ተኹሲ የበርትዑለይ፣ በቃ ምንቅስቃስ እዩ። ኮፍ ብል ትኩስ ዋላ ሓንቲ ዋጋ የብሉን። ሕጂ መጨረሻ ይህረም ማለት እዩ። ምስ ተሃረምኩ ይወድቕ። ምስ ወደቕኩ ሕጂ መጀመርያ ከም ተሃረምኩ ከማን ኣይፈለጥኩን። ክትስእ ጀሚረ ወድቕ፣ ክትስእ ጅምር ወድቕ። እንታይ ኮይነ ኢለ ንገዛእ ርእሰይ ኣይፈለጥኩን። ተረእኹ ደም ብብዝሒ ክኸይድ ምስ ጀመረ፣ ተረእኹ በቃ ተሃሪመ። ሕጂ ኩሽክ ነይራትኒ ንዓ ጀኒነ። ሕጂ ምትሳእ ስኢነ። እቲ መሃረምተይ ኣብ ላዕሊ፣ ኣብ ትሕቲ መዓኮረይ፣ ኣብ ከባቢ ሰለፈይ ስለ ዝነበረ ብጎኒ በሺዑ ስለ ዝኸደ እቲ ጥይት፣ ክትስእ፣ ወድቕ፣ ክትስእ፣ ወድቕ፣ ክትቁንተኒ ጀሚሩ። ከምኡ እንዳገበርኩ ከምዚ ሃታፍ ነይራ፣ ከምዚ ጸድፊ ናብኡ ይጸድፍ። ዓቢ ከውሒ፣ እቲ ቦታ ንዝፈልጦ መዓት ከውሒ። ኣብኡ ይኣቱ፣ በለስ ነይሩ፣ ኣብቲ በለስ ተሓቢኤ ኣብኡ ይኣቱ። ሕጂ እቶም ወታደራት ደድሕረይ መጺኦም ኣብታ ተሃረምኩላ ቦታ ጠጠው ኢሎም ደም ረኺቦም። ኣበይ ከም ዘበልኩ ግን ኣይፈለጡን። መሬት ከዓ መስዩ። ሕጂ ንዓይ እንታይ ጠቒሙኒ? እቶም ብጾትና ብወገን እምባብድሓም ብወገን ክሳድ ቡርካ ገለ ስለ ዝነበሩ ደፊኦም ንዛላምበሳ ይእትውዎ። ሕጂ እቲ ሓይሊ ንዓይ ዝሃረመና ሓይሊ ብወገንና ዘሎ በይኑ ፈልዩ ስለ ዝተረፈ፣ እቲ ሓይሊ ብነ ስለ ዝኣተው ንድሕሪት ይምለስ። ከይክበብ ንገዛእ ርእሱ ብኩሊት ከይረም ንድሕሪት ይምለስ። ወሪዶም እንተትኾኑ እውን ንዓይ ምሓዙኒ፣ ቀጥታ እዮም ክረኽቡኒ። ወሪዶም ኣብ ትሕቲኦም ኣለኹ ኣነ። ኣብቲ ርእሰይ ብሬን ኣጻዊዶም ነቶም ብጾትና ብማዕዶ ብል ብልዎም። ድሕሪኡ ክኸዱ ከለዉ ዘረብኦም ሰምዖም፣ እቲ ድምፂ ይሰምዕ፣ እንዳርሓቐ፣ እንዳርሓቐ፣ እንዳርሓቐ ምስ ከደ፣ ካብታ በዓቲ ቀስ ኢለ ወፅየ ንፋስ ቁሩብ ረኺበ ርኢ ተበልኩ። እታ ቦምብ ኣብ ኢደይ ሒዘ እታ ካላሽን ዓሚረ እያ ዘለኹ። እንተመፂኦምኒ በቃ ለኪመዮም ክኸይድ እየ ዝብል ጥራይ እንታይ ሽሙ ገይረ። ብዝኾነ ግን ነተን ቀለቤት ኣብ ቦተአን መሊሰየን፣ ንድሕሪት ኣብታ ጎቦ ወፅየ ስርጉፎ ዝኾን ክብሃ ፀኒሕኒ፣ ንኡ ሃርሙ ንብጾትና ክትኩትዎ ዘምሰይብሉ ምሸት። ካብኡ ካላስ ውርድ ኢለ ግራት እዩ ነይሩ፣ ክረምቲ እዩ ነይሩ። በቃ ልበይ ጠፊእኒ፣ ኣብኡ ወዲቐ፣ ወዲቐ ኣብኡ። ወዲቐ በቃ፣ እተን ሓይልታት ኩለን፣ ብዝለቕ ኣዝሊቑ ንሽመጃና ገጾም ከይዶም፣ ኣብ በዓል ዓዲ ርሖ ኢታ ተኣኻኺበን፣ ጸብጻብ ክካየድ ከሎ እታ መስርዕ፣ ኣበይ ከይዱ ዝከራስ ኢሎሞን ኣባኹም እንዲ ከይዱ ደኣ እሞ ጋንታ ከምጻና እሞ እንኳ ሓይሊ ስለ ዝበርትዓና ንሕና መጺና ገለ ኢልዎም። ቧዕ፣ እሞ ኸ ደኣ እወ። እሞ እቲ ቦታ ትብልዎ ዘለኹም ደኣ ጸላኢ ሒዝዎ ነይሩ እንድዩ ብሎም ኣሎ ሽሙ መራጋንዳ። ወም ኻላስ ተሰዊኡ በቃ፣ ሃሪሞሞ ኣለዉ፣ ሒዞሞ ኣለዉ። ከይዶም ኣብቲ ቦታ መጺኦም፣ ንሶም ከዓ ታሕቲ ደው ይብረዱ፣ ኣብቲ ከባቢ መጺኦም ደም ሪኦም ገለ ማለት እዮም ከይዶም ተመሊሶም ማለት እዩ። ሕጂ እንታይ ገብር ኣነ ቃንዛ ምስ በርትዓኒ፣ ይጽልምተኒ፣ ይወድቕ፣ ገባር መጹ። ኣቦን ወድን እዮም። ክርስኦም ዘይክእል። እዞም ሰባት እዚኣቶም ሕጂ እንታይ እዮም ዘለዉ? እቲ ውግእ ምስ ዝሓለ እቲ ገዝኦም ሪኦም ክመጹ እዮም። ሓደ ነገር ገዲፎም ድዮም ዋላ እንታይ ገለ ኣብኡ መጺኦም። ኤኒወይ፣ ሕጂ ድምፂ ምስ ሰማዕኩ እምኒ ይድርብየሎም። እምኒ ምስ ደርበኩሎም ይስንብዱ። ሃውናት ከዓ ትኮስ ኣሎ። ናይ ጸላኢ ሃውን ካብ ኣጋዓ ጥርቀ ዝበሃል ጎቦ ካብኡ ኮይኖም መዓት ሃውን እዮም ትኩሱ ዘለዉ። እዚ ቧዛ መብራህቲ ይውላዕ። ሕጂ ምስ ደርበኩሎም እቲ ሰብኣይ ይብላ ኣሎ፣ እምኒ ተደርቢ ሓቀይ ገለ ተሰምዐ ገለ ብል። እንድዒ ሕጂ ኣነ ኣነ ብሎም ኣለኹ። መን ኢኻ እስኻ? ኣነ ኣነ ዝከራ ተጋዳላይ ብሎም ኣለኹ። እመፁ ብኣጋጣሚ ዝፈልጡኒ ይኾኑ እቶም ሰባት። መፍለጢ እንታይ እዩ? ኣነ ናይ ክፍሊ ህዝቢ ኮይና ንሽመጃና ኣብ ምስራዕ ገለ ብዙሕ ምንቅስቃስ፣ እቲ ቦታ ኩሉ ፈልጦ እየ። ናይ ክፍሊ ህዝቢ ኮይነ ምስ ገረዝገር ገረመድን ካብተን ሓይልታት ኣውፅኡ ናይ ክፍሊ ህዝቢ ገይሩ ምሳና እዮም። ነቲ ውድብ ባዕልና ኢና ቆጣ ሰሪሕና ነቲ ህዝቢ ምስ ገረዝገር ገረመድን ኮይና። ሕጂ ኩሎም እቶም መንእሰያት ስለ ንሰርዖም ነበርና። ህዝባዊ ሽማግለ መጀመርያ ንሕና ኢና ኣቑምናዮ። እዚ ናይ ዓዲ ሽማግለ ኣቦ ወንበር፣ ኣቦ ካድረ ገለ ዝብል ባዕልና ኢና ኩሉ ነቲ ዓዲ ሰሪዕናሉ ምስ ገረዝገር ገረመድን ኮይና። ምኽንያቱ ገረዝገር ገረመድ ምጽእ እንተለ ናይ ክፍሊ ህዝቢ ሽዑ ከምዚ ዝበልኩ ኣስትራይት ድዮም ገሮም ገለ ኣይተመደቡን ነይሮም። ካብታ ሓይሊ ንዓይን ካብ ሓይልና ንዓይ፣ ካብ ሓንቲ ሓይሊ ንዮሴፍ፣ ካብ ሓንቲ ብርሃነ ተኪኤ ኣርባዕተ ሰባት ካብታ ቦጦሎኒ ውፅኡ ከም ክፍሊ ህዝቢ ገይሩ ምስኡ ሓደ ሽዱሽተ ሸውዓተ ወርሒ ነቲ ህዝቢ ናይ ምስራዕ ምንቅስቃስ ኣካይድና ነርና። ዳርጋ ጽቡቅ ውፅኢት እውን ጌርና ነርና። ብዝኾነ ግን እዞም ሰባት እቲ ሰብኣይ ብጣዕሚ ጽቡቅ እንታይ ሽሙ ዘለዎ ሰብኣይ፣ ተመክሮ ዘለዎ ሰብኣይ ዝመስል ተኺሉ ኣብቲ ገዛ ከይዱ ኩርሲ ብምራን ዝተሰርሐ ኩርሲ፣ ብቆርበት ዝተሰርሐ ኩርሲ ሒዙ መፂኡ ኣብኡ ኮፍ ይብለኒ። ሕጂ እንታይ ይገብር? እዛ ብረትካ ጥይት ሓሊፋታ ኣላ ድያ ብለኒ። ኣነ ሕጂ ቁሩብ ቁሩብ ዝርድኣኒ። እወ፣ ውግእ እንደ ጸኒዓ ሓሊፋታ ኣላ ኢለ እምበር ነታ ካዝና ኣውፅኤ፣ ነታ ጥይት ኣውፅኤ፣ እታ ካዝና ኣትየ ለጉመ ይህቦ። ካብኡ ተሰኪሞም ናበይ ወስዱኒ? ንታሕቲ ንባራክና። ካብ ባራክና መንእሰያት ኣብቲ ከባቢ ዝነበሩ ጸዊዖም ንዓዲ ርሖ ትበሃል ዓዲ ይወስዱኒ። ኣብኡ በቃ ግደፎ፣ እቶም ገባር ርግኦ ዘምጽእ፣ ጣጥዕ ዘምጽእ፣ ገለ ዘምጽእ ኮታ ባዕሎም ሓፍ ሂቦምኒ። እዞም ናይ ሕብረተሰብ ቤት ጽሕፈት ነይራ ኣብቲ ላዕሊ መሰራሓ ትበሃል ዓዲ፣ ካብኡ ከይዶም ኣምጽኡለይ ሓቀይ። ፈረስቲ ኤድ ካብኡ ዶክተር ታደሰ ወዲ ስዩም ዝበሃል ነይሩ ናይ ጋንታና፣ ከይዶም ምስ ነገርዎ ሰንቢዱ። ምኽንያቱ ስዉእ ኢሎም ኣመሓላሊፎም ንጸኒሖም ኣሎ ምስ በልዎም እንታይ ሽሙ ኮይኖም ሰንቢዶም መጺእኒ ባዕሉ ክልተ ተጋደልቲ ሒዙ፣ ፈርስት ኤድ ሂቡ ሓኪምኒ። ካብኡ ብቃሬዛ ተሰኪሞም፣ ገንበባ እዩ ነይሩ ማእኸላይ ሕክምና ጥቓ ኳዓቲት፣ ናብኡ ወሲዶምና። ዝከረኒ ሽዑ ዝተወጋእና ብዙሓት፣ ሓደ ተኽለሰንበት ሽሙ ሓላፊ ነይሩ፣ ብኣ እግሩ ተቆሪጹ መስኪናይ። ጎርጎሽ ናይ መለሻ ሓላፊ ነይሩ፣ ኣብ ኣፍ ልቡ ተሃሪሙ ከቢድ መውጋእቲ። የማነ ሕጂ ኣብዚ ናይ ኣብ ኣሜሪካ ኣሎ። ሕጂ ንሱ ኣብዚ ብርኩ ተሃሪሙ ደም ጠጠው ምባል ኣብዎም። ክንደይ ጸገም፣ ክንደይ ጸገም ተረኺቡ። ኮታ ከቢድ፣ ከቢድ መውጋእቲ ዝነበረና። ከምዚ ኮይኑ በቃ ኣብ ሕክምና ንሓያሎ ዝኸውን ተዓቒበ ነይረ ማለት እዩ። ኣብ መንጎ እዚ ኩል እንታይ ክብለካ ረሲዐልካ ኣብዚ፣ ኣብ ዓዲ ርሖ ተሰኪሞም ሕክምና ንገንበባ ስለ ዝኾነ ጸላኢ ከኣ ነቲ ቦታ ይንቀሳቐሱ ስለ ዝነበረ ኣብቲ ናይ ሕብረት ሰብኣዊት ቤት ጽሕፈት ሕክምና ኣብኡ ክጸንሕ ካልኦት ተጋደልቲ ነይሮም ምሳይ ስጋብ መንገዲ ዝጸሪ ኢሎም ኣብኡ ሰዲዶምና። ሕጂ በለስ ክንበልዕ ውዒልና ቅድሚኡ። እቲ በለስ ሕጂ ኣብ ከብደይ ተቋጺሩ ምውጻእ ኣብዩኒ። ቅድሚኡ ናይ ሕብረት ሰብኣዊት ቤት ጽሕፈት ዝነበረ ሓደ መምህር ዝብልዎ ብኸምኣ ተሰዊኡ፣ ብበለስ ተሰዊኡ፣ ብዘይ ገለ ነገር በለስ በሊዑ። ቀልቀል ምውጻእ ኣብዩ። እ? ቀልቀል ምውጻእ ኣብየካ እዩ። ቀልቀል ምውጻእ ኣብዎ በቃ ኣብ ከብዱ ተተኩሹ በቃ ብኸምኣ ተሰዊኡ በቃ ትወዲ። ሕጂ እዞም ሓካይም ብኣ ተዳሂሎም ስለ ዝጸንሑ ምዃን ኣብዎም በቃ። ማይ ተእተውለይ፣ ሳብና ተእተውለይ፣ ገለ ተእተውለይ፣ ካብቲ መውጋእተይ ንሱ ከፊእዎም። መጨረሻ ሕጂ ኣነ ዓቕለይ ጸቢብኒ ጸሊምትኒ ከምዚ ኢለ ደቂሸ፣ እቶም ሓካይም ክዛረቡ ቁሩብ ቁሩብ ይሰምዖም። ከምዚ ናይ ተስፋ ምቑራጽ ዓይነት፣ ከምዛ ናይ መምህር እንድያ ኮይና ገለ መለ ክብሉ ይሰምዖም። ሕጂ በቃ ምኻደይ እዩ ማለት እዩ። እቲ መውጋእቲ ዋላ ሓንቲ ቀትለኒ ከም ዘይክእል ፈሊጠ፣ እተን በለስ ግን ቀተላኒ ከም ምዃና ፈሊጠ፣ ብጣዕሚ ተስፋ ቆሪጸ። ድሕሪኡ ሓደ ካብቲ ዘገርም ነገር፣ እቶም መንእሰያት ደቂ እቲ ዓዲ፣ ባዕለይ ማሕበር መንእሰያት ዝሰራሕናዮም ምስ ገረዝግሄር ገረመድህን ኮይንና ናይ ክፍሊ ህዝቢ ከለና፣ ይፈልጡኒ ስለ ዝጸንሑ መጺኦም ክበጽሑኒ። ገባር ኣብቲ ዓዲ ሓያላት እዮም። ናይ ብሓቂ ክዝክሮ ከለኹ ብጣዕሚ ይስምዓኒ። ሕሉፍ ሓሊፎምሲ፣ ኣደይ ጉዖ ሽማ ነይራ፣ ኣብ ኣምበሰት ገገለባ፣ ምስ ጓላ ትበጽሓና መጽያ ናብኡ። 5 ደቂቕ እያ ዘላና ሕጂ። ቀጽል። እወ። ሕጂ እንታይ ይገብሩ ሽዑ፣ ንሕና ክንፍትኖ ዝብልዎ ነዚ ሓኪም። እንታይ ክትገብርዎ? ደሓን ግደፉልና ባዕልና ክንፍትኖ ኢሎም። እዚኦም መንእሰያት ተሰኪሞም ናበይ ወስዱኒ? ኣብቲ ግራት ዛላ ኣሎ፣ ኣብኡ ወሲዶምኒ። እታ መሕጸቢት ናይ መዓኮር ኣላ፣ ሳብና ትመልኣ፣ ከም ቡምባ ትመስል፣ ንዓኣ ሒዞማ ከዱ። ንዓኣ ማይ መሊኦም፣ ሳብና ኣዕፊሮም መሊኦም፣ ንዓይ ቁልቁል ኣፈይ ደፊኦም፣ ኣብ መዓኮር ኣእትዮም፣ ኣብ ከብደይ ሳብና ይመልኡኒ፣ ሳብና ኣእትዮም፣ ነዚ ከብደይ ጠዊቖም፣ ጠዊቖም፣ ጠዊቖም ርግጽግጽ ኣብልዎ በቃ። እዚ ታሪኽ እዩ። ከምኡ ገይሮም ቁልቁል ኣፈይ እዮም ደፊኦም ንጸኒሖም፣ ኣልዕል ቢሎም ንላዕሊ መሰጠመቱኒ፣ በቃ እታ ዓጽያ ዝነበረት ልክዕ ከም እምኒ፣ ከም ቡምባ ተተኩሳ ወጺኣ በቃ። ያ። ኩሉ ደም ደም ወጽእ፣ ካላስ ኩሉ ደም እዚ ዘይበሃል ደም ወጺኡ፣ እቲ ፍረ ወጺኡ፣ ኩሉ ፈዘግዘግ ኢሉ፣ ነፍሰይ ሓጺቦም፣ እቶም መንእሰያት ዝብለካ ዘለኹ፣ ክዳነይ ሓጺቦም ኣብቲ ሕክምና መሊሾምኒ። እቲ ሓኪም ንገዛእ ርእሱ ገሪምዎ። ከመይ ጌርኩም እንታይ ሽሙ? ቧ፣ ፈቲና በቃ እንዳረኣናዮ ደኣ እሞ ክኸይድ፣ እንዳረኣናዮ ክኸይድ ገለ ኢሎም። ኣናብስ። ብድሕሪ እዚኦም ካብዞም ገባራት እዚኣቶም ብሕልፊ እቶም ኣቦን ወድን ገለ ተራኺብካዮም ትፈልጥ ዶ? ወይስ ኩነታቶም ድሓይ ኣለካ ዶ? ብድሕሪኡ እቲ ናይ መውጋእቲ ኩነታት ምስ ተወጋእኩ ዳርጋ 6 ወርሒ ዝኸውን እየ ኣብ ሕክምና ጸኒሐ። ምኽንያቱ እቲ መውጋእተይ ከቢድ ስለ ዝነበረ፣ ምስ ሓወኹ እውን ከም ብሓድሽ ካልኣይ ግዜ ኦፐሬሽን ገይሮም ሓጺን ኣብ ውሽጢ ጸኒሑ ተተኩሱ 6 ወርሒ ክኸውን እየ ኣብ ሕክምና ገይረ። ብኡ ገይረ በቃ እቲ ኩነታት ስለ ዝተቐየረ በቃ ክረኽቦም ኣይከኣልኩን። ኣብ ሓደ መዓልቲ ከይደ ይረኽቦም ንኩሎም እዞም ዝጠቕሰልካ ዘለኹ። ኦኬ፣ ግዜ ስለ ዝኣኽለና ክንዕጽሮ ኢና። ክሳብ መዓስ ጸኒሕካ መዳ ማለት እዩ? ኣነ ድሕሪ ኩነታት ናይ ፋሉል ገለ፣ ገዲፈያ ማለት እዩ። ካብ ባሕሪ መጺአ። ናብ ሰብዓን ክንደይ ማለት እዩ? 78 ኣቢሉ። 78። ያ፣ ኦኬ። ሓንሳእ ጽናሕ፣ እስከ መጨረሻ ሰብ ድውል ኣሎ ዶ? ከይዱ። ኦኬ፣ ኣብ ላይን ዘለኻ መን ክብል? 2 ደቂቃ ኣለዋ ንዕድል። ሄሎ። ኣብ ላይን ዘለኻ? ሕድራይ። ኦኬ፣ ቁሩብ ደንጊኻ ጸዊልካ እሞ፣ ሕጽር ኣቢልካ፣ go ahead። ኖ፣ ኖ፣ እዚ፣ ብጣዕሚ ጽቡቕ ታሪኽ እንድዩ ዝትርኽ ዘሎ። እዚ ክንደይ ቦታታት እውን ኣዘኪሩኒ፣ ኣነ ኣብቲ ኤርያ ስለ ዘብል፣ እዚ ጅግና ህዝቢ ነጃና ዝብሎ ዘሎ። ብጣዕሚ፣ ተጋዳላይ እዩ ኩሉ እቲ ህዝቢ፣ ዋላ ሓንቲ ፍልልይ ኣይነበሮን። ግን ኣነ ሓንቲ ክሓቶ ደልየ ዘለኹ ስኒ፣ እዚ ቀዳማይ ነገር እቲ ብስለት ናይ ትግርኛ ብጣዕሚ ሰፊሕ እዩ ዝወዲ። እዛ ወፍሪ ስግረ ዶብ ትብል ስኒ መፅሓፍ ተፃሒፋ ፈንያ ድያ ዋላ ብሕጂ እያ? እንታይ ትሓትኻ? እዛ መፅሓፍ ስኒ ተፃሒፋ ድያ እዛ ወፍሪ ስግረ ዶብ ትብል? I think ብኻልእ ሰባት ተፃሕፈት ትህሉ ትኸውን እያ። ሓቀይ ዶ ዘካርያስ? ኖ፣ ኣነ እታ ስግረ ዶብ ትብል ትሚለ ባዕለይ፣ ስግረ ዶብ፣ ስርሒት ስለ ዘካየድና እምበር ስግረ ዶብ ትብል ሓንቲ ፅሕፍቲ መፅሓፍ ኣላ ብናይ ኣላ፣ ህዝባዊ ግንባር፣ እያ። ደራሲ፣ I think፣ እቲ ሚካኤል ኣዘናይ ዝፅሕፎ ኣምን ዝፅሕፎ ኣይፈልጥን፣ መፅሓፍ ኣላ። ካልእ እያ ግን። እወ፣ ግን እዚ ናትካ ታሪክ ከማን ብጣዕሚ እንታይ ዝበሃል ስለ ዝኾነ፣ ኣነ ዝወዓልካሉ ስለ ዝኾነ፣ እቲ ኩሉ እቲ ቦታ ተብሎ ዘለኻ፣ ትገልጾ ዘለኻ ኩሉ ስለ ዝፈልጦ፣ እቲ ናይ ውሽጢ ትግራይ እኳ ኣነ ይፈልጦ እየ፣ ግን እቲ ከባቢ ስመጃናን ከባቢ ዛላምበሳን ኩሉ ስለ ዝፈልጦ፣ እቲ ብፍላይ ነዚ ናይ ራያ ናይ ገለ ብዙሕ ሰብ ብነንበይኑ ገይሩ ስለ ዝገልጾ፣ ኣስሒካ ንክትፅሕፍ፣ ይላበወካ። Right. Thank you. መተ ይብና ሓሳብ ኣለኒ ከምኡ ጽቡቅ ኣሎ። Thank you, ሕድራይ። Well, ጀሚርካ ነርካ ከም ጽሓፍ ቀደም፣ ሕጂ እውን እንተደሃብካሉ በበንእሽተይ ኣብቲ ክትረክብ ከለኻ ጽቡቅ እዩ። ክቡራን ሰማዕትና፣ ናይ ሎሚ ምሸት መደብና ኣብዚ ዳርጋ ክንውድእ ኢና። ሕቶን ርእይቶን ዋይ ክንቅበል ኢና። ምዝካርያስ ገና ተዘራሪብና ዘይተዛረብና ዝረሳዕናዮ ኩነታት ተልዩ ዳሕራይ፣ ኣብ ዌብሳይታት ክነፍልጠኩም ኢና ንኽነምጽኦ። ናው ንመጨረሻ ግዜ ሓው ዘካርያስ ዝሓለፈ ግዜ፣ መጀመርያ ሓደ ግዜ ዓሚ ረኺበካ ነይረ መስለኒ። ብዙሕ ኣይተፈላጥናን። እዚ ዝመጽእ ዘሎ ዝሓለፈ፣ ክልተ ሰለስተ ቅነ ግን ብሓንሳእ ቆሪስና፣ ብሓንሳእ ተማሲሕና፣ ብዛዕባ ዕላማ ናይ ግዜያዊት፣ ናይ ሓርበኛታት መዓልቲ ንምቁቋም ምስ ዕሉል ጋዜጠኛ፣ ይትባረክ ገብረትንሳኤ ኢንተርቪው ተገይሩ። ኣጋጣሚ ንስኻ ስራሕ ነርካ ኣይቀረብካን። ኣብቲ ሂልተን ሆቴል ዝተገብረ ኣኼባ እውን ኣጋጣሚ ኮይኑ ኣብ ስራሕ ኮንካ ክትመጽእ ኣይከኣልካን። ዝኾነ ኮይኑ ብዛዕባ እቲ ጉዳይ እቲ ኮፍ ኢልና ኣብ እንዳ ሻሂ ኣብ ኩርሲ ገለ ተዘራሪብናሉ ነርና። ከም ሓርበኛ መጠን ርእይቶኻ ብዛዕባ እዚ ግዛዋይት ሽማግሌ፣ ኣሜን፣ ግዜያዊት መዓልቲ ሓርበኛታት ይፈጠረልና ትብል ዘላ ምንቅስቃስ ከመይ ትሪኦ? እሞ እቶም ኣብኡ ዘለዉ እውን ኣብ መስከረም ገጽና፣ ኣብዚ ሰፕተምበር ገጽና ክንእከብ ኢና እሞ፣ ናብ ኩሉ ክነብጽሖ ኢና ኢሎም ነይሮም። ኣብ ምንታይ በጺሑ ገለ ደሃይ ተለካ? ብዛዕባ እዚ፣ ስጋብ ሕጂ ብድሕሪኻ እኳ ኣይተራኸብናን፣ ግን ክራኸቦም እየ ደሓን። ተባረኸ ብሓንሳብ ስለ ዘለና፣ ዋላ ዘርኦ እውን ብሓደ ስለ ዘለና፣ ደሓን ክራኸብ ኢና። ብዛዕባ እዚ ክንዘራረብ ኢና። በዓል ተስፋይ ዝያዳ ርእይዎ ነይሮም። እወ፣ ተስፋይ ስዩም፣ ደሓን ንፋል፣ ደሓን ክንራኸብ ኢና። ብዛዕባ እዚ ኣብ ምንታይ ተበጺሑ ከም ዘሎ ክንዘራረብ ኢና። ብዛዕባ እቲ እንታይ ዓይነት ርእይቶ ኣለካ ዝብል ግን፣ ናይ ብሓቂ very important እዩ፣ ኣገዳሲ እዩ። ንሕና ኤርትራውያን ብተፈጥሮና ብዛዕባ ዝገበርናዮ ክንዛረብ ኣይንደልን ኢና። ሓደ ተጋዳላይ ወይ ሓንቲ ሓይሊ ዓብዪ ጅግንነት መስተንክር ሰሪሓ ብሓንቲ ቃል ጥራይ እዮም ዝገልጽዋ። ምስ ብጾትና ኮይና ዝገበርናዮ ኢልካ ውድእ፣ በቃ ተወዲኣ ማለት እዩ። ሕጂ ኣብ ታሪኽና ናይ ምግላጽ ድኽመት ኣለና። ነቲ ዓብዪ ቅያ መጽሓፍትታት ጽሒፍካ ዘይውዳእ ቅያታትና ብድኽመት ናህና ንሓልፎ ኣለና። ይሓልፍ ኣሎ እቲ ታሪኽ። እዚ ናይ ሓርበኛታት መዓልቲ ከዓኒ ንበዓል ጸባ ዶ ይኽላእ ማይ ጨባ ድዮም ዝብሉ ኣቦታትና ካልእ ዝግብኦም እንድዮም እዞም ሓርበኛታት ናህና ካልእ ዝግብኦም እዮም። ስለዚ ዝኽሪ ናይ ሓርበኛታት ከዓኒ ግደፍ ዶ 30 ዓመት ተቓሊሱ ህዝቢ ኤርትራ፣ 4 ዓመት፣ 5 ዓመት ተቓሊሶም፣ 2 ዓመት ተቓሊሶም ከማን እዚ ዘይበሃል መዓልትን ክብሪ እናገበሩ ከድልዎ። ካብዚ ከይዶም ናብ ዓዲ ሃገር ተዋጊኦም መጺኦም ከማን መዓልቲ ሓርበኛታት ኢሎም ኣብዕሉ ኣለዉ። ካልእ ሃገር ተዋጊኦም መጺኦም። ስለዚ ኣነ ብጣዕሚ እየ ዝድግፎ፣ 100 ካብ 100። እዚ ከማን ደንጉና ስጋብ ሕጂ ነዚ ጉዳይ እዚ ከየስተውዓልናሉ ምጽናሕና። I hope መንግስቲ ከኣ ነዚ ጉዳይ እዚ ኣስተውዒሉ፣ ብግቡእ ኣጽኒዑ፣ ነቲ ቀሪቡ ዘሎ እማመ ተቐቢሉ ኣብ ግብሪ ከውዕሎ። ምኽንያቱ ዝኾነ ነገር እማመ ኣብዚ ዓዲ ብውልቀ ሰባት እዩ ዝጅመር። ኣነ ዝከረኒ ሓደ ሰብኣይ ኣብዚ ነዚ ፕራይም ሚኒስተር ናይ ካናዳ፣ ንሃርቨርድ ኤርፖርት ብሽሙ ክንገብር ኣለና ኢሉ ውፅኡ ሰሚዕኩሞ ተኾንኩም ኣብ ሬድዮ። ሓደ ሰብ እማመ ኣቕሪቡ፣ ተቐቢሎሞ ዶ ኣይተቐበልዎን ግርማ። ስለዚ እማመ ክቐርብ ከሎ ሓደ ሰብ ብውልቀ ሰብ እዩ ዝቐርብ። ኣንተ ወይ ሓደ ሰብ ደብዳቤ ተንብብ ኔርካ፣ መልሲ ትቦ ኔርካ፣ ንምንታይ ከምኡ ጌርኩም ተገለ፣ ከምኡ ዝበሃል ነገር የለን። ከም ሃገራዊ ንስኻ ንሃገር ትጠቅም እያ፣ ንህዝቢ ትጠቅም እያ ዝበልካያ እማመ ከተቕርብ ሓላፍነትካ እዩ። 100 ሰብ ኣይኮነን እማመ፣ ሓደ ሰብ እዩ ዘቕርብ። እቲ ዘስተውዓለላ። ድሕሪኡ ናብ ጉጅለ፣ ናብ መንግስቲ፣ ናብ ጥርኑፍ ከይድ ሽዑ ኣብ ግብሪ ይውዕል ማለት እዩ። እማመ ዘቕርብ ሰብ ግን ሓደ ሰብ። ፈርስት ብሓባር ነድፍኣሉ። ሰዓት ኣኺላ ክድውለልካ እየ። I thank you very much። ክቡራን ሰማዕትና፣ ናይ ሎሚ ምሸት መደብና ምስ ሓርበኛ ዘካርያስ ሃብተ ኣብዚ ንዓጹ። I thank you very much ዘካርያስ። You're welcome. Thank you ናዝ። Thank you ኩልኹም ምሳና ዝወዓልኩም። ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊ ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ንሳ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማመቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለት ዝላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ።